ተፈሥሒ ፍስሕት ኦ ወምልዕተ ጸጋ እግዚአብሔር ምስሌኪ ወካዕበ ናሰበቅ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእሉ ነሐስስ ነስወኮን ወድስ በተአምር ሀብዛ ለእመ ጸባኦት ንጉሥ ለትነብሩ ተንስኡ ወለታርሙ ማእውሱ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ቡርካንቲ ማርያም ቡሩካንቲ ማርያም ሰናይተ አንቲ ማርያም ፍሬ ከርስኪ መድኃኔ ኩሉ ዓለም ንስግድ ወንግነይ ላቲን ወንትፈሳህ ወንታሰይ ባቲ እስመ እመ አምላኪት ድንግል ናቲ አክሌቲ ዛቲ ኢቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ የደሎ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን። ሰላም አብ ወልድ ወመንፈስ ቅዱስ ወሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ምስሌሁ ምስለ ኩልክሙ
أباريام زل محرت هوردلنا كابخا محرتن سريتن دلينا أبيتك متينا لنا ما كم تم زمحر كيم محرنا كم تم يقرز بالكلم مقرب لنا كم تم ودعته أمز تصبق كلمنا عنا دما ودعتنا تصبق لنا الصوم زدما سخات ريو سخات تقبل الصوم قبرلنا تحواريات كم زملسكا دريت حواريات كم زمالأخا الصوم زدما نبخان حتى له منفساوي سماوي كون ما نحطنا ملسخت بنا دمان لمنكا كل أكلاتنا كبحماق نجارات إمكا كل بعلمنا نرئي زلنا حماق نجار ما بتصبوك أيرلنا كبدينا قدس دنقل مريم برخات رديئات كفلنا أبسمات نبربنا فاتكا سماي كم دما من دريخون نعلت غيرنا لما هبلنا ننزلنا بدلون كان هلقنا لهم بدلنا لسانا هلقلنا كفاتنا نعمر فتنا يتنا هاي لنكسب نزل نايكتوس جبريل ملاك سلام لك ناخذ نقل يا أخي وسقاقون نقل يا أخي الدجابير في تاسراوي سلام لكله كخيخة بنسير فرخرشهم بروخي وولدتك يا بهير مشا وفسد دسي بالكي حاجاتنا أفقر الدغي يسوس كريستوس من حرت لمنا
እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ስር ለነ ተዋረደዊ ለይኩን ለይኩን ሃኑ አኑ ለእግዚአብሔር እግዚአብሔር አምላክነ ላዕሌነ አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ዓለም ወለዓለመ ዓለም ለይኩን ብርሃኖ ለእግዚአብሔር አምላክነ ላዕሌነ እግዚኦ ኩነኔ ከሃቦ ኩነኔ ከሃቦ ለንጉስ ለንጉስ እግዚኦ ኩነኔ ከሃቦ ለንጉስ
ወሲሆ ኩሎ ምድረ ለይኩን ለይኩን ኮንን ወይኮንን ባሕር ወይኮንን ባሕር እስከ ባሕር እስከ ባሕር ወእም አፍላግ ወእም አፍላግ እስከ አጽናፈ ዓለም እስከ አጽናፈ ዓለም ስብሐት ለአብ ወወልድ ወመንፈስ ቅዱስ ዓለም ወለዓለመ ዓለም ወይኮንን ባሕር እስከ ባሕር ወእም አፍላግ ወእስከ አጽናፈ ዓለም ግነ ዩ ለእግዚአብሔር ግነ ዩ ለእግዚአብሔር እስመ ኄር እስመ ኄር ግነ ዮ ለእግዚአብሔር እስመ ኄር እስመ ለዓለም እስመ ምህረቱ ሃሌሉያ ሃሌሉያ ዘይሁብ ሲሳየ ዘይሁብ ሲሳየ ለኩሉ ለሥጋ ለሥጋ ለዓለም ምህረቱ ለዓለም ምህረቱ ግነ ግነዩ ለአምላከ ሰማይ ለአምላከ ሰማይ ስብሐት
ለአብ ወወልድ ወመንፈስ ቅዱስ ዓለም ወለዓለመ ዓለም ሃሌሉያ ዘይሁብ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ገነዩ ለአምላከ ሰማይ كم بحدش كل زحجي بهير رب قويتنا مرحنا يسوع كريستوس نلمنا لنا نحد ليس لزحلونا نمسكن لنا كاب سلماتنا برهان كاب طفاتنا بيوت كاب بدون قرنا نفس انفلتات بصحنا ايو ملو معالت ما بكل سلام انتعنا نكحلونا نهزبخا بحيل ملاك خاطرن لمنا لنا زلا كل قبر بركات سلطان بتو جزي أبهير أملاكنا ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይኩን ናለነ ጌራና ለማበና ናልበደልና በደሎም ከምዚ ሓደግናሎም በደልና ናብሳና ንሕደገልና ኣብ ክፉ ኣድሕነና ናብ ፈተና ይእትወና መንግስቲ ሓይልን ክብርን ዘለዓለም ናትካ እዩ አሜን። ኦ ዘቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ንኽድንግል ኢኺ ምስጋኹን ድንግል ኢኺ እግዚአብሔር ጌታ ሰራዊት ሰላም ለክልውን ሰላም ብንስት ብረኽቲ ኢኺ ረኸርሰኹም ብሩኽ ምልዕተ ጸጋ እግዚአብሔር ምሳኺ ኦ ብስት ደስ ይበልኪ ሓጢአትና ሓደገልና ናብ ፍቅር ወድኺ ኢየሱስ ክርስቶስ ምንታና ምሕረት ለመለና አሜን። ኦ ንኩሉ ትሕዝ ጎይታ ንውሓት ለይ ዝሓለኸና ንስኻ ከም ምሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኩሉ ትሕዝ ጎይታ ሩሩሕ መርሓ መልኣካ ስደደልና ካብ ዕዮት ፍቕርኻ ቅርበለልና ከም ብዚ ምሕረትካ ድማ ኣበሳና ደምስስ ካባና ንሓደግካ ካብ ፀጋኻ ውፅን ፍሉይ ናይ ትግበር ምእንቲ እቲ ኣብ ልዕልና ተሰሚዕ ዓብይ ስምካ ኢልካ ይቅረበለልና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣብና ምስኡ ንሱ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ለመን ኩሉ ሰዓት ንዘለኣለም ዓለም ይእዜኒ ወዘልፈኒ ወለዓለመ ዓለም ተዘከሮ እግዚኦ ለዳዊት ተዘከሮ እግዚኦ ለዳዊት ወለኩሉ የዋሃቱ የዋሃቱ
እግዚኦ ለዳዊት ወለኩሉ የዋሃቱ ወቦቱ ይፈሪ ቅድሳት እስመ ሐረያ እግዚአብሔር ለጽዮን እግዚአብሔር ለጽዮን ወአብደራ ወአብደራ ትኩኖ ማሂደሮ ኩኖ ማሂደሮ ዛቲ ይእቲ ምዕራፍ የለዓለም ምዕራፍ የለዓለም ዘየአሐድር የአሐድር መሃረይክዋ እስመ ሐረይክዋ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም እስመ ሐረያ እግዚአብሔር ለጽዮን ወአብደራ ከመ ትኩኖ ማሂደሮ ዛቲ ይእቲ ምዕራፍ የለዓለም እስመ ሐረይክዋ ስምካ ዘይመውት ሕያው ዘይድቅስ ዝኩ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ክውድስን ዝፈጠርካዮም ኣብ ሰማይን ኣብ ምድርን ዘለዉ ኩሎም ናባኻዮን ቃርሩ ኣለዉ ዓለም ዝሓዝካ ዓለም እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ
ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንበደለና በደሎም ከምዝዓደግና በደልና ንሳና ደገለና ካብ ኩሉ ድሕነና እምበር ኣብ ፈተና ይተጥወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ወእንጌ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሙ ብሕሊናኺ ድንግል ኢኺ ስጋኹን ድንግል ኢኺ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኻ በንስቲ ክረኽቲ ኢኺ ፍራኸርስኹም ርኽዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ካባኻ ስርየትን ህይወትን ክልምኑ ጻሚዮም ዝመፁ ሰቡቱን አንስምባረትካ ጸሎቶም ተቐበል ኣበስኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዕማ ዛብ ቅድሚኻ ይብጻሕ እዎ ጎይትና ኣምላኽና እንትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኸዓ ኣብ ዘሎ ዓለምን ኣብ ዝመፅእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን بحد ودخا أبو زلك مسجانا صنعة مسؤول منفذ قدسين لمن كل ساعة نزل عالم عالم يزيا زلفني ولا عالم عالم ለማርያም በእንተ ዘተወልደ እምኔሃ መንክር ግርማ ኃይለ ልዑል ጸለላ እግዚአ ለሰንበት ወአቡሃ ለምህረት መንክር ግርማ ኃይለ ልዑል ጸለላ ጾረቶ በከርሳ ውእቶኒ ቅድሳ መንክር ግርማ ኃይለ ልዑል ጸለላ አማን መላእክት ይኬልልዋ ዮምን ወንድና ለማርያም በእንተ ዘተወልደ እምኔሃ መንክር ግርማ ኃይለ ልዑል ጸለላ እግዚአ ለሰንበት ወአቡሃ ለምህረት መንክር ግርማ ኃይለ ልዑል ጸለላ ጾረቶ በከርሳ ውእቱኒ ቅድሳ መንክር ግርማ ኃይለ ልዑል ጸለላ አማን መላእክት ይኬልልዋ ሃሌሉያ ሃሌሉያ ዮምን ወድሳ ዮምን ወድሳ ለማርያም ለማርያም
ግርማ ኃይለ ልዑል
ኃይለ
ይክየል
ውእቱኒ ቅድሳ መንክር ግርማ ኃይለ ኃይለ ልዑል ለላ አማን መላእክት ይኬልልዋ መንክር ግርማ ኃይለ ልዑል ለላ መንክር ግርማ ኃይለ ልዑል ለላ አማን መላእክት ይኬልልዋ አማን መላእክት ይኬልልዋ መንክር ግርማ ኃይለ ልዑል ለላ መንክር ግርማ ኃይለ ልዑል ለላ አማን መላእክት ይኬልልዋ አማን መላእክት አማን መላእክት
ኃይለ ልዑል ለላ መንክር ግርማ ኃይለ ልዑል ለላ አማኔ መላእክት የኬልዋ አማኔ መላእክት አማኔ መላእክት የኬልዋ አማን መላእክት ይኬል መንክር ግርማ ለላ መንክር ግርማ ኃይለ ልዑል ለላ አማን መላእክት ይኬልዋ አማን መላእክት ይኬል አማን መላእክት ይኬልዋ አማን መላእክት ይኬልዋ መንክር ግርማ ኃይለ ልዑል ለላ መንክር ግርማ ኃይለ ልዑል ለላ አማን አማን መላእክት ይኬልልዋ
አማን አማን መላእክት ይጸልልዋ አማን አማን መላእክት ይከልልዋ አማን አማን መላእክት ይከልልዋ መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ አማን አማን መላእክት ይከልልዋ አማን አማን መላእክት ይከልልዋ አማን አማን መላእክት ይከልልዋ አማን አማን መላእክት ይከልልዋ መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ አማን አማን መላእክት ይከልልዋ አማን አማን መላእክት ይከልልዋ አማን አማን መላእክት ይከልልዋ አማን አማን መላእክት ይከልልዋ ሃሌሉያ ዮምን ወድሳ ለማርያም በእንተ ዘተወልደ ምን መንክር ግርማ መንክር ግርማ ኃይለ ልዑል ጸለላ ኃይለ ልዑል ጸለላ እግዚአ ለሰንበት ወአቡሃ ለምህረት ወአቡሃ ለምህረት መንክር ግርማ መንክር ግርማ ኃይለ ልዑል ጸለላ ጾረቶ በከርሳ በከርሳ ውእቱኒ ቀደሳ ውእቱኒ ቀደሳ መንክር ግርማ መንክር ግርማ ኃይለ ልዑል ጸለላ አማን አማን መላእክት
ወአቡሃ ለምህረት ወአቡሃ ለምህረት ወአቡሃ ለምህረት መንክር ግርማ ኃይለ ልዑል ጽልላ ጸረቶ ጾረቶ በከርሳ ውእቱኒ ቀደሳ መንክር ግርማ ኃይለ ልዑል ጸላ አማን መላእክት ይኬልልዋ ሃሌሉያ ዮም ወድሳ ለአርያም በእንተ ዘተወልደ እምኔሃ መንክር ግርማ ኃይለ ልዑል
ኃይለ ልዑል ጸለላ ጾረቶ ጾረቶ በከርሳ ውእቱኒ ቀደሳ መንግር ግርማ ኃይለ ልዑል ጸለላ አማን መላእክት ይኬልልዋ ሃሌሉያ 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 ይእቲ ማርያም እምነ ወእሙ ለእግዚእነ ወእሙ ለእግዚእነ ሰአሊ በእንቲአነ ከመ ይምሃረነ ወይሳለነ ያስተሪ ሂሪቶ ያስተሪ ሂሩቶ በላዕሌነ ሰርአ ለነ ሰንበተ ሰንበተ ለዕረፍት ለዕረፍተ ዚአነ ፍስሐ ወሰላም ፍስሐ ወሰላም ለእለ አመነ ሰላም ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ
መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ዘነቅ መስዋዕት ዘሰርክ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ገበ ስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይከውን ሕያዋን ወሙታን ተሳሃለነ እግዚኦ። ስብሐት ለመንፈስ ስብሐት ለዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ። ስብሐት ዘይትረ አምላክ በኩልን ትናና ነምልኸካ ኣለና ኦ ንኽጦ ሓያል ዝኾንካ ጎይታ
ናይንጎ ምስጋና ንውፌል ካለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ምጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕልቲ ቓሊኻ ንስኻ ብዘይቋር ምስጋናን በዓሉ ሰራዊት መላእኽትን ትምስገኒኻ ብኢ ዘይተፈጠርካ ሕቡኣት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኣብ ጐይታ ንሕና በረትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑ ኣለዉ ጸጋ ዝኾንካ ርእሰ ኣእምሮ ነስፈጠረ መዝገብ ጥበብ ረዳእ መንፈስ ቅዱስ ኣብ ዘህብቲ መምህር ቅዱሳን መሰረት ዓለምን ዝኾንካ ጸሎት ጻን ትቕበል ወልድ ዋህድና ኣኻ ነመስግን ኣለና ቀዳማይ በኹርና ያምቃን ነዞም ንጽዋዓካ ንኣና ንኩሉ ዝኸውን ናትካ ጸጋ ዝሃብካና ንስኻ ኸኦ ንብሩ ዘይብሉ ንጽሃቦ ጻጽየን ቁንቁንን ዘይባላሸ ሃብቲ ዘለዎ ነቶም ብፍጽብልን ብዝኣምንኻ ትህብ ንመላእኽቲ ከመስግኑ ዘፍትዎም ዓለም ከይተፈጥረ ዝነበረ ዘይጠፍዕ ዓላዊና ብርሃኒኻ ነቲ ኣባና ዝነበረ መዝገብ ጽልመት ኣሪቃ ፈቐድ ኣባኻ ብርሃኻልና ካብ መዓሙ ጸልማትና ብርሃን ኣውጻኻና ካብ መታደንካ ህይወት ኣብካና ካብ ባርነት ሓራ ወጻኻና መስቀልካ ናብቲ ኣብ ሰማያ ዘሎ ኣቦኻ ኣረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጐይታ ንሕና በረትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ እግዚአብሔር ምስናይ ዘላለም መንግሥትኻ ዝምስጋና እዚ ንሳልሳ ጊዜ ከኣፍና ንቐርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ሰርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስም ጽሙሖስም ኣውላት ካባና ዘዳኻ ካብ ጥፋት ወደብ ሕይወት ዝኾንካና ንስኻ ኢኻ ናብቲ ናይ ዘለኣለም ተስፋ መድሓን ዘለዎ ጦጌ መጎይ ዝኾንካና ንስኻ ኢኻ ነቶም ኣብ ባሕሪ ጭንቁ ተድሕን ነቶም ኣብ ምድረ በዳ ዘለኻ ኣብ ጸጋኻ እትሕውን ነቶም ኣብ ጽልማት ስር ዘለኻ ምሳቶም እትነብር ካብ ማእሰርቲ መዝበታኻና ንመሳኺን ንዝበኺን ዝናዘም ነቶም ጻመው ድማ ብመስቀሉ ዝፍጃዎም ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ጐይታ ነቢያትን ሐዋርያትን ብሕቡነ ዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ሕይወት ምንቲ ኸነዕርብ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉ ንኣሽትን ንዓበይትን መማሓደርን ንህዝቢ ንጓሳን ንመጓስን ብመረት ክሓሉ ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ዘያልቅ ለዓለመ ዓለም አሜን ጸጋ ዘእግዚአብሔር ይሃሉ ምስለ ኩልከ ምስለ መንፈስከ ሰብሖ ለአምላክ አጽንኦ
ዜና ልብክ እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ ማዕንቀብ ጻልማ ዘውፃኻና ዘይርካብ ብርሃን ካብ ፀጋኻና ንተንባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ በረቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ትፈልጥ ቅድሚ ሕልና ከዓ ዝምርምር ከይለመና ዘልየና ፈሪጩ ፍቓድ ይበና ብዘይ ምጥርጣር ክንፅወለና ሰምዓና ዘይምርምር ብርሃን ጉሰራዊ ሰማያት እዩ ናይቶም ሓድሮም ዘነብል ሊቃነ መላእክቲ ምስጋና ማህሌት ሰማይ ኦ ጎይታን ልብነካ ኣለና ስምዓና ንዓኻ ንመስግን ንዓኻ ንውድስ ንዓኻ ንባርኽና ኣለና ብኣኻ ድማ ክንፀኒ ብእምነት ዘይቋረፅ ቃል ሃበና ኦ ጎይታ ንሕና በረትካ ነመስግነካ ኣሎና ለማናና ስምዓና ንዓባሳት ቃል ንስብራት ምርኩስ ንዕውራት ብርሃን ንሓንካሳት እግርን ለምፃማት መንፅኢ ብሕማም ተታሕዝም ሕወይ ንፀማማት ተወስኾንካዮም ንሞት ዘለፎ ንፀልማት ከዓ ሰቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ልል ቅዱሳኑ ዘብርህ ፀሓይ ብምድር ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በብዘሎ የቐዲምካ ሓለኻ ንመላእኽቲ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘላውየት ዘይበርስን ዘይምርመርን እዩ ዘይርአ መንፈስ እዩ ንዘበሰርካ ንስኻ ምስግን ኢኻ ስምካውን መሰንክሪ ኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ሳልሳ ጊዜ ናባኻ ነቐርብ ኣለና ዘይልወጥናትካ እምነት ሃብካና ብኡ ከዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኹንካ ድማ ዓረግካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካ እውን ኣይንከሰት ኣብ ግዜ ክስሳብ ልዑል ፀላእ ኢና ዳዕወት ይሃልወና ካብ ምጥላል ፀላእ ክንህሎ ዘይቋርፅ ጸሎት ሃበና ኦ ዘለኣልማ ክስማዕ ንመበለት ኣፃናን ዘኽታማትካ ተቐበል ብሓጢኣት ንርክሶ በረትካ ንፅንዕ ዓይሻ ኣለብም ንጥፋኣት መለሳ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ ንኩሉና ፀግዑ ኩነና እስመ ለከ እግዚኦ ኣምላክነ መንግስት ብሩ ጸጋሁ ለእግዚአብሔር ያሃሎ ምስሌክሙ ኢኩትዎ ለአምላክ
مدحان نفسنا زخونك زيت الودنا أغانا مسارة توباتن عقبة ألبابنا علبنا نزبرا غلنا صلمات حلنا نون أرحي كابنات كأمرو زغلل كان نسغاغا نتنتفاتو فينا يتنسب مسكالو دخاد حنكاية وزيت فك حدث كاية وتزاد كان ما ستتاتفه نتتفقر لخاية بمتو دخان توجه خاية أقويتا ما انت زين احنا فرد كان مسكنك كالونا نسيبهاك قويتان ودسك كالونا لك أنا ملاكتي بزي قرم زغانا ماليت كل ساعة مسكن خايخة وقويتا زاقاسي باكودت ماليتم كل ساعة مسكن خانا كرم زغانا يقدم مساخات نبره نتكا قالي نتكا مغري نتكا تو نتكا مسحان زلاك كايخة علم كي تفتر مساخات لوزغونه هو اتبار سبن مرحام سقات تقلص كالك باروتات يتحرز وصعنا ودخان فوركان قويتانا يسكر سسي سلازا قويتانا احنا برد كان ودسك كالونا كما مغلبنا انصار ساكزي وداسي نقرب لكالنا نفس تحوتا زر انچن من فشل زي بلنا تم تصد قبل من زردمن نتما برغرق حتى توحيت مساقي مدحن تميا زحل نكف عزب كلهم عرق مانان يصار كان مسكر لهم نمسحن مدري ام بصدق نزصوع وسماعي نما بلت كدان زغتا مازالنا تامرام زغان امنتن قوي منفسنا بصغان حيلن كتكون تغلاوي تكريسيان قن مرازب وقويتا كعرفنا كل سانا خنا ودسنا بو امثال منقسخا بلباتنا نفلط علنا باغام فقر ودخان قويتانا يسن بو مسغانا صنعتن زلكان زل عالم عالم زبتو لك العالم آمين سبحات العاب لزعان كهنم كبد نوال سبحات لول فوسنم صنهما سبحات لمنفس قدوس لزهوت صنم عريا لمنفس قدوس ينيبلو ملائكة السماء بچدان قالو سلسبا قالو بأماني السمو بماريام ولادتي لمننا محر أملاخ محرنا يقربها لأملاق قرب لنا جميرنا يوزلنا صوم دم إجابير أملاقنا صوم دحنا صوم حرات كبرلنا سلام جمير كاب سلام فتمنا سخات ريو سخات تقبل صوم كبرلنا كل أكلاتنا كاب حما نجارات إنكا بمنفس عبيو نفس ما يزتأمت موداتنا زتصبق صومن صلوتن كبرلنا كم تبصم زين حواريات حتى أمز ملس كلهم نعنا دم حتىنا منفساون سماوين كوينو حتى نازم للصومن صلوتن سوائيا قبرلنا أبدينا قدس دنجل مريم بركات رديت نقبل الصوم قبرلنا معز قرلو محرز وردلو مدرنا سلامن قربا بتنان هدعة علمون سلامن هدعة زمت صوم قبرلنا سماعت كافيت كازنام تلزنا مشايزنا بمرختنا زنبلنا رباطاتنا ابو حازي مدرنا بتقلم الالنا كلهم زعرفوا منقص خورسلنا بحزن زلو صنا نعلنا تጨنقم زلو رهولهم طميم صميم زلو نسعيم افسقا يا بحمام زلو دما فوس محرت قال اخلهم كم تنحواري الزمهار كيوم عب سمايات تنبر عبونا نولنا نتوعد كالنا هاي كدس من قصات انصاف عرقاهم تاج سماي كم دما مدري غن علات نقرانا لمحبنا بنا حنان زبدلنا بدلون كم زحدقنا لهم بدلنا نعبسنا لسانا حندقلنا عبوا دحنا برفضنا يتتونا من قستن حايلن كبرن زلالن نتعيم
ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላም ለክለኹ ህሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚአብሔር ወዳይ ሰራዊት ሰላም ለክለኹ ንስኺ ካብ ኣንስቲ ብረኽቲ ኢኺ ብረኸርስቲኹ እውን ብሩኽ እዩ ኦ ለተጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢአትና ካሓድገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። መሐረነ ስሉስ ቅዱስ መሐረነ ስሉስ ቅዱስ ተሳሃለነ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ናብ ፍቁር ወድኺ ጸሊልናን ለምንልናን ሓጢአትና ካሓድገልና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ኦ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹም ንሰምዓ ዘሎ ኣእዛንኩም ጻዝዮን ዝበልካዮ ምንዓና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ መሰረታቲሃ ውስተ አድባር ቅዱሳን ያበደሮን እግዚአብሔር ላናቅጸ ጽዮን እምኩሉ ተአየኒሁ ለያዕል መሰረታቲሃ ያበድሮን እግዚአብሔር ላናቅጸ ጽዮን እምኩሉ ታየኒሁ ለያዕቆብ መሰረታቲሃ
ውስተ አድባር ቅዱሳን ያበድሮን እግዚአብሔር ለአናቅጸ ጽዮን እምኩሉ ታየኒሁ ለያዕቆብ መሰረታትያ ውስተ አድባር ቅዱሳን ያበድሮን እግዚአብሔር ለአናቅጸ ጽዮን እምኩሉ ታየኒሁ ለያዕቆብ መሰረታትያ ያበድሮን እግዚአብሔር ለአናቅጸ ጽዮን እምኩሉ ታየኒሁ ለያዕቆብ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ከም ቃልካ አንብረና ትዝንበብ ቃልካ ንዓና እሞ ንዓና ምዃኑ ተረዲእና ሰሚዕና ድማ ብኡ ክንምራሕ ትብለና ክንገብር ስኻ ርድኣና እፀሙ እዚ ድማ ስኻ ትቕበሎ ስኻ ትሪኦ ፀም ግበረልና ብሰላም ኣጀሚርካ ብሰላም ኣፈፅመና ሕቲ ሃዋርያት ከም ዝመለስካ ሕቶና ዝምልስ ፆም ግበረልና ናይ ኣዴና ቅድስት ድንግል ማርያም በረኸታ ረድኤታ ይፈለየና
ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብህሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣሎ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስይቲ ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ወንጌለ መንግስቶ ጽድቆ ዝኣውፈን ኣውፈይኩከ ሰማያን ቀሪባያሞ እመኑን ተነሱ ኣውሎጅ ጩርዮስ ኦጎይታ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገል ቃል ባርኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 11 ካብ ፍቕዲ 27 ክሳብ 36 ኮነ ድማ እዚ ክዛረብ ከሎ ካብቲ እኩብ ህዝቢ ሓንቲ ሰበይቲ ቃል ዓው ኣቢላ ዝፀረትካ ከርስን ዝጠበኻየን ኣጥባትን ብፃኣት እየን በለቶ ንሱ ግና ብፃንሲ እቶም ንቃል ኣምላኽ ዝሰምዕዎን ዝሕልውዎን ዳ እዮም በላ እቶም ህዝቢ ምስ ተኣከቡ ድማ ክብል ጀመረ እዚ ወለድ እዚ ሕሱም እዩ ትእምርቲ ይደሊ ብዘይ ትእምርቲ ነቢይ ዮናስ ድማ ትእምርቲ ኣይወሃቦን ከምቲ ዮናስ ንሰብ ነነውየ ትእምርቲ ዝኾኖም ከምኡ ድማ ወዲ ሰብ ነዚ ወለድ እዚ ክኾነ እዩ ንግስቲ ኣዝየብ ጥበብ ሰለሞን ክትሰምዕ ካብ ወሰን ምድሪ መፅያ እያ እሞ ብፍርድስ ምስ ሰብ ዝወለደ እዚ ተንሲኣ ክትኩንኖም እያ እንሆ ካብ ሰሎሞን ዝዓቢ ኣብ ዘሎ ሰብ ነነውየ ብስብከት ዮናስ ተነሲሖም እዮም እሞ ብፍርዲ ምስ ዝወለደ እዚ ተንሲኦም ክኩንንዎም እዮም እንሆ ካብ ዮናስ ዝዓቢ ኣብ ዘሎ ንመብራህቲ ኣብሪሁ እቶም ዝኣትዉ ብርሃኖም እንቲ ክርእዩ ኣብ ቀዋሚ ቀንዲል እምበር ኣብ ከውሊ ወይ ኣብ ትሕቲ ከፈር ዘንብሮ የልቦን ናይ ስጋ መብራህቲ ዓይኒ እያ ዓይንኻ ጥዒት እንተኾነት ኩሉ ስጋኻ ብሩህ ይኸውን ሕመምቲ እንተኾነት ግና ስጋኻ ድማ ጸልማት ይኸውን እምበኣርከ እቲ ኣባኻ ዘሎ ብርሃንሲ ጸልማት ከይኸውን ተጠንቀቕ ኩሉ ስጋኻ ገለ ቁሩብ ጸልማት ዘይብሉ ብሩህ እንተኾነ ከምቲ መብራህቲ ብድሙቕ ብርሃኑ ዘብርሃልካ ኩሉ ስጋኻ ብሩህ ክኸውን እዩ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
ተሳሃልከ እግዚኦ ምድረከ ሃሌሉያ አረፍተ ጥቅም ዘኦሪት ወዘነቢያት አሰርቱ ቃላት እለተጽሕፋ በምቋመ ስብሐት ሃሌሉያ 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 ሳሊ ለነ ማርያም ሰንበተ ክርስቲያን ተስፋ ቅቡፃን እንተ በአማን ንጹሕ ዝናም ወአርባዕንተ አልባብ ይኩነ ሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይኩሉ ሰማያውያን ወምድራውያን ፈጽመ ውዳሴሃ ጸሎታ በረከታ እምረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቁልመተ አንብሪት ተንበቦች መዝመዘ ልቦና ስም አይጃንኩም ወአንብሩ በልብኩም እባብ ወክብራ ወዳሴሃ ለእግዝእትነ ማርያም ዘብራይ ጽማሪሃ ማርያም ሄልመር ለመንግሥተ ሰማያት እግዝእትነ ማርያም ነብር ለምበልና አምላክ በእንተ ማርያም ተገብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለብስታ ምረው ከመትወፅ እግዝእትነ ሀብቀው መምከር ሰብእሲቱ ምክርታ ዘይጸውሮ ለአበየክ ዘማርያም ሰበት ተስበ ኩሉ አይን ሰመ በኃይል እግዚአብሔር ኩነቱ ወኃይልና ክላቶ አብጸቶ ወባይ ትንሽተ ነገረ ኩማጠነ ተክለ ነግደ ማርያም ተነገረት ማዳም እስከ አብርሃም አብርሃም እስከ ሙሴ ወእም ሙሴ ከራስ ወልደ እሴ በብዛ አንታል አሰራት ወሰለደታ ለእግዝእትነ ማርያም እምቤተ ዳዊት ንጉስ መንጋ አብዋ መንገላ አብዋ በታረን ካን መንገላ ማስማ አብዋ ያጨም ወስመ ወላዲታ እና ለመኑ ተቦቶ ደንግለላም ለሰብ ነላክተ ተኩለን ጋሊና ስማ በሶቶት ወረዱ ምድረ ባዘ ቀዳሚ መኑ ከመግተ ማርያም ዘኮን መራፋው መኑ ከመግተ ማርያም ዘኮን ማይደር ወልድ ወመኑ ከመግተ ማርያም ዘኮን ቤተ ለመንፈስ ቅዱስ ይትካለን ነብለ ሰድ መላእክት አልቦ ዘጾረ ሳተ ወአልቦ ዘይግብራት ያተዘን በልክተ ማርያም ባቲታክተ ማርያም ትነጽ መላእክት እግዝእትነ ማርያም ተአብን ቁለን አንስልና ለክተ ማርያም ለአምላክ ወኩሉ መልካ ለክተ ማርያም መልካ አምላክ እግዝእትነ ማርያም ቀጸበቶ ለአምላክ ወንጽናትም እግዝእትነ ማርያም ኮነቶ ለአምላክ ባይደርፍሳ እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግርት በነቢያት እግዝእትነ ማርያም ስብክቷ ወሪያት እግዝእትነ ማርያም ወድስ በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመጅ ቤት አቁም ለሃጣን ወሃቢተ ጸጋይት ለዘይት ላካት ሰና መልእክተ ተአመንዋ በኩል ብኩም ወንዘይ ተናፍቁ ስመጅ መላእክትኩም ወቅድመ ስዕላ ስጉድ ወይበል ኩሉ መላእክተ ሰማይ ሰግለች ወድሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳን ዘቢተፈሥሒ እግዝእትየ ማርያም ቅድስት እንግድ ዘተሰጎምንች እግዚአብሔር ቃሎ ጸምነች ተፈሥሒ እግዝእትየ ማርያም ዘወጻምንች ለላ ውሄር ዘበአማን ዘሐሰሰ በግግሩ ሰበረከቦ ጾረዲ በመትከፍቱ ተፈሥሒ እግዝእትየ ማርያም ንግን ተበች ተበት ከማሰረ ሔዋን ማመመ ተገደፋ እግዚአብሔር ሰደኝ ተፈሥሒ እግዝእትየ ድንግል ማርያም ምድር ቅድስትን ተበጻች እግዚአብሔር እንዘ ይጽያ እንዲ በደመና ብሩ ወአብሴትች ተፈሥሒ እግዝእትየ ማርያም ዘአሰራ እምነች እግዚአብሔር ቃል ዘአድ በቅዱሳኒ ተፈሥሒ እግዝእትየ ማርያም ንግን ዘሰምረ ብች እግዚአብሔር ይትወለድ እምነጭ ቃል ዘንሰግለቱ ምስአብ ወመንፈስ ቅዱስ ተፈሥሒ እግዝእትየ ማርያም እሙ አንት ለዛዋሪ ሐዋነ ተፈሥሒ እግዝእትየ ማርያም ዘወለቸ ለአማኒ ዘአቅማ ይትክምላች እንመለም ሰላም ድረልደቱ ሰላም ለች እግዝእትየ ማርያም ተወለች አምላክ እንዘ ይትነሰ መሰረተ ማኅፀንች
ሰላም ለቾክተ ማርያም ተወለች ንጉሶን ዘይትራ ወንዘ ይጦልጥ አንቀጸ ማይት ወናት ተሰመች ማመተ በለተ መናይነ ቅዱስ ሰላም ለቾክተ ማርያም ስመረከብች መገሰ እግዚአብሔር ምስለች ጸልዮ ሳለነ ምሕረት አቅሮ ልጅ ኢየሱስ ክርስቶስ ከመ ይስረ ኢለና ኃጣውኢነ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ዘከመ ተረክበ በመጽሐፈ ስንክሳር አማ አስሮ ሰርሱልና ሐሴ በዛቲ ዕለት ኮነ ዕርገተ ሥጋሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አበ ሰማይ ወእምድረ ዕረፍታ ነበሩ ሐዋርያት እንዘ ይሐዝኑ ወይቴክዙ በእንተ ተፈልጦታ እምኔሆሙ ወእንዘ ሀሎ ዮሐንስ ወንጌላዊ ይሰብክ ውስተ ሀገረ እስያ አማ አስሩ ወሰልሱልና ሐሴ ተመስጠ በመንፈስ ሀበ ገነተ ትፍሥሕት ወርእዮ ለእግዚእነ ኢየሱስ ክርስቶስ እንዘ ይነብር ሀበ ዕፀ ሕይወት ሀበ ሀለወ ሥጋሃ ለእግዝእትነ ማርያም ወአዘዞሙ ለመላእክት ይጸውዕዋ ለምድር ወይቤልዋ ይእዝዘኪ እግዚእነ ኢየሱስ ክርስቶስ ከመ ታውፅኢ ሥጋሃ ለእሙ ንጽሕት ወሰቢሃ ወፃ ሥጋሃ እግዝእትነ ቅድስት ድንግል በክልኤ ማርያም እሙስተ መቃብር እምታሕተ ዕፀ ሕይወት ወናዘዛ እግዚእነ ኢየሱስ ክርስቶስ ወይቤላ ንኢ ሀቤ ወላዲቴ ወእምየ ፍቅርት ከመ አይርኪ ሀበ መንግሥተ ሰማያት ውስተ ትፍሥሕት ዘለዓለም ወሰቢሃ አድነኑ ኩሎሙ ዕፀ ወገነት ወአይረግዋ መላእክት ወሊቃነ መላእክት ወጻድቃን ወዳዊት ነቢይን ዘይብል ወትቀሙ ንግሥት በየማንከ በአልባሰ ወርቅ እጽውተ ውብርት ወነበረት በየማነ ወልዳ ወአምላካ በአብይ ስብሐት ወአርገት ውስተ ሰማያት እንዘ ትነብር ዲበ ሰረገላ ኪሩቤል ወተባረከ እምኔሃ ዮሐንስ ወንጌላዊ ወሰገደ ላቲ ወተመይጠ ወረደ እምሰማይ ወረከቦሙ ለሐዋርያት ጉባኤነ እንዘ ይሐዝኑ ወይቴክዙ በእንተ ሥጋሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወነገሮሙ ዮሐንስ ዘከመ ርእያ ወዘከመ አይረጉ ሥጋሃ ለእግዝእትነ ማርያም ውስተ ሰማያት በአብይ ስብሐት በፍስሐ በሐሴት ወሰበሰሙ ሐዋርያት ዘንተ ተከዙ ወሐዘኑ ፈድፋደ በእንተ ዘኢርእዩ ወይሰሙ ዘከመ ርእየ ዮሐንስ ወእንዘ ይቴክዙ ወይሐዝኑ ሐዋርያት ናሁ አስተርአዮሙ እግዚእነ ኢየሱስ ክርስቶስ ዘሎቱ ስብሐት ወይቤሎሙ ሰላም ለክሙ ኦ ውሉደ ሰላም ለምን ትቴክዙ በእንተ ሥጋሃ ለእምየ ፍቅርት ማርያም ወናሁ አነ ሀለኩ ከመ አርኢክሙ ቼሃ ወይትፌስሐ አልባቢክሙ ወአርገ ውስተ ሰማያት በአብይ ስብሐት ወይቤሎሙ ዮሐንስ ለሐዋርያት ንዑ ንስአሎ ለእግዚእነ ወናስተበቁ ሀቤሁ ከመ ይረስየነ ድልዋነ ወያርየነ ሥጋሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወንተፍሳ በይእቲ ዕለት አማ አስሩ ወሰዱሱ ለነሐሴ መሰጠሙ እግዚእነ ኢየሱስ ክርስቶስ ለኩሎሙ ሐዋርያት ሀበ ሰማያት ወርእይዋ ለእግዝእትነ ማርያም ዘትነብር በየማነ ወልዳ ፍቁር ወኮነ እግዚእነ ኢየሱስ ክርስቶስ ካህነ ላዕለ ሥጋሃ ቅዱስ ወእስጢፋኖስ ሊቀ ዲያቆናት ተልእከ ምስሌሁ ወዮሐንስ ይቤ ቁሙ በፍርሃት ወኩሎሙ ሐዋርያት ይቀውሙ አውደ ምስዋዕ ወኮነ በውእቱ ዕለት ፍስሐ አብይ ዘኢኮነ ከመ ዝጉመራ ወሰበ ፈጸመ እግዚእነ ቅዳሴ ወሀቦሙ ምስጢራተ ቅዱሳት ወይቤላ እግዚእነ ኢየሱስ ክርስቶስ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እእዝዞሙ በዛቲ ዕለት ከመ ይስብኩ ውስተ ኩሉ ዓለም ተስካረ ዕርገትኪ እስመ ዘለዘ ይገብር ተስካረኪ አነ እደመስስ ለቱ ኩሉ ኃጣውኢሁ ወኢይርአያ ለእሳት ገሞራ እስመ ምሕረቴ ትረክቦ ወተአቅቦ ለኩሉ ነፍስ ወንነስኦ ለዘይነስእ ምስጢራተ ቅዱሳት በከመ ዛቲ ዕለት ዘውእቱ ዕርገተ ሥጋኪ ውስተ ሰማይ ወትቤሎ እግዝእትነ ማርያም ኦ ወልድየ ናሁ ርእዩ በአዕይንቲሆሙ ወሰሙ በአሕዛኒሆሙ ወነስኡ በእደዊሆሙ ወርእዩ መንከራተ ካልአነ ዘይአቢ እምዝንቱ ወእንዘ ትትናገር እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ዘንተ ወሀቦሙ ሰላም ለሐዋርያት ወተመይጡ ሀበ ደብረ ዘይት ወንህነሰ ይደልወነ አኀዊነ ፍቁራን ከመ ንግበር ተስካረ ዕለተ ዕርገታ ለእግዝእትነ ማርያም ውስተ ሰማይ በፍስሐ ወሐሴት እስመ ይእቲ ትተንብል በይእቲ በእንቲአነ ኩሎ ጊዜ ሀበ ፍቁር ወልዳ ኢየሱስ ክርስቶስ ለቱ ስብሐት እስከ ለዓለም ጸሎታ በረከታ ያህሉ ምስሌነ ለዓለመ ዓለም አሜን። በረከታት ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 ይሃሉ ላዕለ ኩልነ ሕዝብ ሃሌሉያ በብዛ ሂሩትኪ
ማርያም አደነነ በታምርኪ ናዛዚትነ ማዘን ወኃይለ ውርዝትነ ተሰርሳ በመዋዕለኪ ተጸውረ ቡልየ መዋዕለ ሕፃን ማርያም ተስፋ ለቁብፃን በጊዜ ጸሎት ወበጊዜ ንጹሕ ቁርባን ለናዝዞትነኒ ወላዲተ አምላክ ማርያም ለሰብሳ ወይሩካ በይነዛ አቅረብኩ ለኪ ቃለ ይባል ፈትትእሙ ከዛቦች ለነዳይ ብእሲ ዘረከቦ ምንዳቤ ህብስተ ከፈት ኢሳያስ ስብሐት ለኪ ማርያም እልቆ መላእክት ዛርያ ለኪ ማርያም እልቆ ጻድቃን ዘገዳም ለኪ ማርያም እልቆ ርደቱ ለዝናብ ይደሉ ለታምርኪዮም ወበታምርኪ ተፈሳ ኩሉ ዓለም ብመልኣ ምድሪ ብስፍሓ ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ጾምና ባርኸልና ቀድሰልና ብሰላም ኣጀሚርካ ብሰላም ኣፈፅመና ብልምዲ ዘይኮነ ስታይ ደኣ ብእምነት ተመሊእና ብመንፈስካ ተመሪሕና ክንፀምሞ ምድራዊ በረኸትን ሰማያዊ ህይወትን ክንረኽበሉ ስኻ ሓግዘና ሱባኤና ጾምና ኩሉ ስኻ ትሪኦ ስኻ ትቕበሎ ግበረልና ብሰላም ኣጀሚርካ ብሰላም ኣፈፅመና በጾም እዚ ሕቲ ሃዋርያት ከም ዝመለስካ እንሓተ ኩሉ መንፈሳዊ ሰማያዊ ዘለዓለማዊ ክኾኑ እሞ ንዓና ድማ ሕቶና ዝምልስ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ፍቃድካ ካብ ሰማይ ድማ ምድሪ ንዕለት ገረና ናን ዝበደልን ለሎም ከም ዝሕግዝና ዝበደልና ንሰና ኣክፋድዕነና ንበረፍ ፈተና ይተእትወና መንግስትን ኃይልን ክብርን ዘላለም ወዝቲ ማርያም ብናይኩ ናይ ቅዱስ ገብርኤል መልኣኽ ሰላምታ ሰላም ኣደ እግዚአብሔር ጎይታ ሰራዊት ሰላም ለቃልኻሰባይ ምስተረክርክርሰም ኦም ልተጸጋ እግዚአብሔር ሳኽኦም ብስት ደስ ኃጢአትና ክሰሪዮና ኢየሱስ ክርስቶስ ምንታና ኢየሱስ ክርስቶስ ጦመ ስም ለዘይፄውኦ ኢየሱስ ክርስቶስ ብስተ መድኃኒት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጾሞ ከመ ይባርኩነ ይፈኑ አርዳኦ ለጸባይነ ይጽቦ ወልታሁ ነሲዮ ኢየሱስ ክርስቶስ ዘአጥልልቲሁ ምስሌሁ አዘቅተ ወይነ ገበሁ ሩአና አምልኮ ስጋ ያባነ ቤተ መራሁ ውስተ ደብተራሁ አበድጋቦ ለምሳ ስርጓን ሃራሁ ጥብሃ ስጋ ከንስ የሰዮ ወለነቃ ደምከ ነረውዮ ኢየሱስ ክርስቶስ በግ ዘቀራንዮ ለላይከ ንትመለው ውስተ ሲያሃ ሱራፊ ለስለተ በህማሞ ሞትከ አምላካዊ ለቁስልናትዮ ለጥብሃ ስጋ ከን ጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ በግ ርጉዞ ጎቦ አይሁዳዊ ካህኔ አሚነ ሥላሴ ዘአልቦ ኢተወልደ ማርያም ዘይቤለከ መቦ አይኩራት ዓለም ለይሁድ ከመ ከሪቦ ወውእቱ ጻድቅ ወየዋህ ወይሴፎ ሰዓት ከይልግበክ ዋሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ
ومنفس قدوس عليه ورأي ومنفس قدوس كما يموت الملائكة مسيح الجابير ووسد ومنفس مكرمه وشبع أو أزمانه لسان يسوس كما يقبروا لتو ذبحوا توفوا وسني وانبروا استهزنوا وباركوا الجابير ويبيه يزيد سئرنا قبلك بسلام زيو بكما أززك اسمريا ينتهي أدنوتك أسرالك كما كله ذكر كما تكسد برهان الأعناق وكبر الهزوك إسرائيل ويسيب الساء وأمو ينكروا زينب الأجهو وباركوا سبحانه وبيلا على أبو مريم نحو ذنسو السام سيوب لرقتهم ولتنسوتهم نبزها نوست إسرائيل ولا تمرت وذا يتوقسوا ولا كيس سايبهم وستربيك كنا تنفاكيه كما يكسد خلينا لبهم ولوزهان سعلوا مرتو يعلم مسلم العالم عالم أمين عمت مثل قننو مثل دمقبو عقار ما يزنكو نفسي زي سمعت ومت وعكس وانتي آيت وقرت كببت وتسيطوتك كما قربدا هالليلويا بسائل مهرتك يسوس ننم تاقلو سقا ونم سبات لك يسوس بعفا كل ودو سبات لك لأروقان لب سبات لك يسوس قداس يسقا ونم سبات لك يسوس زيت السعر نقوس سبات لك يسوس كالاب قدوس نان إيس كورسوس قدسي خامو قدسنا نسيه خامو نصحنا خمتم تعرق كايم تعرقنا خمتم بعين محرد كاتمت كايم نعنا دما بعين محرد كاتمتنا صومنا صلاتنا سبعنا كل دما تقبل لنا كودينا قدس دنجل مريم بركات رديئت كفلنا كنتنا حواريات بس امزو حتى امز ملس كالم نعنا دما حطنا زملص صومن صلاتن سبعين قبرلنا اب سمايات تنبر ربنا كاي قداس مستخاف مسا فاتك هم تعال سماي كل ما ندري هو معلات قالنا لنا هبلنا احنا نزبط لنا بلون كن زحلنا بدلنا لسانا قالنا ككل قائد حين نابرنا فتنايت أتوتنا من قسط هاي كبر نزل على الناتفة المؤمن أوزأتي مرد بناي قدس جبريل ملأ سلام لك بحلنا خير دنقله يسقاهون دقله عدي زائر صلاة لدى سراي السلام لك الله سخي خابن استبرحتي أخي فرخر سخوم برخي قوم تسقى بالأبهير سخي هو في السيف دشي بلكي حديثنا خسر يلنا نفكر وده يسوس كريستوس من تنا محرت لمن هلنا أمين مدري هذا مسرت وسرر سمايات كما قبر تسيسا
ወተአገሰ ቅንዋተ መስቀል ወጽፋተ በአንጻረ መስቀል ቀዊሞ ዮሐንስ በከየ እንዘየ ወይልየ ወይልየ አማኡተከ እርሱ ከበነደ እሳቱየ ቀናዊን ይቤ ደውየ እገሬ ወሆለቁ ኩሎ አይጽምቴ ከመሰራቄ ወፈያት ጸፎኒ መልታቴ ፀሐይ ጸልመ ወር ደመ ኮነ ወከዋክብት ወድቁ ፍጹነ ከመ ይራዩ እርቃኖ ለዘአልበሰሙ ብርሃነ እምግብረ ግንፋል ምስና ለዘመርሆም መዓልተ በደመና ወሴሰዮ መና በሀቅለ ሲና ሰቀሉ ወዲበ ዕፀ ምክረ ቀያፋ ወሃና 40 መዓልተ ወ40 ሌሊተ ለዘአውረደ ሎሙ ህብስተ ህየንተ ሰናይ ፈደይዎ እኪተ ጣኔዎስ ገብረ ላዕለ ዕብራዊ ሐሳረ ባህቱ ግብርናቱ ኢተዘከረ ዕብራዊ ርጉም ዲበ ፈጣሪሁ ተአየረ ማህበራነ አይሁድ ተመድበሉ ለቀብቴ ለአምላክ ተመሃሉ ክቡረ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎሙ አዋልዲሃ ደጽዮን አስቆቀዋሆ ለመድህን ከመ ኦፈ መንጢጥ እንዘ ይሴጽረ ገጾን ከመ አንበሳ ተንሣእከ እምክቡድ ንዋምከ ከመ ገብር ተትትከ የታፈር ወየሰሩ ኩሎሙ ጸላእትከ ስብሐት ለከ ሰጂድ ለአቡከ እበይ ለመንፈስከ ወምህረተ ፈኑ ለሕዝብከ ለዓለመ ዓለም አሜን። ጸሎታ ለማርያም ወስለታ ጸሎታ ለማርያም ወስለት እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክነ ውስተ ንሃ ሰማይ ተወከፍ ጸሎተነ መሐረነ እግዚኦ ወተሰሃለነ መሐረ አምላክ መሐረና
يقربها لأملاق قرب لنا صومنا صلتنا سبعنا كله تقبل لنا في سمايات تنبر ربنا اسمك يقدس منستهات نصاف واركام تعال سماي كما لما مدري نعلة تنقرنا لما هبرنا هنا نزبدلنا دلون كن زحبنا بدلنا كاب كل غفاد احنا نامرنا فتنا يتأتنا منقستن هاي اللي نزل على المركاين وآمين وقزت يا قدس يا الأقصى سلام بحلنا خير دنقل خير سقاهون دنقل خير عدك جابي هير بيتا سرايت سلام لك على السخي خامن استبرغت يا خير فرهر سخم فرهر استبرغت يا خير فرهر سخم رخيو قوم التاسقام زعلي هير بساقي أوف السيد دسي والكهدياتنا وحد قلنا نفكر ودهي يسوس كريستوس من تانا هرت لمن لنا آمين اسم آب وولد ومنفس قدوس هذا أملاك أمين أتحوي عبد البنا زخون من تجزأ رأسهم من تاخان مسوات بزقرب لون زقرب لون كزيه كبيت كريستيان كي وسأخا محرت من تختركب سريت حتيات لمن إذا من تاخات سلن زقربن كان يتحدق قرأ كما كم تنت زيت أم كزوج وحبير كحيت وتس أوش تبيت كريستيان كون كاد أنا تخانسين بالله نتم أنت خاذل المناسرية أنت كلهم حتى أن أملاكهم كان حسين لهم زلمنا نسمع عتاسب سريت حتيات كاتبل أنت دعت للخون كاس سلم أنت كبيت كريستيان توتس سلم أنت كخالق من أنت خادنين محرز زلمن نسحاب ما حتم سماء ومرعو كريستوس حتم كن السخادة سلام انتاي كنت خونكا بيت جزيتي كابهاجرنا بهاجر بالبخات تزور بار بيت كريستيان دقة توسعك أيا بعد ما خلاص لزي ركب نسخان زل عالمنا بقام انت غيت أتو أفدقي أعطول كأيا مرعوي أبز مسألو جزي حصيتون مرعوي أم عطت خفتلو تمجبون بعد جنا أي توهبون موكا وايت عمنيو أبجزي خب كابوس قاو قبل فتص مجبي غير السوق مرعو زرعي منالو ودي እግዚአብሔር አብዛ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘካኡ ከምኡ ዝገበረ የልቦን ኣብ ግዜ መርዓው ካብኡ ክበልዑን ብኡኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋእን ክቡር ደሙን ሰርዐ ኣብ ግዜ መርዓው መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋእን ክቡር ደሙን ክሳዕ ዘለዓለም ንስሬት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለዓለም ዓለም ምስጋና ይኹኖ ኣሜን ناين السحا صلوات او قويتا كل عالم زحزكا جابير اب قسن بسنان سغانان منفسنان تفوسن سخايخا بافعد ودخا بقويتانان املغنان مدحنان يس كريستوس نبنا بيتروسن سخاخا وحيخا ابرزاو زي ان متغريشاني كان صاينش الف دغتات كتفوان كناو صوانا يخلونيم مفتح منكس سمايات نعاك بكاي امدر اثر كاب سمايت اثر كوني امدر فتح غاد ما بسمايت تفتح كوني بالكان سخايخا سبوتنا نسمبارت كاخلهم ببسمان بقال منفس قدس فتحوا الناس أزوجني خنو حتى إن بدل ينام زخون كباي بقال باريخهم بفلتات زي فلتات تبدلوا وقويتان زما قال تخابطاتين اديتاتين حواتين حتين حل ومن تمحص من كم غاحت ياتين بدل ينام زخون كون عين تحت باريخ افتحني بابسلس قدس اب ول منفس قدس فتحوا الناس أزوجني خنو ومحارب على زمحرات مفكر سب زخون كاجابير املخنا ناي عالم حتيات ترخ ناي سبوتنا نسمبارت كان صحم تقبل نيزل عالم هوت برهان كونا برهلم وقويتا كل حتياتهم نحدقلهم استغال وام مفكر سبي خم اجابير املخنا بعل بزم حريات معد كازر حق محرات كاز بزح صادقنا عين باري حتيات يسرى لي كلهم سبوتنا نسمبارت كون كبدل نكمر جمن ادحنم وقويتا بنزاربون بنسرحن بان حسبان كلنا عغان تبدلنا كحدقلنا سريلنا انا حسيلنا يقرب لنا اجابير املخنا استغال وام مفكر سبي خم قويتا تفتحنا الناس ازوصنا نكبرنا كل زخام فتحيم حتياتنيان زخون كون عين اقلقالي خام فتحني وقويتا عارف نفس أبونا أنطونيوس وقويتا أنا باباسنا بمكاري الذكرم وأملخنا بزعمتات النوح زمانات بصدق بسلام حلوا لنا وقويتا كل مرحة سوى سلطان بصدق بسلام حلوا وقويتا لك أنا باباسات بسكبوسات أساوسن دياقونات أنا قنس إسن عن ببتن مزمران عندنا قلن منكوسات ردا أنت أوارن زيلن زغتامات سوتن أنسن أرغوتن سانات أبزا قدس وتكريسيان كاك أيما مزلوه زخان كلهم ذكر بإمنات كريستوس أصنع أيام أقويتا بقولنا عيمانة أني عم نزمت بوتاتنا نديتاتنا نحواتنا نحاتنا ذكرهم نفسهم مس أبراهام نساق نياكوب نانبر أقويتا نفس كلهم سماتات إرترا نفس مس أبراهام نساق نياكوب نانبر نعناون كاب كل بدلين مرجم كاب كحدتن كاب حسقام محلين موجازنا دحننا
بخداتن برخصاتن مسكعاتن لوط هايمانتهم مس عرماويانن كم مصنبار ادحننا وغويتا طببن حيلن لبن مسوعلن ايمرون هبنا كل ساعه كاب زفاتاتنا كل قبر شيطان كاب حجق ساعه انزل عالم فصمنا كم نرح قبرنا وغويتا فقار كان دلت كان كل ساعه كم فصما بنا سمناو مس كلهم قدسان سمايتاتنا منكس سمايات ام مصحفي وصحفلنا بغويتانا ኢየሱስ ክርስቶስ مسؤنس منفس قدسن مسغانان سلطانن بؤزلك لو من كل ساعه نزل عالم عالم امين سالك اغزيو ندرك هاليلويا عرفت تمزا وريت وزنبيات أسرتو قالات إلا تصفا بمقام سبحات هاليلويا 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 سالي لنا مريم سنبت كريستيان تزفاك وصان انت بأمان نصور زنام وميت ماتك من ينا هاليلويا سلام أب سلام ولد وسلام منفس قدوس يا هالو مايكل يكمو
በዘወደይ ተባራ بسم آبن والدن منفس قدسن حد أملاك منفس قدس فاقب سماء سماء وريدو نزم سواد زل الله أنز قدس الله أنز على زياخ نتفرح يا ذا سعاد ياخ نتسمم يا سلام إزيابير مساين مسكلكم من تقولوا بسمنام بفرحاتن قمون صليون كل زجرا
ብእሲ ምእመናን ዘቦን ቤተ ክርስቲያን በጊዜ ቅዳሴ ወይሴማ መጻሕፍተ ቅዱሳት ወይታገሰ እስከ ይፈጽም ጸሎተ ቅዳሴ ወይተመጠወ ቁርባን ይሰድለት ክርስቲያን አማሰነ ገያበየር ዋሰሐቀረቁመ ቅድመ ንጉሥ ሰማያዊ ስጋ ወመንፈስ ከመዝ ዘመሃሮነ ሐዋርያት በአብጥሊሶም አንቲ ውእቱ መሰበ ወርቅ ንጹሕ ተውስቴታ መናሁ ህብስት ዘወረደ ሰማያት ወሃቤ ሕይወት ለኩሉ ዓለም ጎይታ ነዚ ቁርባን ዝነኣኻን ዘምጥውን ምእንቶም ዘምፅን ዘክር ንኩሎም ኣብ ሰማያት ዘሎ ዓሶም ሃቦም ብዝበለፀ ድማ በዛ ዕለ እዚኣነ መኻን ዘምፃልካ ባሪኻ ተቐብለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቦን ጎዱን ዘማርን ናይ ባረትካ እማኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹም ኦ ገጽካ ባይትምለስ ቆጢኻ ድማ ካብ ባርያኻ ይትፈለ ረዳእ ኩነና ኣይትግደፈና ኣምላኸይ መድሓኒኒ ኢኻ እሞ ሸለል ኣይትበለና ኣውለጆ ችርዮስ ኢየሱስ ክርስቶስ ወዲ ያው እግዚአብሔር ኣግዮስ ማንጠስ ባልማ መጠን ዓላቲነኒ ኣሜን ክርስቶስ ኣምላኽና ዘብስ እዚ ንስረጥ ሓጢኣት ዝብኻኸም ብሓቂ ብየማን ክዓተብ ኢድካውን ባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ህብስ እዚ ንስረጥ ሓጢኣት ዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዝኻ ከም ዝሰመርካሎም ከምኡ ስመረልና ኣብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ኣብ ውሽጢ መንከብ ንኣብርሃም ኣብ ርእሰ እምባን ኤልያስ ኣብ እምባ ቀርሜሎስ ንዳዊት ኣብ ኣውዶረና ኢያቡስ ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኻ መባእን ቁርባን ተቐበል በጃ ሓጢኣት ይኹን በዛ ዓለም እዝን ብዝመፅን ሰናይ ወጋፍ ደየሎምን ኩሉ ሰዓ ንዘለዓለም ዓለም ገዛጎን ልየብልን ኣምሎ ምሽኻዩ ለኒ ናብ ዘረፈሉ ማይ መርሃኒ ንሱነ ነፍሰይ ህድኣ ምንቲ ስሙ እሉ ብመገዲ ጽርኪ መርሃኒ በትርሃን ምርኩስካን ያጽናዕኒ እዩ ንሳብ መሳይኻ እሞ ብርባረባ ድነ ሞት እንተኸድኩ ክፉእ ኣይፈርህንየ ኣብ ቅድሚ ገጽ ጽላዕተይ መዓዲ ትስርዓለይ ንርእሰይ በዘተተለህዮ ጽዋዓይ ይጅርብብ ኣሎ በሓቂ ሳህልን ምረትን በኩሉ ዕድሜ ክስእባኒ እየን ኣብ ቤት እግዚኣብሔር ከዓ ንዘለዓለም ክነብር እየ ኦ ክርስቶስ ኣምላኽና ናይ ባሓቂ ጎይታና ኣብ ካናን ገሊላ ምፀውዕኻ ናብ መርዓ ዝኸድካ መዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ እውን ሕጂ እውን ከምኡ ግበሮ ባርኮ ኣንፅሃዮ ኩሉ ሰዓኒ ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓኒ ዘለዓለም ዓለም بحق سب زخون كخاب كوردم كان الصوتي نصون تعمن بركتني يخون آمين كل زحزة جابير أملاخنا بروخيو آمين والواحد بيتنا المرحنا يذكر سسوم بروخيو آمين كلنا مسخنا عن من سنزخنا منفس قدسهم بروخيو آمين كل زحزة جابير أملاخنا بروخيو آمين والواحد بيتنا المرحنا يذكر سس بروخيو كلنا مسخنا عن من سنزخنا منفس قدسهم بروخيو العالم معرن زخون سلس قدس أب ولد منفس قدس
ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም አቦታተይን አሕዋተይን ምእንታይን ምእንቲ ዝመስዋዕት ዝንጸልይ እግዚአብሔር ዝለመንካዮ ኩሉ ስማዕኻ ናይ ትበኩር ክርስቶስ ካህናት ዝኾኑ ናይ መልከ ጸደቅን አሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ንበል አቡነ ዘበሰማያት ሰላም ለቃለሁ አደ እግዚአብሔር ሰዎች ጎይታ ሰራዊት ሰላም ለቃለሁ በንስት ተቀርሶ ኦም ልተጸጋ እግዚአብሔር ሳኺ ደስ በልኒ ኃጢአትና ካሓትወልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። አበይ ቀሲስ በቅዱስ ጸሎትካ ዘክረኒ እግዚአብሔር ንኽነትካ ሃልዋ መስዋዕትኻን ቁርባንካን ብሩህ ቅርጺ ይቀበለልካ ጎይታ ከተድሕነኒ ስመር ንበል ሰለስተ ጊዜ ጎይታ ከተድሕነኒ ስመር ጎይታ ከተድሕነኒ ስመር አንሳብ አብዘት ዘለናዮ ብፍርሃት እግዚአብሔር ጸጥ ኢልና ንቁም። አሃዶ አሃዶ መንፈስ ቅዱስ ኩልክሙ ምህረቱ ላዕሌነ ለእግዚአብሔር
ወመንፈስ ቅዱስ ለመዓለም አሜን ወለዓለመ ዓለም አሜን። ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ ገበረልና ይቅረብ ሃለ እግዚአብሔር አቦን ጎይታናን አምላክናን መድኃናን ኢየሱስ ክርስቶስ ነመስግኖሎና ሰዊርናን ረዲእናን ይሐልውናን አቅሪብናን ተቐቢልናን ተማዕቑብናን አጽኒዕናን ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጁም በዛ ቅደስ ስዕለ እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክን ጎይታና እግዚአብሔር ኩሉ እትሕዛቦን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘዕብካናን ዘፅናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና ህሱ ኣስተብቁዑ ከመ ይምሃረነ እግዚአብሔር ወይሰሃላልየነ እግዚአብሔር ምእንቲ ከመረና ንቅረ ከብለልናን ኩሉ ጊዜ ግብሪ ምእንታና ጸሎትን ልምናንን ካብ ቅዱሳኑ ክቐበል ካብዚ ብሩኽ ምስጢር ብሓድነት ንምቅባል ብቁዋት ገብርናን ኃጢአትናን ክሰሪልናን ድልዮን ንምኑን ኪርያ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እንደለና ነዛ ቅዱስ ስዕለ እዚኣን ኩሉ ዘመን ህይወትና ንኣኻ ብንፍራ ብፍፅም ሰላም ክንፍፅም ሃበና ኩሉ ቅናትን ኩሉ መከራን ሕቡእን ጎድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ፀላን ኦ ጎይታ ካባይ ኣርሕብ
ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቕዱስ ቦታ እውን ኣርሕቕ ዝጥቕምን ዝሓይሽን ኣዘልና ተመን ቅርቢትን ኩሉ ሓሊ ፀላን ክንረግል ስልጣን ዝሃብካና ንስኻ ከመኻብ ኩሉ ክፋእ ድሕነና ባላሃና እምበርና ፈተና ይትእትወና ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምንቲ ፍቕሪ ሰቢሉ ብዝገበሮ ምሕረትን ርቕታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም አሜን እግዚኦ ለኩልክሙ ምስለ እግዚአብሔር አቦን ጎይታና አምላኽናን መድሓንናን ኢየሱስ ክርስቶስ ንልምና ኣለና ልዕሊ ኩሉ ብዝኾነት ሓንቲ ቅዱስ ቤተ ክርስቲያን ምእትቶም መባእን መስዋዕትን ቀዳምያትን ኣሰራትን ናይ መዘከርታ ምስጋናን ብዙሑን ውሕድን ሕቡእን ጎድን ዘቕርቡ ክህቦ እናደለይ ዝህቦን ዘይብሎም ድሌታ መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ ተንሥኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነብሪ ዘይብሉ መስዋዕቲ ከም ትኸውን መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሓውነትካ ሰናያት ልምንን ንምሕፀና ኣለና ኦ መፍቀር ሰብ ኣብዝናትካ መንፈሳዊ ታበት ዘንበርናዮ ናብዚ ህብስቲ እዚ ናብዚ ፅዋዕ እዚ ገፅካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢናን ፀሃዮም ነዚ ህብስቲ እዚ ንጻካ ኸውን ለውጦ ኣብዚ ፅዋዕ እዚ ተቐድሖ ኮይኑ ክብር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ርጉም ፈውስን ይኹን ኦ ክርስቶስ ኣምላኽናን ጉስኩልናን ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ንቕርብ ኣለና ሰማያዊ ዝኾነ ረቦኻን ምሳኻ ማዕረ መሕውም ዝኾነ መንፈስ ቅዱስን ለመን ኩሉ ሰዓን ዘለዓለም ዓለም በምሳል 3 መዓልትን 3 ሌሊትን ዝነበርካሉ መቃብር ኣብዚ ብሩኽ ፃሕሊ ዝንቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣድያ ዮሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ዘለዓለም ዓለም አሜን ትእዛዝ ኣቦታትና ሃዋርያት ሰብ ኣብ ልዕሊ በፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽልን ኣይህድር ስግዱ ለእግዚአብሔር በፍርሃት ቅድሜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ማሕወይትን መድሓኒትን ዝኾነ መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻን
ንጹሃን ዝኾነ ኣገልገልትኻ ናዋርያት ፊልካ መንፈስ ቅዱስ ሓደርካሎ መንፈስ ቅዱስ ተቐበሉ ዝሓደኩም ሎም ሓጢኣቶም ክሕደገሎም እዩ ዘይሓደኩም ሎም ግን ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንፃና ኣገልገልትኻ ኣብዚ ዓለም እዚ ሓጢኣት ከሰስርን ኩሉ ማእሰርቲ ዓመፃን ክፈትሑን ክኣስሩን ኦጎይታ ንስኻ ስልጣን ክነት ይብካ ኢኻ ሕጂ ከዓ መፍቀር ሰብ ካብ ምሕረትካ ንልምን እንደልና ኣለና ምእንቲ ብዞም ባረትካ ሰብኡቱና ንስና ኣቦታተይና ኣዴታተይና ኣሕዋተይና ሓታይ ምእንታይ ምእንቲ ርኹም ዝኾንካ ኣገልጋሊ ኢኸውን ኣብ ቅድመ ሰዊኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፋኣት ልቢ ብግብሪ ኸነ ብምዝራብ ወይ ከዓ ፍጠት ምሳኣን ተበደልናካ ናይ ሰብ ድኻም ትፈልጥ ኢኻ ምዕልዋ ምቅርሶ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦ ጎይታ ንዓና ድማ ፍርሃት ስምካ ምልኣና ቅዱስ ፍቃድካ ምፍፃም ኣፅንዓና ኦ ለዋህ ጎይታና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ መልዑል ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ራቦኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር ብምህረቱ ሓደ ክገብረና ምእንቲ እዚ ሓደ ነዚህብ ስጋኡን ደሙን ሰላም ንለምናሎና ይረብለልና ናቱ እምነት ብንጹህ ክንህሉ ክህበና ምእንቲ ሃይማኖትና ንለምናሎና ክሳብ መፍጸምታና ብህብረት መንፈስ ቅዱስ ክህልወና ምእንቲ ማሕበርና ንለምናሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምናሎና እግዚአብሔር ምስኦም ክቆጽረና ምእንቲ ቅዱሳን ሰማዕታት ንለምናሎና ንሳቶም ከም ዝሰምረዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕለም እውን ክኸፍለና ምእንቲ ሃዋርያት ላኢካን ንለምናሎና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምናሎና ብንጹህ ልቡና ናይ ሃይማኖት ቃል ብዘይጉለት ከይቃንዑ ነቤተ ክርስቲያን ኣገልግልታ ንሳቶም እዮም እሞ እግዚአብሔር ንነዊሕ ዘመን ንዓቶም ክህበና ምእንቲ ብፁዕ ወቅዱስ ርእሰ ሊቃነ ጳጳሳትና ኣባ እንጦንዮስ ምእንቲ ብፁዕ ጳጳስና ኣባ መቃርዮስ ንለምናሎና እግዚአብሔር ናይ ክህነት ስልጣን ካባቶም ከይርሃቀ ትግሃትን ፍሩሃትን ክሳብ መፍጸምታ ክህቦም ጸማኦም ድማ ክቐበል ምእንቲ ቀሳውስቲ ንለምናሎና እግዚአብሔር ፍጹም ቅልጥፍና ክህቦምን ብንጽሕና ክቐርቡን ጸማኦምን ፍቕሮምን ክዘክርን ምእንቲ ዲያቆናት ንለምናሎና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተረዳእቲ ዲያቆናትን አንበብትን መጻሕፍትን መዘምራትን ንለምናሎና እግዚአብሔር ለማንአን ክሰምዕን ዝዓዝዝ ጸጋ መንፈስ ቅዱስ ኣብ ልብን ክሓድርን ጸማኣን ክቐበልን ምእንቲ መበለታትን ረዳኢ ዘየብልን ንለምናሎና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውልድን ኣዋልድን ክኾኑ ጸማኦም ድማ ክቐበል ምእንቲ ድናገን ንለምናሎና እግዚአብሔር ዓስቢ ትዕግስቶም ክህቦም ምእንቲ እጉሳ ሰባት ንለምናሎና ብንጽሕና ኮይኖም ክህልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናን ንለምናሎና እግዚአብሔር ስናይ እልን ሓጢኣቶም ንምስስራይ ከልኣይ መውላድ ነዘኽረበሉ ጥንከት ክህቦም ብማሕተም ቅድስት ሥላሴ ከይሓትሞምን ምእንቲ ንኡስ ክርስቲያን ንለምናሎና እግዚአብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ ምራሕ
ሃገርና ንለምናሎና ጎይታ ይቅረበለልና እግዚአብሔር ፍሩሃትን ጥበብን ክህቦም ምእንቲ መኳንንትን ሰበ ስልጣንን ንለምናሎና ጎይታ ይቅረበለልና እግዚአብሔር ንነፍሲ ወከፍዚ ጥዕሞን ዝህቦን ድልየቱ አቀዲሙ ክሓስበሉን ክሃልየሉን ምእንቲ ኩሉ ዓለም ንለምናሎና ጎይታ ይቅረበለልና እግዚአብሔር ብመገዲ የማን ክምርሖምን ናማህደሪኦም ከዓብ ሰላም ክመልሶም ምእንቲ ብባሕርን ብየብስን ብኣርየን ዝገሹ ሰባት ንለምናሎና ጎይታ ይቅረበለልና እግዚአብሔር ነናእለት ስሳዮም ክህቦም ምእንቲ ጥሙያትን ጽሙዓትን ንለምናሎና ጎይታ ይቅረበለልና እግዚአብሔር ፈጺሙ ከርጋግኦም ምእንቲ ህዙናትን ግሁያትን ንለምናሎና ጎይታ ይቅረበለልና እግዚአብሔር ካብ ማእሰርቶም ክፍትሖም ምእንቲ ስራት ንለምናሎና ጎይታ ይቅረበለልና እግዚአብሔር ነና ብሃገሮም ክመልሶም ምእንቲ ምሩኻት ንለምናሎና ጎይታ ይቅረበለልና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጸምኦም እውን ክኸፍሎም ምእንቲ ዝተሰዱ ሰባት ንለምናሎና ጎይታ ይቅረበለልና እግዚአብሔር በቅልጥፉ ክፈውስን ምህረትን ጸጋኡን ይክልል ከሎ ምእንቲ ህሙማትን ድውያትን ንለምናሎና ጎይታ ይቅረበለልና እግዚአብሔር ናዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዘሞቱ ንለምናሎና ጎይታ ይቅረበለልና እግዚአብሔር በደሎም ከይሓሰበ ካብ ክውጣዖና ምህረት ተመሊሱ ፍጹም ዕረፍቲ ክህቦም ምእንቲ ዘበደሉ ኣቦታትናን ኣዴታትናን ኣሓዋትናን ኣሓትናን ንለምናሎና ጎይታ ይቅረበለልና እግዚአብሔር ዘናም ኣብ ዝየልዩ ቦታ ኬዝን ምእንቲ ዝናም ንለምናሎና ጎይታ ይቅረበለልና እግዚአብሔር ንኣፍላግ ክሳዕ ወሰኖምን ኣቕሞምን ክመልእ ምእንቲ ማያት ኣፍላግ ንለምናሎና ጎይታ ይቅረበለልና እግዚአብሔር ንምድሪ ዝዝርእን ዝእጸድን ክህባ ምእንቲ ፍረ ምድርን ነዞም በረኸቱ እንመዘሎና ዓይነ ልቡናና አብሪሁ በመንፈስ ሰላምን ፍቅርን ከጸብደና ንዘልምናዩ ክሰማዓና ናብ እግዚአብሔር አምላኽና ቀሪብና ንለምናሎና አሜን። ጎይታ ይቅረበለልና በአብ በመንፈስ ቅዱስ ንሰንስ ለቢውናም ጸጉዑ ክንዓቢ ብስሙም ክንምካሕ ኣብ መሰረት ነቢያትን ሐዋርያትን ክንነ ጸሎትና ሰሚዕ ክቕበል ንእግዚአብሔር አምላኽና ቀሪብና ንለምኖ ትንስ ለጸሎት ተሳሃለነ ለኩል ምስለመ
ማህደረ መለኮት እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነቢ ቅፅሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቅፅሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽ ናባቲ ኣብ ቅድሚያ ደው ኢሉ ምልእተ ጸጋ ተሓጐሲ ባበል ክበላ እግዚአብሔር ምሳኺ እዩ ስኺ ካብ ኣንስቲ ብርኽቲ ኢኺ ቅርስኹም ብሩኽ እዩ ኣብ ክርስቶስ ወዲ ክለምንልና ኃጢአትና ክሓድገልና ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት
ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ኩሉ ንጎይታናን መድኃኒናን ኢየሱስ ክርስቶስ ዘየፍቀሮን በኽልተ ወንጌል ንግል ማሕደር መንፈስ ቅዱስ ካብ ዝኾነት ቅድስቲ ማርያም መወላዱ ዘይኣምን ዘበለን ጳውሎስ ከም ዝበሎ ከሳዕቲ ሓድሽ መጽሓት ጎይታና ፍሉይ ይኹን። ገላትያ ምዕራፍ 4 ፍቕዲ 1 ክሳብ 11 ሕጂ እውን እንተኾነ ወራሲ ኣብ ግዜ ህፃንነቱ ሽሕ እኳ ናይ ኩሉ ጎይታ እንተኾነ ካብ ባርያ ዝሕሸሉ የብሉን። ክሳዕ እቲ ኣቦኡ ዝወሰነሉ ግዜ ኣብ ትሕቲ ስልጣን ሓለውትን መገብትን እዩ። ከምኡ እውን ንሕና ህፃናት ከሎና ኣብ ትሕቲ ኣተሓሳስባ ዓለም ባሮት ኮይነና ነበርና። ግዜኡ ምስ በፅሐ ኣምላኽነቶም ኣብ ትሕቲ ስልጣን ሕጊ ዝነበሩ ምእንቲ ክየድህን ንሕና እውን ናይ ውልድነት ስልጣን ምእንቲ ክንረክብ ነቲ ካብ ሰበይቲ ዘተወልደ ኣብ ትሕቲ ሕጊ እውን ዝሓደረ ወዱ ለኣኾ። ውሉድ ስለ ዝኾንኩም ከዓ ነቲ ኣባ ኣቦ ኢሉ ዝፅውዕ መንፈስ ወዱ ናብ ልብኹም ለኣኾ። ደጊም ውሉድ እምበር ባርያ ኣይኮንካን። ውሉድ ካብ ኮንካ ከዓ ኣምላኽ ወራሲ ገይሩኻ እዩ። ቅድም ንኣምላኽ ፈሊጥኩምዎ ከለኹም ነቶም ብባሕሪኦም ኣማልኽቲ ዘይኮኑ ብባርነት ትግዝኡ ነበርኩም። ሕጂ ግና ንኣምላኽ ምስ ፈለጥኩምዎ እባ ደኣ ኣምላኽ ንኣኻትኩም ስም ፈለጠኩም። ከመይ ኢልኩም ናብቲ ድኹም ድኻን እተሓሳስባ ዓለም ትምለሱ ኣለኹም። ከም ብሓድሽ ዶ ንዓኣቶም ክትግዝኡ ትደልዩ ኣለኹም። ንስሓትኩም ፍሉያት መዓልትታትን ኣዋርህን ክፍለ ዓመታትን ተኸብሩ ኣለኹም። ኣባሃትኩም ንኸንቱ ደኺመ ከይከውን እፈርሃልኩም ኣለኹ። ናይ ኣብ በረኸት ናይ ወልድ ፍቕሪ ናብ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ኣብ ኩላትኩም ይወረድ። ቅዱስ ሃዋርያ ጳውሎስ ሰናየ መልእክት ፈዋሲን ዱያን ዘነሳይከ አክሊለ ሰአን ወፀ ተንስኡ ለጸሎት Galatians chapter 4, verses 1 through 11. What I am saying is that as long as the heir is a child, he is no different from a slave. Although he owns the whole estate,
He is subject to guardians and trustees until the time set by his Father. So also, when we were children, we were in slavery under the basic principles of the world. But when the time had fully come, God sent his Son, born of a woman, born under law, to redeem those under law, that we might receive the full rights of sons, because you are sons. God sent the Spirit of his Son into our hearts, the Spirit who calls out, Father. So you are no longer a slave, but a son. And since you are a son, God has made you also an heir. Formerly, when you did not know God, you were slaves to those who by nature are not God. By now that you know God, or rather are known by God, how is it that you are turning back to those weak and miserable principles? Do you wish to be enslaved by them all over again? You are observing special days and months and seasons and years. Fear for you, and somehow I have wasted my efforts on you. ቅዱስ ሐዋርያ ጳውሎስ ሰናየ መልእክት ፈዋሴት ዘነሣእከ አክሊለ ስአ ወጸልይ በእንቲአነ ያድኅን ነፍሳተነ በእንተ ቅዱሳን እቱ በእንተ ስሙ ቅዱስ እግዚኦ ተሳለነ ሰላም ለኩልክሙ ምስለ መንፈስከ 1 Peter chapter 1 verse 6 through 12. In this you greatly rejoice, though now for a little while you may have had to suffer grief in all kinds of trials. These have come so that your faith, of greater worth than gold, which perishes even though refined by fire, may be proved genuine and may result in praise, glory, and honor when Jesus Christ is revealed. Though you have not seen him, you love him, and even though you do not see him now, you believe in him and are filled with an inexpressible and glorious joy, for you are receiving the goal of your faith, the salvation of your souls. Concerning this salvation, the prophets who spoke of the grace that was to come of you searched intently and with the greatest care, trying to find out the time and circumstances to which the Spirit of Christ in them was pointing, when he predicted the sufferings of Christ and the glories that would follow. It was revealed to them that they were not serving themselves but you, when they spoke of the things that have now been told to you by those who have preached the gospel to you, by the Holy Spirit sent from heaven. Even angels long to look into these things. ቀዳማይ ጴጥሮስ ምዕራፍ 1 ካብ 6 ክሳብ 12 ሽሕ እኳ ሕጂ ንቕሩብ ግዜ ብብዙሕ ዝዓይነቱ ፈተናት ተተሓልፉ ንገዲ እንተኾነ በዚ ክትሕደሱ ኢኹም። እዚ ከዓ እታ እምነትኩም ሓቂ ከም ዝኾነት ከረድእ እዩ። ወርቂ ሽሕ እኳ ብሓዊ እንተተኾልዐ በራሳይ እዩ። እምነትኩም ግና ምስ ተፈተነት ኣዝዩ ዝበለጸ ዋጋ ኣለዋ። ከመይ ኢየሱስ ክርስቶስ ክግለጽ ከሎ ምስጋናን ስብሃትን ክብርን ከተምጻኣልኩም እያ። ከይረኣኹምዎ ተፍቅርዎ፣ ሕጂ እውን ከይረኣኹምዎ ብኡ ተኣምኑ ኣለኹም። ነቲ ናይ እምነትኩም መደምደምታ ዝኾነ ድሕነት ነፍስኹም ምስ ተቐበልኩም ከዓ ብኽነገር ዘይከኣል ክቡር ሓጎስ ትሕደሱ ኣለኹም። እቶም ብዛዕባ እቲ ንኣኻትኩም ዝተመደበ ጸጋ ዝተነበዩ ነቢያት ብዛዕባ እዚ ምድሓን እዚ ብዓቢ ጥንቃቐ መርምሩ። እቲ ኣባቶም ሓዲሩ ብዛዕባ ስቓይ ክርስቶስን ብዛዕባ እቲ ዝስዕብ ክብሩን ዝንብብ ዝነበረ መንፈስ ክርስቶስ ብዛዕባ ኣየናይ ሰብን ኣየናይ ግዜን የመልክት ከም ዝነበረ ይምርምር ነበሩ። ኣምላኽ ከዓ እቲ ኣገልግሎቶም
ኣገልግሎቶም ንኣኹም እምበር ንገዛእ ርእሶም ከም ዘይኮነ ንገለጸሎም። እዚ ነገራት እዚ በቶም ኣብ ሰማይ ዘተላእከ መንፈስ ቅዱስ ገይሮም ወንጌል ዘሰበኹልኩም ልኡኻት ሕጂ ተነጊሩልኩም ኣሎ። ነዚ ነገር እዚ መላእኽቲ እውን ክርእይዎ የብህጉ እዮም። ቅዱስ ስሉስ በእንተ ቅዱስ ነጸሎት ተሳለነ ሰላም ለኩልክሙ ምስለ መንፈስከ ሕጊ ካብ ዝኾኑ ንጽሓን ሃዋርያት ተረኽበ ዝዘና ግብረ ሃዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ቃይማቲ ከለዓለመ ዓለም ግብረ ሃዋርያት ምዕራፍ 1 ካብ ቁፅሪ 12 ሳብ 15 ሽዑ ደብረ ዘይቲ ካብ ዝበሃል ንኢየሩሳሌም ከዓ ሓደ መገዲ ሰንበት ዝኣክል ካብ ዝቐርብ ከረን ናብ ኢየሩሳሌም ተመልሱ። ምስ ኣተዉ ከዓ ናብታ ደርቢ ደየቡ። ጴጥሮስን ዮሃንስን ያዕቆብን እንድርያስን ፊልጶስን ቶማስን በርተሎሜዎስን ማቴዎስን ያዕቆብ ወልዲ እልፍዮስን ስምዖን ቀናእን ይሁዳ ወዲ ያዕቆብን ብሓንሳ ይነብሩ ነበሩ። እዚኣቶም ኩሎም ምስ ሓየሎ ኣንስቲ ምስ ማርያም ኣደ ኢየሱስን ምስ ኣሕዋትን ኮይኖም ከየብከሩ ሓቢሮም ይጽልዩ ነበሩ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ። ቅዱስ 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 አንተ አምላክ አባቴ ኩሉ ቅዱስ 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 አንተ ወልድ ዋህድ አንተ ቃለ አብያ ቅዱስ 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 አንተ መንፈስ ቅዱስ ዘተአምር ኩሎ ኣምላኽና መስዋዕቲ ኣቦና ኣብርሃም ተቐበልካ ኣብ ክንዲ ይስሐቅ ወዲ በጃኹም በጋዕ ዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዕዛ ዕጣንናን ተቐበል። ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ላኸልና ካብ ኩሉ ጽዩቕ ጨና ሓጢኣትና ንጽሃን ክንከውን ግበረና። ኣብ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። ትንስኡ ለጸሎት ሳለነ ሰላም ለኩልክሙ ምስለ መንፈስከ ኣብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና። ምእንቲ ንሐዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን እግዚኣብሔር እውን ቅንዕቲ ዝኾነ ጸልዩ። አሜን። ጎይታ ይረበለልና ጎይታ ነፍሲ ኣቡነ እንጦንዮስ ዓርፍ ኣብ መንግስተ ሰማያት ድማ ምጻድቃን ኣሕድሮ መሓላዊ ከም ዘይብለና ባጊዕ ከይንኸውን መንጣሊ ተኽላውን ዲያብሎስ ከይበታትንና ካባናት ተፈልዩ መናፍቃን ድማ ከይሳለቑና ኣብ ክንዱ ሩሕሩሕን ሓላዊ ኣብ መንበሩና ንብረልና። ምእንቲ ርእሲ ሊቀ ጳጳሳት ኣባ አንጦንዮስ፣ ምእንቲ ሊቀ ጳጳስና ኣበ መቃርዮስ፣ ምእንቲ ኤጲስቆጶሳትን ቀሳውስትን ዲያቆናትን፣ ምእንቲ ሃይማኖቶም ቅኑ ዝኾነ ኩሎም ክርስቲያንን ጸልዩ። አሜን። ጎይታ ይረበለልና ኦ ጎይታ ንማሕበርና ዘክረምን ባርከምን ብፅትን ቅድስን ብፅትን ዝኾነት ብዘይ ምሰነኻልን ብዘይ ምቁራፅን ፍቃድካ ገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ቦታትና ነዴታትና ናሕዋትና ናሓትና ንዘክር። ቤት ጸሎትን ቤት እንጥናን ቤት በረኸትን ድማ ግበሮም። ኦ ጎይታ ንዓና
نأجلجلت خان مدحرنا نزمت تولدن صجها بناك سع مودات على من موالهاب ምእንቲ ማሕበርና ንሓለ ዋኹልና ንጸልዩ አሜን ጎይታ ይረብለልና ኦ ጎይታ አምላኸይ ተንሰበጸ ላትኻይ በተን ብርኹን ቅዱስን ስምካ ጸሉ ሰባት ካብ ቅድም ገጽካ ይርሓቁ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት ጥፍን ኣላፋትን ትልፊት ኣላፋትን ብሩኻት ሆኑ ብሓደ ወድኻ ምስጋናን ስልጣንን ብኡዞ ምስኡን ምስ መንፈስ ቅዱስን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይሕነት ልምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግሎ ላይታ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና አሜን ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን ማርያም ቅድስት ንጽሕትን ወላዲተ አምላክ ደስ ይበልኪ ደስ ይበልኪ ሰብት ልምኒ ሓጢኣትና ክሓድገልና ናብ ወድኺ ናብ ክርስቶስ ወድኺ ለምንልና አሜን ዝኾንኮ ንጽሕቲ ድንግል ደስ ይበልኪ ደስ ይበልኪ ትምክሕቲ ዝኾንክ ደስ ይበልኪ ደስ ይበልኪ ኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገሩ ሓጢኣትና ምእንቲ ክሓድገልና كذكرنا لمنك كلنا آمين وإيتو جزيبار قوت وزمتو جزيبار لمدحانينا مفكر يسوع كريستوس تاني إيتي مريم مزوجت كرسان زيت ميعزم كله طعن زولدته مصاوات حنن نفرت مؤز ኢየሱስ ክርስቶስ ንስግሎቱ ትእዛዛትሁ ቦ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ለሰሎሞን ወቀርነ ክብል ሳሙኤል መውእቱ ዘይቀብ ነገሰ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን መስየት ማርያም እስመ ዘውስተ ከርሳ ዘይትለዓል ኩሉ ዕጣን ወተሰከወ እምኔሃ ማርያም ድንግል ንጽሕት ሰምራ አብ ዋሰርገዋ ደብተራ ለማይደረ ፍቁር ወልዱ ሕግ ለሙሴ ወክህነት ለአሮን ትሁቦ ዕጣን ሮይ ለዘካርያስ ካህን ራስም እገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ኅሩየ ሱራፌል ይሰግድ ወኪሩቤል ይሴብሑ
ቅዱስ ቅዱስ እግዚአብሔር በባህር ወክቡር በውስተ ረብዓት አንተ ውእቱ ዕጣነ ወመድኃኒነ እስመ ቅዱስ ቅድስት ድንግል ማርያም ተወልደ ሆይታ ቅዱስ እግዚአብሔር ቅዱስ ኃያል ቅዱስ ያዜሞት ኣብ ዮርዳኖስ ተጠምቀ ኣብ ቤት መስቀል ተሰቕለ ሆይታ ይረብልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ከሙታት ገሊኡ ዝነሰ ብምስጋና ናብ ሰማያት ዓረገ ኣብ የማነ ኣብኡ ተቐመጠ ሕያዋንን ሙታንን ፈርድ ብሓቂ መጽኡ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ዘላለም ዓለም አሜን አሜን ይሁን ይኹንና ቅዱስ ስሉስ ሕያው ተሳሃለ ጸጋ ዘእግዚአብሔር ያሃሉ ምስለክሙ ምስለ ፍሆ ለአምላክ ርቱ ህልና ልብክሙ አቡነ በሰማያት ይትባረክ እግዚኦ እግዚአብሔር ኣብ ብርሃን እዩ ንኩሉ ሓይሊ ዘለዎን ንኩሉ ነፍስን ዝሕሉ ካብቲ እንትጀሚር ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርቕ ዘይሓልፍ ኣጐዝብ ካብ መዕንቀብ ጸልማ ዘውፃኻና ዘይርከብ ብርሃን ጸጋኻና ነቶም ባኻና ኣመንካ ማእሰርቲ ፈትሒኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሐቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይጽነን ቅድሚ ሓሳብ ኩሉ ዝበለት ቅድሚ ሕናኻ ዝመርመርካ የለመናዮ ዘልየና ፈሊጡ ፍቓድ ይበና ብዘይ ምጥርጣር ክንጽውዖ ኣለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦጎይታን ልብነካ ኣለና ሰምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸን ብእምነት ዘይቋረጽ ቃል ሃበና ኦጎይታ ንሕና ባሮትካ ነመስግነካ ኣሎን
ንጹሃት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽህ ብሕማም ተታሕዝ መሕወይ ንጸማማት ፈውስ ኾንካዮም ንመዘለፎን ጸልማት ካሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራቲ ኩሉ ሰዓብለሉ ቅዱሳን ዘብርህ ፀሓዩ ብምድፍ ወታውን ኩሉ ስልማት ዓለም ዝፈጠረ ይሰምንም ንሓንቲ ወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእክት ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጦብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዌ ዘይበርስን ዘይምርመሪን ዘይርአ መንፈስ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ثالث ጊዜና ባኻ ነቀርባለና ዘይልወትናት ካምነት ሃብካና ቦኻ ማሰርትመት ክንስዕር ገበርካና ካብ ሰምራቱ ኮነ ተንባኻ ዛምንቁነልና ዛብካን ሰኻን ኩሉ ሐሊ ሰላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቅር ገበርካልና ኣማ አኸልና ኹንካ ድማ ዓረካና ጎይታ ነቶም ዝልምንኻ ስምዓዮም ጎይታ እዛ ምን ልምነካው ናይ ንከሰስ ኣብ ጊዜ ክስሳብ ልዕሊ ጸላይና ዳዕወት ያልወና ካብ ምጥላ ጸላ ክንሕሎ ዘይቆርጽ ጸሎት ሃበና ኦ ዘላልማ ክስማዕ ንመበለት ኣጸናን ዘግታማትካ ተቀበል ብሓጢያት ንርኮ ስብረትካ አንጽህና አሻለ ብምጥፋት መለስ አቤት ማሰርቱን ዘለው አድሕን ኦጎይታናን አምላኽናን ብርኽ መንግስትናትካ ኢሞን ኩሉና ጸግዑ ኹነና እስመ ለከ እግዚኦ አምላክነ መንግስት ብሩክ አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረባሃላ አምላክ ረበለልና ጀሚርናዮ ዘለና ጾም ድማ መፈጸም ታብጽሐና ስኻትሪኦ ስኻትቅበሎ ጾምን ጸሎትን ስባኤን ግበረልና ከምዚ በጾም እዚ ሕቶ ሐዋርያ ዝመለስካ ሕቶና ድማ መልሰልና ትንሐቶ ሕቶ ድማ ንሰላም ንምድራዊ በረኸትን ንሰማያዊ ህይወትን ዝኸውን ድማ ስኻ ሓግዘና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ውግን ወረውግን አርሒካ ድማ ሰላም አውርደልና ህፃን ይዕብየልና ወለድ ዓቅበልና ብርክትን ቅዱስን ግበረልና ነፍሲ ኩሎም ብሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ኩሎም ኣጻናንዓልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልና ንሰገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይትእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕልናኸ ደንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክሎ ስኺ ኻብ ንስብ ረኽቲ ኢኺ ፍረኸርስኹም ብሩኽ እዩ ኦ ምልእቲ ጸጋ እግዚአብሔር ምሳዩ ኦ ፍስሕቲ ደስ በልኪ ሓጢኣትና ሓትገልና ናብ ፍቱ ወድኺ ምእንታና ምሕረት ለምንልና አሜን ስሉስ ቅዱስ መሐረነ ስሉስ ቅዱስ መሐገነ ስሉስ ቅዱስ ተሳሃለ ጋዝተ መላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናን ለምንልናን ኃጢአትና ሓድገልና ኢየሱስ ክርስቶስ ኃጢአትና ሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም አሜን
ለጸሎት እግዚኦ ለኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ኩሉ ብዙሓት ነቢያትን ጻድቃንን ደለይ ግናኻ ይረአዩን ነዚ ንስኻትኩም ትሰምዑ ዘለኹም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣይዛንኩም ጻስ ይበልኩም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጎይታና እግዚአብሔር ኦ ጎይታ ካባኻ እንደልዮ ክንረክብ ኣብ ንጽልየሉም ለሉ ግዜ ክንዝክሮም ዘክሩናን ዝበልና ዘክሮ እግዚአብሔር ኣምላኽና ብሞትን ዝቐደሙና ኣይረፎም ንዝሓን ብቕጥፋዊ ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም ጽዮን ይብለሰብ ወብእሲተ ወልደ በውስቴታ ወውእቱ ልዑል ሳረራ ጽዮን ይብለሰብ ወብእሲተ ወልደ በውስቴታ ወውእቱ ልዑል
ወውስቴታ ወውእቱ ልዑል ጻረራ ልዑል እግዚአብሔር ብኩሉ መንፈሳዊ በረከት ንኩልና ይባርከናን ይቀድሰናን ናብ ቅድስት ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓት ብምፍራህን ብምቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓናን መፍቀር ሰብ ንቅዱሳን ደቀ መዛሙርትኻ ንጹሐን ሐዋርያትካን ክሳዕ ወሰነ ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምረውን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውን ካብ ዓለም ቀዲም ዝነበረ ሕቡብ ምስልካን ዝለኣካዮም ንስኻ ኢኻ ሕጂኻ ኣብ ጎይታና ኣምላኽናን ብርሃንካን ጽድቅኻን ላኸልና ናይ ልብናን ንሕልናና ንዓይንታ ኣብርሃልና ቃል ቅዱስ ወንጌል ካብ ጥባት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሚእሰና ፍራብ ህይወትና ክፈር ባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያቱን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ንወል ኣመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ኣመስግንዎ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ በአማን ቅዱስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ በወንጌል ወበነቢያት ናዘዝከን ዘለሊከ አቅረብከን ስብሐት ለከ ጊዜ መሐረና
كل جزيد ما قرب لنا خم قال كم برنا هساني عبيلنا ولد عقبلنا بسمايات تنبر ربنا صار كام تاب سمايكم دما مدريخون نعلة تنجيرانا بنا نانز بدلنا بدلوك بدلنا ناسانا نحلقلنا خبكو فؤاد حننا مباربة منقستن حايلن كبرن زل عالمنا تكايمو امين ودينا سنقل مريم ناي قدوس قوري ملاق سلام تا سلام وحلنا قدن قل يخي بسقاخون دنقل يخي عدك جابير قويتا سراوي سلام لك سخي خبن السبرغتي يخي فرارسهم بروخيو او ملت سقاق جابير او في السيث داسي بالكي حتياتنا حد قلنا نفقر ودخي يسوس من تانا محرت لمن لنا وانجيل منجس وصرقو زعوفن او فيكوكا أذكري بعد ما سنسه أولو جيتشريوس أو غويتا كا وانجيل ماتيوس ود مزمورن حواريان زنقل قال بارخ نخبر منقستو نزل عالم كبر مسقانا نعيقون وانجيل ماتيوس معراف 10 تغلتي كاب قطر 30 شمانتن كسعف السامية شو حيالو خاب صحابتن فريساويانن ممهر كابخات امرتي كنر اندلو لنا يلم ملسلو نسقنا عملي سبلم كفؤن زماون ولدات امرتي دلي بزيت امرت نبي ناس دما كالت امرت اي وهابون يا ناس اب كبد عسى سلسة معلتن سلسة ليتن كم زقبرخم خا ود ساب او وشت مدري سلسة معلتن سلسة ليتن كقبر ايو سبنا نويا بسبكات يا ناس تنسحهم ايام بمعلت فردي مزي ولد زي كتنسؤن كخنن ون ايام نو خابينا زعبي ابزع الله نقص ازياب طبب سلمان كسمع كعوسا مدري متيانا برات امو بمعلت فردي مزي ولد زي كتنسئن كتكننون ايا انه كاب سلمان زعبي ابزلو رخص منفس كاب ساب مسوسه عرفت دليو ابعص ام بوتا يخلل አይረክብ እንደማ ሽዑና ብታዝወጽ አሁላ ቤተይደ አኽም ለሲብል ምስመጽ ጸሪያ ተወሲራ ጥራ ተሰሊም አይረክባ ድሕርቲ ኸዳ ይኸይድ ካብኡ ዝገደዱ ሸውዓተ ካልኦት መናፍስ ሕጂ መጽ አትዮም ከአ ኣብ አይነብሩ ነቲ ሰብቲ ካብ መጀመርትኡ እቲ መወዳእትኡ ዝገደደ ይኾኖ ነዚ ክፉእ ወለደ ዝድማ ከምኡ ክኾነ እዩ ገና ነቶም ህዝቢ ክነግሮም ከሎ እንሆ ኣዲኡን ኣሕዋቱን ክዛረቦም كزاربو دليوم أبو سعيدو بلو حادة كا إنه أديخان أحوات كان كزاربو خاد اليوم أبو سعيدو إلى ما لو بلو نسجنا نتزي جنغرو أديمن إيا أحواتيسي إنمن إيام إلى ما لسلو فقادة أب سماع زل أبويز جبر زبلة كله نسو حوين حبتين أدين إلو إدو نبدك أمزامر تزرجحو أدين أحواتين سي إنه بلا سماين مدرين كحلفيو قال يجناي كحلفني بلا كرسن دك مزامرتون أمن قال قدس وانجيل هذا من
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ ቅዱስ ሄነሪዎስ ምዕራፍ 7 ክፍሊ 1 ናይ ሃገር ኤዶም ኤጲስቆጶስ ናይ ሐዋርያት ወደ መዝሙር ረድኤን ሄነሪዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ሞታን ተንሲኡን ረኣይዎ ናብ ሰማያት ዓረገ ብእግዚአብሔር ከዓ ተመስገነ ንዘለኣለም እውን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊናኡ ፍጹም ቃል እግዚአብሔር ንሱ እዩ ምስ ኣብን መንፈስ ቅዱስን ንሱ ዝፈጠረ ንሰብ ፈጣሪኡ ኣብ ኩሉ ግብሪ ህለዊ ዝኾነ እዩ ኣብ ሕሉቕ ኣቦታት መምህር ኣቦታት ኣብ ሕጊ ከዓ ሓጋግ ሕጊ ንሱ እዩ ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት በኹር ነቢያት ኣብ መላእኽቲ ድማ ንጉስ ንሱ እዩ ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንዘለኣለም ንጉስ ንሱ እዩ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ ጎይታ ኢየሱስ ክርስቶስ እዩ ንህዝቢ እስራኤል ምስ ሙሴ ዝመርሐ ሕጉን ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስኡ ርስቲ ዘውረሶም ንሱ እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ ካብ ቅድስቲ ድንግል ሰብ ኮይኑ ዝተወልደ ንሱ እዩ ኣብ ቤተልሔም ዝተወልደ በጭርቅቲ እውን ዝተጠቕለለ ኣብ መብልዕ ማል ዝደቀሰ ጓሶት ዝረኣይዎ መላእኽቲ እውን ዘመስገንዎ ሰብ ጥበብ እውን ዝሰገድሉ ንሱ ጎይታ ኢየሱስ ክርስቶስ እዩ ዮሐንስ ገለጾ ኣብ ፈለገ ዮርዳኖስ ከዓ ኣጥመቆ ኣብ ምድረ በዳ ተፈተነ እግዚአብሔር ምዃኑ እውን ተፈልጠ ሐዋርያት ናብኡ ኣጋብአ ወንጌል መንግስተ ሰማያት ድማ መሃረ ንሕሙማት ፈወሰ ንሓንካሳት ከም ዝኸዱ ገበረ ነቶም ለምጸማት አንጽሖም ኣዒንቲ ዕውራት ከኣብርሀ ንምዉታት ኣተንስአ ኣብ ቤት ጸሎት ኣይሁድ መሃረ እቶም ህዝቢ ኣይሁድ ግና ኣይኣመንዎን ይሁዳ ኣሕሊፉ ኣሃቦ ኣሕሉቕ ካህናት ድማ ተቐበልዎ ብስጋ ተሰቕለ ኣብ ዕፀ መስቀል ከዓ ተሸንከረ ሞተ ተገንዘ ተቐብረ ድማ ካብ ሙታን ከዓ ተንስአ ነቶም ዝመቱ ነቶም ዝመቱ መተንሲኦም ነቶም ዝበስበሱ መድሓኒኦም ነቶም ኣብ ጸልማት ዝነበሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቁ መጸጊዒኦም ንሱ እዩ ንቤተ ክርስቲያን መርዓዊኣ ነቶም ዝኣመኑ ሓላዊኦም ንክሩቤል ዝፈጠረ ንሰራዊት መላእኽቲ መራሒኦም እግዚአብሔር ኣምላኽ ካብ ኣምላኽ ዝኾነ ኣምላኽ ካብ እግዚአብሔር ኣብ ዝተወልደ ወልዲ ኢየሱስ ክርስቶስ ንዘለኣለም ንጉስ እዩ ከምቲ ብዳሕራይ ዘመን ካብ እግዝእትነ ቅድስቲ ድንግል ማርያም ከም ዝተወልደ ዘዘንተውልና ከምኡ ንሱ ካብ እግዚአብሔር ከም ዝመጸ ዳግም የዘንትውልና እዮም ንሱ ንኹሉ ፍጥረት ሰብ በኹሪ ልደት እዩ ንሱ ከም ዝጠመየ ከምኡ ድማ ንብዙሓት ህዝቢ ኣጽገበ ንሱ ከም ዝጸምአ ንማይ ናብ ወይኒ ለዊጡ ነቶም ናብ መርዓ ዝተዓደሙ ኣስተዮም ቀደም እውን ንእስራኤል ካብ ግብፂ ክወፁ ከለዉ ካብ ከውሒ ማይ ኣስተዮም ንሱ ክርስቶስ እዩ ዳግም ከዓ ባዕሉ ጎይታና ኢየሱስ ክርስቶስ ነቶም ብኡ ዝኣመና ናይ ዘለኣለም ህይወት ዝፍልፍል መንፈሳዊ ማይ ሃበና ንሱ ከም ዝደኸመ ከምኡ ድማ ነቶም ዝደኸሙን ጾር ዝኸበዶምን ከም ዘዕረፈ ንፈልጥ ኢና ንሱ ወዲ ዳዊት ከም ዝኾነ ከምኡ ከዓ ኣምላኽ ዳዊት እዩ ንሱ ካብ ዘረ አብርሃም ከም ዝኾነ ከምኡ ድማ ቅድመ አብርሃም ዝነበረ ህልዊ እዩ ኣብ ገጹ ጡፍ ዝበልሉ
كمونسو أبجس لك أمزامرت أفيلو منفس قدس زحدرلهم نسو خمس جوهاي نهزبو حقوسن دستان ذهبه نسو قويتا إس كريستوس كم زتتحزن تدهسسن كمونتهم كحزوا زدليو كما أكلهم كم زوسه كحزوا خمزي كألو زفلتيو أبعصو معصو آتوا كخلكل ودما أي كألوني كم زدك أسه كمون كم بحدش تنسأ نبحر النفاساتن قسسهم عززهم منافستون تعززولي كم زموته خمخ أتنسأ نموتات أتنسأ كم زتنسأ أخم هياون مدحنن كوني أمدري خمز اللاجس أولون زصرفون كمو أتوم بسماعات زلوا يخبرون يمسجنون يعبيون يودسون بزحمم سقات سقله بحيل إجزابير دمه هياو كنا إذا دمه ملوكتيو نبتحت معمق مدري ورده نفسات كأبارخه كمون ناب سمايات عرقه نسو أو كل ملوك نسو نام مقابر نمتاو كموت تسيرو ترائه بسقادة أمو تنبر نسوس نزل علم هياو إيو ردي حواريات زخونة فوتيونوس برانتيا تباهيلا أبتسامية اللغزية نهاجر قسطنطينية لك أباسات زنبرة خمزبالة أبتدرسانو بزعبالدت قويتانا إس كريستوس قدم زمانات زنبرة خنسو لومي كم تولد سب تولدي اتخابا بوز تولد قالك زابير مسابون مسمن فس قدسن معرخ نسو كاملوكو تخي قدله بفقات تحتلو ملك عباري أبو موساد سب كونين حتى سب اتسقازين ورسب سب زخون قال مئنتخا سقات واحدة بملوكوت زيد هسس مئنتخا تدهسسه حتى سب اتب ملوكوت انتزي بلو فصوم سقا مئنتخا سقا لبسه اتزي الرأى زنبرة زرأى سقا زلبسه اتزي لوات زنبرة بزلوات سقا تدهسسه نسقا دما زي لوات قبروي أبيت لو حدره اتنسماي بدمناز تقللو بشرقتي تتقلله اتنقوس نقستات أما بالعمال تولدي رد حواريات زنبره نهاجر سفت إبيسكوبوس أركوس كم زبالة ناب الاسكندروس سابزل أخم الأختو نهاوريات قبع زخونة حند قدس بيت خريستيان بحق حقوساز تفسمه بزعلت زي أمو بعل تنساء بقلت أهد كخوني قبا نخلو أبناي زل ألم هيوت سموز صنعو نخلو مسيرة تنساء زي حلف تسفى من قصة سميات زسنعون يوي قويتا سقو خاموتان أبز تنساء اللو قزيه نتسأل أتدك سب زخونة موت بوز سعر قزيه يوي كاب حجن دحرقنا أي موتنيو سلز توحده مسمولكوت زي لوات زي تفئن غيرو ايوي ملؤن كبرن مسغانان غيرو نابو اقربو نعو سمايات تخفتلو كام منبر ملكوتو زي تفليخ نسدما مس ابن منفس قدسن ام منبر كبرو تقمطاين ناي اريوس فاغوس ناي هاجر اتناس ايبيسكوبوس زونه ديوناسيوس صعب حواريات نابترد باولوس نبره ناب تيموثيوس ابز صحافو ملختو كم زبالة زي مرمر كبرن مسجانان بهداءات نقرب نابل علي أنك عرينا نلمن شعو كامل كوتاويان مسحفتي برهان كبرهالنا إيو كاباتاتهم دما بسمات قدس سلاسية كنبرهنا إزون أمنتنا إيو نسلوس قدس كأن كلهم برهاناويان كل فترة كابهم زخونة نمسجنهم أباناون كمسحفت ملكوت أمثالهم فلتا تحريرهم لنا يوم كما ينساتهم نخل فترة أب سماياتنا مدرن كاب زي مهلاو ناو هلاو ياك أكال زمسو يوم نساتهم غزاءتهم من هوتهم نتهم كابهم زروحو قدما نخل فترة يقرب حال تسلزخونو زحاريون زقبالون يوم سب كاباريان سخنا خفل خلو دما نتزبالي يحدسو ندخمات صنعاتهم نصنعات حيلي نتوم أو نابهم زقرب دما مرحتي يوم زبره برهانات نتفصم زخون فصم زقبرو نبحتاو زهدئو نخلهم حياوت ملاخت سيمتي
ነቶም ዝግብኦም ወሃብቲ ጸጋ ንሳቶም እዮም ህይወት ሕያዋን ንሳቶም እዮም ንኹሉ ዝፈጠሩ ንዘለዓለም ህልው ንኹሉ ፍጥረት ዝሓዙ እዮም ካብ መባል ቃልና ኣይንኸልእን ህይወቶምን መበቆሎምን ካብ ዘይምንባር ናብ ምንባር ዘምጽእዎም በብስርዓቶም ዝሰርዕዎም እዮም ኩሉ ሰናያት እውን ዝፈጠሩ ንሳቶም እዮም ነዚ ካብ መጻሕፍቲ መለኮት ዝተምሃርናዮ ካልኣይ ከዓ ነቶም ብንባብ መለኮት ዘመስግኑ ምእመናን ከምቲ መጽሓፍ ንስኻትኩም ኣማልኽቲ ኢኹም ኩልኹም እውን ደቂ ልዑል ኢኹም ዝበሎ ኣማልኽቲ ተሰሚዮም ረኸብናዮም እዚ ድማ ክብሪ መለኮት ስላሴ እዩ ምእንቲ እዚ ነገር መለኮት ዝዛረቡ ኩሎም ነዞም ሰለስተ ኣካላት የመስግኑ እቲ ዘይምርመርን ዘይፈላለን ሓድነቶም እናመሃሩ ድማ ንዓቶም ንበይኖም የገልግሉ ሓደ ሓይሊ እዮም እሞ ንሳቶም ልዕሊ ኩሎም ፍጡራን ልዑላን እዮም ምእንቲ እዚ ሓደ ይኾኑ ናይ ገጻት ናይ ስላሴ ገጻት በብመልክዖም ክፍለዩ ከለዉ ብተዋህዶ መለኮት ፍጹም ሓደ እዮም ሓደ ክንሶም ከዓ ኣብ ወልድ መንፈስ ቅዱስ ተባሂሎም ብሰለስተ ኣካላት ክግለጹ ከለዉ ሰለስቲኦም የመስግንዎም ኣብ ብርሃን እዩ ካብ ኣብ ዝተወልደ ቃሉ ወልድ ከዓ ብርሃን ዝኾነ ብርሃን እዩ ካብ ኣብ ዝሰረጸ መንፈስ ቅዱስ ከምኡ ካብ ብርሃን ዝኾነ ብርሃን እዩ ካብ ኣብ ዝኾነ ልደት ወልዲ ስርጸት መንፈስ ቅዱስን እጹብ ድንቂ እዩ መርሚርካ ዘይብጻሕ ልዕሊ ኩሉ ሕሊና ልዑል እዩ ኩሉ ኣብ ልዕሊ ምድሪ ገዛእ ዝበሃል ካብኦም እዩ ከመይ ንሳቶም መበቆል ኩሉ ፈጠርቲ ኩሉን እዮም ኩሉ ክፍጠር ዝበቕዐ ድማ ብሕያውነቶም እዩ ብባህሪኦም ፈላጣትን ሕያዋትን እዮም እሞ ኣመስግንዎም ኩሎም ሰብ ብዘይ ጥፍኣት ፍጹማት ኮይኖም ኣብ ዝድሕንሉ ግዜ ብመጠንቲ ንሰብ ዘለዎም ፍቕሪ በርኣያቶም ቁንዓት ኣገልገልቶም ይጥምትዎም ምኽንያቱ ብሓቂ ተስፋና ካብ ኣካላቶም ብሓደ ኣካል እዩ ንዓቶም ንበይኖም ኣብ ደቂ ሰብ መሕደሪ ሓረዩ ወልዲ ወህድ ኢየሱስ ክርስቶስ ድማ ብስምረት ኣቦኡን መንፈስ ቅዱስን ሰብ ክኸውን ኣብ ማሕፀን ቅድስቲ ድንግል ማርያም ሓደረ እጹብ ድንቂ ብዝኾነ ምስጢር ድማ ካብኣ ተወልደ እቲ ዘለዓለም ጥንቲ ዘይብሉ ልዕሊ ኩሉ መዓርግ ልዕሊ ኩሎም ፍጡራት እውን ልዕሊ ኩሉ ዝኾነ ብተዋህዶ ስጋና ብምልባሱ ዘመን ተቆጽረሉ ብዘይ ምልዋጥ ወይ ምድብላቕ ብሓቂ ሰብ ኮነ ካብ ህላዊ የመለኮት ድማ ኣይጎደለን ነቶም ብሰለስትነት እናእምን ብመለኮታዊ ግብሩ ብርሃናውያን ገበረና ጸጋ ኣምላኽ ካብ ዝሓደሮም መምህራን እዚ ሕቡእ ምስጢር እዚ ተመሃርና እዚ ጸጋ እዚ ኣውረስና እዚ ትምህርቲ እዚ ንዘይኣምኑ ጽውር እዩ ነቶም ዝኣምኑ ከዓ ግሁድ እዩ ጻድቃን ይፈልጥዎ ሓጥኣን ግና ኣይፈልጥዎን እዮም ንሕናስ እዚ ተማሂርና ኢና ብዓቕምና ድማ ብመጠንቲ ዘጸዋዕናሉ ንካህናት ዝግባእ ምስጢር ተገልጸልና እዩ ካብ ሓለቓ ሃዋርያት ዝኾነ ቅዱስ ጴጥሮስ ሳልሳይ ዝተሾመ ናይ አንጾኪያ ሊቀ ጳጳሳት አግናጢዮስ ሰማዕት ኣብ መልእኽቱ ከም ዝበለ ንኹሉ ፍጥረት ዝፈጠረ እግዚአብሔር እዩ ኩሉ መዓርግን ሽመትን ዝህብ ህላዊው ብሰለስተ ኣካላት ብፍጹም መልክዕ ገጽን ኣብ ዙፋን ክብሩ ተቐሚጡ ንኹሉ ዝገዝእ እዩ ካብቶም ሰለስተ ኣካላት ከዓ ሓደ ኣካል ኣብ ማሕፀን ድንግል ማርያም ሓደረ ኣብዚ ብዛዕባ ተዋህዶ መለኮት እንዛረቦ ድማ ነቲ ኣብ ወልዲ ዘሎና እዩ ብዛዕባ ኣብን መንፈስ ቅዱስን ኣይኮናን ከመይ ንሳቶም ከቶ ሰብ ንምዃን ኣብ ማሕፀን ድንግል ሓዲሮም ኣይንብልን ኢና እንታይ ደኣ ካብኣቶም ሰለስተ ኣካላት በይኑ ሓደ ወልዲ ጥራይ ዝተወልደ ኢና እንብል ንሱ ድማ ኣብ ዕፀ መስቀል ዝተሰቕለ ሓጢኣት ዝድምስስ ንሱ ኣብ መቃብር ከሎ ንሙታን ዘተንስእ እዩ ንሱ ካብ መቃብር ወፂኡ መግነዙውን ኣብ ውሽጢ መቃብር ሓደገ ንሱ ማዕጾ ተዓፂ ከሎ ናብ ደቀ መዛሙርቱ ኣተወ ሰላም ንዓኻትኩም ይኹን ከዓ በሎም ኣቦ ኣብ ወልድን ኣብ መንፈስ ቅዱስን ወልድ እውን ኣብ ኣቦን ኣብ መንፈስ ቅዱስን መንፈስ ቅዱስ እውን ኣብ ኣቦን ኣብ ወልድን ህልዊ ከም ዝኾነ ንኣምን እዛ ሰለስትነት እዚኣ ብዘይ ምልዋጥ ብዘይ ምፍልላይን ኣብ ሰለስተ ኣካላት ሓደ መለኮት ማዕረ እዩ ንስሉስ ቅዱስ ሓንቲ ግዝኣት ሓንቲ ፍቓድ ሓንቲ ሓይሊ
ሓንቲ መንግስቲ ሓንቲ ስግደት ሓንቲ ምስጋና ሓንቲ ክብሪ ይግባእ እወ ንስሉስ ቅዱስ ሓንቲ ክብሪ ሓንቲ ስልጣን ሓደ ክብሪ ሓደ ጽንዓት ሓደ ህላውየ ሓደ ፍቃድ እዩ ዝግባእ አቦ እምበር ወልድ ወይ መንፈስ ቅዱስ አይኮነን ወልድ ድማ ወልድ ዳ እምበር አቦ ወይ መንፈስ ቅዱስ አይኮነን መንፈስ ቅዱስውን መንፈስ ቅዱስ እምበር አቦ ወይ ወልድ አይኮነን አብ ወልድ ወይ መንፈስ ቅዱስ ናሙኻን ወልድውን አቦ ወይ መንፈስ ቅዱስ ናሙኻን መንፈስ ቅዱስ ከዓ አቦ ወይ ወልድ ናሙኻን አይልወጥን እዞም ሰለስተ አካላት ኣብ ዙፋን ክብሮም ፍጹማን እዮም በሓድነት ሓደ መለኮት ከዓ ጽኑዓት እዮም እዙውን ሰለስትነት ካብኡ ዝወፅእ ሓደ ብርሃን እዩ ኣብ ኩሉ ፍጥረት ከዓ ሙሉእ እዩ ነቶም ኣብ ትሕቲ ምድሪ ዘለዉ ድማ ዘብርህ እዩ ከምቲ ጽሑፍ ኣነ ኣብ ሰማይን ኣብ ምድርን ሙሉእ እየ እቶም ኣብ ትሕቲ ሲኦል ዘለውን ጐይትነት ረኣዩ ዝበሎ እዩ ኣታ መለኮት ብባህሪኡ መካር ተቐበለ ሞተ ትብል ቃል ሰሚዕኻ ሕፈር ንሕና ግና ክርስቶስ እግዚአብሔር ከም ሰብ ብስጋ መከራ ተቐበለ ብመለኮት ግና መከራ ኣይተቐበለን ብስጋ ሞተ ብመለኮት ግና ኣይሞተን ኢልና ኢና እናኣምን እግዚአብሔር ቃል መከራ ከም ዝተቐበለ እግዚአብሔር ቃል በጃና ከም ዝሞተ እንተሰማዕካ ኣስተውዕል ንሕና ንመለኮት ምስ ሰብነቱ ሓደ ህላውየ ኢና እንገብሮ በዝን እግዚአብሔር ዝግባእ ሓደ ስም ድማ ንሰምዮ እዩ ከምቲ ንስኻ ካብ ክልተ ህላውየ ማለት ስጋን ነፍስን ክንስኻ ሰብ ከም ዝግባእ ሓደ ሰብ ተባሂልካ ትስመ ነፍስኻ ግና መለኮት ዘይኮነት ክንሳ ብህላውየ ኣይትመውትን እያ እንታይ ደኣ ካብ ስጋ ካልእ እያ ንነፍስና ክብሪ ክንህብ እንፈቱ ድማ ስለ ዘይትመውት እዩ ስለምንታይ ደኣ ንስኻ ነቲ ኣብ ወልዲ ጐይታ ኢየሱስ ክርስቶስ ዘሎ ህላውየ መለኮት ስላሴ ንሱውን ሓደ ክብሪ ዘይትህብ ንስኻ መለኮት ሞተ ትብል እንተኾንካ ደኣ ንስሉስ ቅዱስ ቀታሊኦም ከም ዝኾንካ ድዋ ይትፈልጥን ኢኻ ንስጋ ጐይታና ኣብ ውሽጢ መቓብር ከም ዘሎ ሬሳ ሞታት ትገብሮ ካብ መለኮት እውን ትፈልዮ ኣለኻ ኸመይ ባህርየ ስላሴ ሓደ እዩ ንሱ ድማ ሓደ መለኮት እዩ እቲ ንሞት ዝሰዓሮ ንሲኦል ዝማረኻ ደኣ ምን እዩ ንስኻ ግና ከም ሓደ ሓይሊ ዘይብሉ ትገብሮ ኣለኻ ምስቶም ጽንዓት ዘይብሎም ዘይንቃሳቐሱ ምዉታት ኣብ ድንቲ ድማ ቈጸርካዮ እዩ ብዝበለጸ ድማ እንሆ ካልኦት ዓለውቲ ኣብ ውሽጢ ታኦሞጋሊስ ማለት ጸረ እግዚኣብሔር ዝበሃሉ ንረክብ ኣሎና ከምዚ ይሓስቡ እዚ እግዚኣብሔር ካብ ግዝእትነ ቅድስቲ ድንግል ማርያም ካብ ስጋኣን ደማን ዝሃነጸሉ ስጋ ባዕሉ ከም ዝፈልጦ ፈጣሪ እሞ እቲ ስጋቲ ብዘይ ነፍሲ እዩ ከመይ ኣብ ክንዲ ነፍሲ መለኮት ነፍሲ ኾይንዎ እዮም ዝብሉ እዩ ብሓቂ ዶ መለኮት ካብኡ ወፂኡ ተፈልይዎ እዩ ስጋኸ ንሓዋርዶ በስቢሱ ተሪፊ እዩ እምበኣር ሕጂ ከም ዝንብል ቃል ጐይታና ኢየሱስ ክርስቶስ ሰሚዑ ዝኽሕድ ይሕፈር ነፍሰይ ክሳዕ ሞት በፂሓ ተከዘት ጐይታ ኣብ ልዕሊ መን እዩ ከም ዝበለ እዚ ዝበለ ኣብ ልዕሊ እቲ ዝጠፍኡ እዩ ከም ብሓድሽ ከዓ እዚ ናይ አንጾኪያ ሊቀ ጳጳሳት አግናጢዮስ ሰማዕት ኣብ መበል 13 መልእኽቱ ጐይታና ኢየሱስ ክርስቶስ ብሓቂ ተወልደ ብሓቂ ዓበየ ብሓቂ በልዐን ሰተየን ብሓቂ ተሰቕለ ብሓቂ መከራ መስቀል ተቐበለ ሞተውን ካብ ሙታን ከዓ ተንስአ እቲ በዚ ከምዚ ዝኣመነ ብፁዕ እዩ እቲ ነዚ ዝኸሓደ ግና ካብቲ ንሕና እንተስፈዎ ብፅእቲ ህይወት ፍሉይ እዩ እቶም ንጐይታና ኢየሱስ ክርስቶስ ንወልዲ ዋህድ ዝኸፍልዎ ማለት ብተዋህዶ ሓደ ምስ ኮነ ክልተ ህላውየ ዝገብርዎ ከም ኣይሁድ ከምቶም በቲ ናይ ግብርኻ ኣይኮናን ብዳርባ እምኒ ንቐትለካ እንታይ ደኣ ብምጽራፍካ ሰብ ክንስኻ ገዛእ ርእስኻ እግዚኣብሔር ብምግባርካ ኢና ብምባል ብዓመፅኦም ዝጸረፍዎ ሰቐልቲ ኣምላኽ እዮም ዝቝጸሩ እዩ እቶም ንወዲ እግዚኣብሔር ድኻምን ጉድለትን ኣለዎ ኢሎም ዝሓስቡ ናብ ክልተ ህላውየ ድማ ዝኸፍልዎ ዕድሎም ማዕረ ምስቶም ካሓቲ እዩ ኣብ ኣውራጃ ቀጶዶቅያ ናይ ቂሳርያ ኤጲስቆጶስ ነበረ
ገባር ተአምራት ጎርጎርዮስ ኣብቲ ብዛዕባ ቅድስት ሥላሴ ዝደረሶ ድርሰት ከም ዝበለ ኩሉ ግብሪ ፍሉጥ ሰለስተ ግብራት ዝተባህለ እዝውን ስማት ፍጥረት ስም ዘመድ ከም ግዙእ መጋቢ ይበሃል እዩ ሰብ ዝተባህለ ብዛዕባ ተፈጥሮ ባህሪ እዩ ግዙእ ምባሉ ድማ ብፃዕሩ ዝነብር ስለ ዝኾነ መጋቢ ዝተሰምየ ድማ ስለ ዝተሸመ እዩ እነሆ ሕጂ እውን ደጊምና ኣብ ወልድ መንፈስ ቅዱስ ንብል ኣሎና እዞም ስማት እዚኣቶም ኣካላት ኣቐዲሞም ተረኺቦም ደሓር ዝተፀውዕሎም ኣይኮኑን ሰብ ምባል ከዓ ሰብ ምባሉ ተፈጥሩ እዩ እምበር ስሙ ኣይኮነን ከመይ ኩሎም ነፍሳት ንነፍሲ ወከፎም ስም ኣለዎም ካብኣቶም እዚኣቶም እዮም ኣዳም ኣብርሃም ይስሐቅ ያዕቆብ እዚ መፀውዒ ስም እዩ ኣካላት እግዚኣብሔር ግና ስማት እዮም እቶም ስማት ከዓ ኣካላት እዮም ከመይ ናይ ኣቃኒም ትርጉም ጽንዓት ኣካላት ብዘይ ምልዋጥ ፍጹም ገጽን መልክዕን ማለት እዩ ስሉስ ቅዱስ ኣብ ሓደ ህላዌ ሰለስተ ኣካል ሓደ መለኮት ክኾኑ ከለዉ በዚ ጸኒዑ ዝነብር ስም ይስመዩ ኣካል ወልድ ግና ምሳና ተዛሚዱ እዩ ካብ ክልቲኡ መለኮትን ሰብነትን ሓደ ስለ ዝኾነ ንክልቲኡ ሓደ ገይርዎ እዩ ኣብ መለኮት ዝተወሰኸ ብዝሒ የልቦን ብኣካል ግና ንሳቶም ሰለስተ እዮም ንስሉስ ቅዱስ ኣካሎም ስማቶም ኣይኮነን ስማቶምን ኣካሎምን ሓድነት ጥንቲ ዘይብሉ ዘመን ዘይቀደሙ እዩ ንስላሴ ወልድ ዋህድ ወዲ እግዚኣብሔር ሰብ ምስ ኮነ ደኣ እምበር ካብ ሰብ ሓደ እኳ ዝፈልጦም ኣይነበረን ነዚ ከዓ ባዕሉ ኣቦ እንሆ ብስምካ ንሰብ ገለጽ ኩሉ ንዓይ እውን በቲ ዓለም ከይተፈጥረ ኣባኻ ዝነበረኒ ክብሪ ኣኽብረኒ ብምባል ገለጾ እዩ ከምኡውን ኣቦ ኣብ ደብረ ታቦር ዓው ብዝበለ ድምፂ እዚ እቲ ዝፈትዎ ወደይ ንሱ እዩ በለ ደጊሙ እውን ስሉስ ቅዱስ ብቅድምና ዝነበሩ ምብልላፅን ምቅድዳምን ዘይብሎም ማዕረ ምዃኖም ከምህረና መንፈስ ቅዱስ ኣብ ዮርዳኖስ ሰደደልና እዩ ንወልድ ካብ ኣብ ምውላዱ ግና ዘይምርመርን ምዝራቡ ኸቶ ዘይከኣልን እዩ ከመይ ዘይምርመር መንፈሳዊ ነገር እዩ ንረቂቕ መንፈሳዊ ነገር ድማ ስጋዊ ክምርምሮ ከቶ ኣይክእልን እዩ ሰብ ብዛዕባኡ ክመራመር እውን ኣይግብኦን እዩ ልደቱ ምስ ባህሪ ሰብ ዘይመሳሰል ስለ ዝኾነ ከም ልደት ሰብ ኣይኮነን ዘይምርመር ዓብይ ምስጢር እዩ ልደት ደቂ ሰብሲ ብዘርኢ ሰብኣይ እዩ ስለ ዝኾነ እንሆ ፈሊጥናዮ ኣለና እቲ መንፈሳዊ ልደት ግና ካብ ጠባያት ደቂ ሰብ ልዑል እዩ ብሕሊና ደቂ ሰብ ከዓ ከቶ ኣይብፅሕን እዩ ልደት ባህሪ ኣምላኽ ዘይጠፍእን ዘይልወጥን ናትና ግና ዝልወጥን ዝሓልፍን እዩ ሕሊና ሰብ ደኣ በርባዕተ መኣዝን ብምብራቕ ብምዕራብ ብሰሜን ብደቡብ ኣብ ትሕቲ ሰማይን ልዕሊ ምድርን ተዓጊቱ ከም ዘይጨንቆ ሕሊና ሰብሲ ኣብ ሰማይን ኣብ ምድርን ኣብ ታሕቲ መዓምቁን ካብ ሰሜንን ደቡብን ክኒኡ ወፂኡ ክፈልጥ ዶ ይከኣለ እዩ ኣምላኽ ግና ኣብ ኩሉ ቦታ ህልዊ ኣብ ኩሉ ሙሉእ ኩሉ ከኣብኡ ዝተፈጥረ እዩ ነቲ ረቂቕ ባህሪኡ ብምምርማር ንኽንክእል እንተንፈልጥሲ ዕብየቱ ምጎደልና ነርና ናይ ሰብ ምስጢር ክንፈልጥን ክንመራምርን ተኽኢልና ደኣ ልደት ሕሊና ካብ ልቢ ከመይ እዩ ወይ ናይቲ ፍጡራት ተፈጥሮ ክንፈልጥ እንደተደኣ ኽኢልና ልደት ንባብ ካብ ልሳን እንታይ ይመስል ነዞም ኣብ ውሽጥና ዘለዉ ክንፈልጥ እንዘዘይክኢልናኸ ነቲ ልዕሊ ኩሉ ሕሊና ልዕሊ ኩሉ ዘይተፈጥረ ፈጣሪና ደኣ ከመይ ጌርና ምስጢሩ ክንፈልጦ ንኽእል እዩ ጎርጎርዮስ ነዚ ምስጢር እዚ ሰብ ክፈልጦ ዝግብኦ እንተዝኸውን ነይሩ እቲ ነገረ መለኮት ዝተዛረበ ወንጌላዊ ዮሃንስ እግዚኣብሔርሲ ሓደ እኳ ኸቶ ዘይረኣዮ የልቦን ንእግዚኣብሔርሲ ሓደ እኳ ኸቶ ዝረኣየልቦን ኣይምበለን ክርእዮ ካብ ዘይክእል ደኣ ብመን ክምስሎ ኢና ሕጂ ከዓ ልደቱ ካብ ኣብ ከመይ ገርና ክንፈልጥ ንመራመር ኣሎና ንሕናስ ነፍስና ካብ ውሽጥና ምስ ስጋና ሓደ ኮይና ከም እትሓድር ብርግፅ ንፈልጥ ኢና ንነፍሱ ብዓይኑ ዝረኣየዶ ኣሎ እዩ ነታ ምስ ስጋ ተዋሂዳ እትሓድር ነፍሱ ብዓይኒ ስጋ ክሪኣ ዝተመራመረን ዝረኣያንከ መን እዩ እዚ ክንብል ከለና ግና ነፍሲ ምስ ስጋ ከም ዘላ እንኽሕድ ዘሎና ኣይምሰልኩም እንታይ ደኣ ንሕና ለባዊት ነፍሲ ኣብ ውሽጢ ስጋ ምስ ስጋ ሓደ ኮይና
خم تنبر نفلت نأمن إنا مني خنفسي مسجا خلا خمزة يلا حاسبو نفتاري وزمرمرن زرعيني جنا خنفسها وش أنا خم التحدر نزت راي نفلت نتا وش أنا زلا زي فلتنا يا انتاي كم تمثل زي ترد أنا يا كميلنا دعا ولد كاب كم زتولده كنفتلت نخيل بأركم وقال كاب زتولده بزي مرمر كم زخنة نستوعل كم خاء نأمن لدوتو خمي كم زخنة أي تحلال فلنان إيو كمي كدم كلهم فطران كاب قدامي أب زخنة قدامي إيو كاب منش زخنة منشي كاب برهان زخنة برهان إيو نزقال زتبهل سمجنا أترجاون برفوريكون أعطريكون كاب زتبهلو سلسة قالاتن سلسة جبراتن فليتنا إنا نردو كم تأمل صحفت تتصحفه زياتهم قالات إخزابير يوم جناخ بأكلات هلوان أيكونون أترجعون بأكل زلوا أيكونن برفوريكون كا نبيات كاب إخزابير سمعوا قال إيو نسول كان تلبيتيو بأكل زلوا جنا أيكونن أتريكون أب أير زفسس قاليو كابو دما نبابي فنو بأكل زلوا جنا أيكونن እግዚአብሔር ቃል ገና ካብ ህላውየት ልዑልን ጽኑዕን ኣብ ዘይፍለ በአካል ዘሎ እዩ ንሱውን ቅድመ ዘመናት ዝነበረ ምስኡ ህልው ኮይኑ ቀዳማይ እዩ ካብኡ ድማ ከቶ ኣይፍለን እዩ ልደቱውን ካብኡ ኣይወዳእን እዩ እቲ ብዘይ ምፍልላይ ቅድመ ዘመናት ኣብ ኩሉ ግዜ ምስኡ ዝነበረ እዩ ነዚ ቃል እዚ ከምተን ኣቐዲምና ዝዘከርናየን ብዘይ ህላዊ ኣካል ዝኾና ቃላት ኣይተምስልዎ እዚ ቃል እዚ ኣብን ወልድን መንፈስ ቅዱስን መልክዕን ገጽን ኣካልን ዘለዎ እዩ እዚ ቃል እዚ ሰማያትን ምድርን ዝፈጠረ እዩ ብኡ ኩሉ ተፈጥረ ካብቲ ዝተፈጥረ ዘበለ ብዘይ ብኡ ሓንቲ እኳ ዝተፈጥረ የልቦን እዚ ንእግዚኣብሔር ሓይሉ ቅልጽሙ ካብ ኣቦኡ ዘይፍለ እዩ ስም ኣብ ብህላውየ ዘይፍለ ጥንቲ ዘይብሉ እዩ ካብ እግዝእትነ ቅድስቲ ድንግል ማርያም ስጋና ዝለበሰ እዩ ንሱ ብዘይ ስጋ ምልባስ بزي مفللاي بزي ملوات مسبوء معرئي نسو دما مسانا بسقا بزي مفللاي حدي كومو دما بزي سقا ملباس مس منفس قدوس بزي مفللاي بزي ملوات معرئي نسو خلته هلاوية ايكونن نايسلس قدوس هلاوية ولد قال سب قدم مخانو حده هلاوية ايو بحدش لدت قال سقا مستواهدون سلاسية سلس قدوس حده هلاوية ايو اتي ولد سب مخانو لعل سلس قدوس كالا أكال ويهلاو يزوسخ جنا كابانان كاب تمرتتا جوباء حواريات زغنت قدس بيت خريستيان فوليو مبار نايرس كله لعل كلون إجزابير قدس تهيمانات حواريات في السنتي إزيو نزل علم كبرن مسجانان نسلس قدس يخون بركاتن صلواتن سجان نايك قدسان أبوتاتنا مسكول الله نايخون እግዚአብሔር አምላክና በዘይት መርጸር ፍቃር ካን ሓደ ወድኻ ጠፈበ ድብግዕ ናባኻ መልስና ብዓለም ሰደድካዮ መምርና ናብዚ መፍር ቁርባን ኣብ ንቐርበሉ ግዜ ብሓጢኣት ድሕሪት ከይንምለስና ባኻን ልመና ኣሎና ብምሕረትካ እምበር ብጽድቅና ኣብ ስራሕና ንምክሕ ኣይኮናን ኦርዘና ነዛ ባሪና ዝፈተኻዮ መፍቀር ሰብ ደጊምና ካብ ራያኻ ልምን እንደልና ኣሎና نعنا نمدحان زجبر كاز عندما نعنا نعقل تخان كل زخان مفرارة دخي كوننا نمدحان مدمساس بدلنا بزات نصراني مستيسرين تدال ويخون أو أبن ولد منفذ قدسم كا كبر المسجانان يخون لمن كل سعان زل عالم تنسون صلاة تسألنا سلام لكلكم سلام انفسك اجخا كل زعس كازيابي رب قويتانا مدحنا يذكر سوس كابراغا لمن ندلنا لنا وقويتاخا وسنك ساعة وسنة عالم زلانا هواريات قوة أزغونة حان تقدس بيت كريستيان ذكر صليوا بنت سلام بيت كريستيان آتي قدس قبائي انت حواريات
ርእትት በሃበ እግዚአብሔር እግዚኦ ተስሃለን ለኩልከሙ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ምእንቲ ብፁዕ ጳጳስና በመቃርዮስ ንልመናለን ሰመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ንላይ ሰላም መዓል ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ቅዱስ አባ አንቶንዮስ ፓትርያርክ ከመ ያርፍ እግዚእ ነፍሶ በሰላም ወይስምለነ የንተው ኖላዌ ዲበ መንበሩ ወብፁዕ ሀገረ አባይ ጳጳስነ አባ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለኩልከሙ ሕጂ ከዓ ኩሉን ዝሕ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ልምን ኣለና መፍቀር ሰብ ካብ ረዳያኻ ልምን እንደልና ኣለና ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ ወስቴታ ማህበርነ ባርክ እቀም በሰላም ቁራፅን ብዘይ ምክልኻልን ቅድስትን ንእትን ፍቓድካ ክገብሩናትካ ክኾኑ ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ደም ማግበሮም ንዓና ንባረትካ ካባና እንድሓር ንዝመፁን ዘለዓለም ሰናይ መዋእልሃብ
وأملاخي تنسم صلاة خير بتون برهم قدسن سم كاسلو كلهم كاب كرمس خير حقو حزب خاقنا كل جزء فرخت الفنا إلافات تلفت إلافات مروخات خنو بحاجة ودخا مسؤول مسمن فس قدسن بو زلكا كبرن سلطان نزل عالم عالم نبال كلنا እግዚአብሔር ጸሎተ ሃይማኖት ናምን ባሉ አምላክ ገባሬ ኩሉ بزفترة بحد أملاخنا من أبو قيتنا أملاخنا ملحينا نيس كريستوس أقدمنا 5 نقرنا نهلاوي ومخنياس لزي بلو كل زمانات فلو ينبر مجمرتان بسلطان زيت أف برهان اللو نبو مغرب زخيل يلبو كلتا أيكونن سلستون أيكونن أي وسخون نزل عالم زنبر حد بين ينبر زي فلت سور أيكونن انتاي دعا بوريتن بنبياتن برقس فليتنا يوين نو غزا كلهم أبلعلو كلهم فترة سلطان زلوه أبو نقويتانان مدحنينان يسوس كريستوس እግዚአብሔር ዓለም ከይተፈጥረ ተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ፈጠረ بدحروي زمان سبك خون زفقد بزي زر سبعي كاب قدس دنقل مريم سقاز بزي حدياتنا أبسان كم سبع بي أبافو حستي ترخبه بدحرزي بسقا مكرا مسكال تقبلوا موتا سالساي كموتان تنسيو تفلي نابز الأخوابو نفس ميات عرقا كاب عابز سرسان علم زد حنم مسابن ولدن هلوي زخنا براقليتوس من فسد كسددلنا እግዚአብሔር ፈጠሮ ሁሉ ፍጥረት ንጹሕም ዝኾነ ዝድርበውን የብሉን ናይ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹሕ ከም ዝኾነ መውላድ እውን ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛስጋና ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕ ናስ ባና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዎ ንኣምን ደጊምና ኸኣ ክርስቶስ ሰብ ብምዃኑ ከቶ ህፀፅ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ብኡ ተስፋ ዝፈተይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ ውዳሴን ማህልየትን ይኹን ሎምን ኩሉ ሰዓን ንዘላለም ዓለም ኣሜን ዘስልጣኑ በመትከፍቱ ሎቶ ስብሐት وزلفني
ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊትን ፍተራለው መለኮታዊ ኮይነድድ ኣብ ልቡ ቂምን በቐልን ኣብ ሕልኑ እውን ዝሙትን ካልእ ሓሳብ ዘለዎን ኣይቕረብ ኢደይ ካብ ስጋው ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይ ንሓጢኣትኩም ኣግበዛ ርእስኩም እዩ ዝምለስ እምበር ብንጽህና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ እዚ ናይ ካህን ቃል ዝተሓቐረ ዝተሓቐ ዝተዛረበ ብኽፍኣት ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዕ ብደሊ ከም ዘሽካዕለለ ይረዳ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ ኦ ጎይታይን ኣምላኸይን ገባር ስርዓትን ውሃብ ሰላምን ፍቕርን ክፉዕ ኢልና ዕንቅምን ቅንኣትን ስጋው ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ብዘስመሩኻ ቅዱሳን ኣገልገልትኻ ፅምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ዓለም ናትካ እሞ ንዓኻ ከመስግኑ ንኩሉ ዝበኻ ሓደ ዝገበርካ እዮም ንስኻ ኢኻ ለኩልክሙ አብየ ዘለዓለም ዘላሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፋት ዝፈጠርከ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምጻእ ህያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኩላ ምድሪ መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት እግዚአብሔር በሰማያት ሰላም በምድር ስምረቱ ለሰብ ኩላትና ስምረትካ ምላክ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕስም ምግባር ሞት ካብ እተምፅእ ምዝካር እካውን አንጽሃና ንኩልናውን ብመንፈሳዎም ክንሰዓም ብመንፈሳዎም ምስዓም ንሓደ ሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት በባይር
በሉልና ስቆራብትና ናይ ይቕረታ ሰላምታን ላወጥ ብዘይ ፍርዲ ካብ ስጋኻ እንደምካን ውህበትካን ክንቅበል ሃበና ንሳኻ እሞት ዘይብላ ሰማያዊት ኣብ ጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰዓኒ ዘለዓለም ዓለም ናይ ብህንሳ ኤጲስቆጶስ ኣባ ሕርያቆስ ብመንፈስ ቅዱስ ዝደረሶ ናይ እግዝእትነ ቅድስት ድንግል ማርያም ወላዲተ ኣምላኽ ናይ ቁርባን ምስጋና ጸሎታን ምሕረት ፍቕሪ ወዳን ምስ እግዚኦ ኣይርፍ ነብሲ ኣቡነ እንጦንዮስ ምስ ብፁዕ ጳጳስና ኣባ መቃርዮስ ይኹን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ብሰላምን ብረድኤትን ብበረኸትን ይሓልወልና ንዘለዓለም ዓለም እግዚአብሔር ምስለ ኩልክሙ እግዚአብሔር አምላክና በረከትን ረድኤትን እምፃና ቅዳሴና ቅዳሴ መላእክት ከም ተቀበልካ ተቀበለልና ጸጋ መንፈስ ቅዱስ ተቀበለ ተጻና ድማ ብርክትን ቅዱስን ግበረልና በሰማያት ትነብር አቦና ስምካ ይቀደስ መንግሥትካ አይለት እንጀራና ያበና በደልና ፈድነና በረከትና የተዘወና መንግሥትን አንድን ጀብረን ዘላለም ናስካይ ማሜን ኦርዚቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላምለኹ ሕልና ክድንግል ኢኺ ስጋኹን ድንግል ኢኺ እግዚአብሔር ጉዳ ሰራዊት ሰላም ለክለኹ ረኸልስኹም ብሩኽ እዩ ኦም ለተጸጋ እግዚአብሔር ምሳኺ እዩ ወፍስቲ ደስ በልኪ ኃጢአትና ሓድገልና ፍቕር ወድኺ ምእንታና ምሕረትና ንልና ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ኣነ ናይ ማርያም ቅዳሴ ኣነግር ብምብዛሕ ዘይኮነ ብምውሓድ ኣነ ናይ ድንግል ውዳሴ ኣነግር ብምንዋሕ ቃል ዝንጋዓየ ብዘለዎ ይኮነ እንታይ ደኣ ቃል ብምሕፃር ኣነ ናይ ድንግል ዕብየት ኣነግር ሎም በዛዕለ እዚኣ ኣብ ቅድሚ ዝግሮም ምስጢር ዝን ኣብ ቅድሚ ናይ ቁርባን መዓድን ብትሕትናን ብፍቕሪ ንቐውም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነ እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁንዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅ ግና ዝባላዕ ሓዊ እዩ ብባህሪኦም እሳታውያን ዝኾኑ ኪሩቤልን ሱራፌልን ክትንኪይዎ ዘይኽእሉ ብሓቂ ሓዊ እዩ ኦ ማርያም ኣማናዊ ብልዕ ሓቅን ኣማናዊ መስተ ህይወትን ዝኾነ ስለ ዝወለድክልናን ምእንቲ ነፍቅረክን ንዕብየክን ሰዓብቲ ሃዋርያት ዝኾንኩም ብምባርኢት ተሸምኩም ኣቦታትና ናብ እግዚኣብሔር ከተማልዱልና ተቐቢልናኩም ኣለና ብዘመንና ድማ ናብ እግዚኣብሔር ከማልዱልና ነኦ እግዚኦ ኣይርፍ ነብሲ ኣቡነ እንጦንዮስ ነዛ ናይ ዓባይ ሃገር ሊቀ ጳጳስ ኣብ ርእሲ ከተማና ተሸሙ ሊቀ ጳጳስና ኣባ መቃርዮስን ተቐቢልናዮም ኣለና ተብፅኢት ወፍስት ወስብት በኩሉ ብርክት ወቅድስት
ወላዲተ አምላክ ማርያም ድንግል ስሉስ ቅዱስ አብ ወልድ መንፈስ ቅዱስ ፍቅራት ክርስቲያን ዝኾነ ህዝብኻ ብበረኸት ሰማያውያን ምድራውያንን ባርኽ ጸጋ መንፈስ ቅዱስና ባራና ኣኽና ቅዱስ ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ኻውን ክሳዕ መወዳእ እሳት ስንፋስ ፈጽመልና ጎይታ ኢየሱስ ክርስቶስ እንተሓመሞ ህዝብኻ ኣብፅሓዮም መፈውሶም መገሻን ዝኸዱ ቦታትና ነዴታትና ንኣሕዋትና ንሓትናን ብቆን መገዲ ምርሓዮሞ ብሰላም ምጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓጽቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካን ዝእከብ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሶ ከበብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑናዕ ሃይማኖት ኮይኖም ዝሞቱን ዝዓረፉ ነፍሳት ኣቦታትና ኣዴታትና ኣሕዋትና ንሓትና ንዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመርየም ብመብራትን መጋረጃ ብመጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብ ዝምሳና ተኣኪቦም ዘሎ ኩሎም ረሓርሓሎም ኣብ ቅድመ ፍረን መደንገፅን መንበርካ ምፅዋትን ዘቕረበልካ ኩሎም ተቐበለሎም ንተጨነቐ ሰብነት ኩሉ ዓጉስ ብፁናዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪን መግዛእንቲ ተተሓዝኑ ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜን ክዝንክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባርያኸውን ዘክረኒ ኦ ጎይታ ህዝብኻ ኣድሕን ንስኻውን ባርኽ ኦ ጎይታ ህዝብኻ ኣድሕን ንስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርክ ክሳዕን ዘለኣለም ሓልዎምን ኣዕብዮምን ማሮም እግዚኦ ወተሰሃይሎም ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎም ህዝበ ክርስቲያን ኣማላዲት ነዚኣቶምን ንኹሎምን መገዲ ቃል ሓቅን ዝምሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነፍሲ ኩሎም ምእንቲ ክዓርፍ ናብ ወዲ ክማልዲ ነገስታትን መኳንንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ንሃብታማትን ንድኻን ንዓብይን ንእሽተይ ረዳእን ዘይብለንን ዘኽታማትን ንስደተኛን ንመሳኺንን ኣማልዲ ኣቐዲሞም ካብ ማሕበረ ቤተ ክርስቲያን ዝዓረፉ ኩሎም ህዝበ ክርስቲያን ኣማልዲ ብሕልፊ ከዓ ነዞም ኣብዛ ቦታ እዚኣ ዝመቱ ፍጹም ዕረፍቲ ክህቦም ንስኺ ተጊኻ ኣማልዲ ስምዑታ ሰማዕታት ኣብ ተሰምየሉ ኩሉ ቦታን ኣብ ኩሉ ኣቦታ ብሩኻት ጻድቃንን ኣቦታ ትጉሃን መላእኽትን ኣቦታ ኩሉ ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ኣብ እግዚኣብሔር ስልጡን እዩ እንደትነብሩ ተንስ ዝመልኣኪ ኦፍሳ ዝውሕደክና በልና ነታ ምስጋና ዝመልአት ክንውድሳን ከነዕብያን ብፍርሓት እግዚኣብሔር እንተንስእ ንስኺ ካብቶም ብዙሓት ዓይንቲ ዘሎም ችሩቤልን 6 ክንፊ ዘሎም ሱራፊኤልን ዝዓቢ ዕዙዝ ግርማ መልክዕ ኣሎኪ ውስተ ጽባህ ነጽር እግዚአብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማዕዝናትን ብሓቂ ጠመተ ኣተን ዝፈሰ ኣጨነወ ከማኸ ዝበለ ይረኸበን መዓዛኺ ፈተወ ግርማ መልክዕኺ ኣፍቀረ ዝፈትዎ ወዱ ከዓ ናባኺ ለኣኸ ንነጽር ንኣኺ ዝፈትዎ እግዚኣብሔር ኣብ ቅዱስ እዩ ኣብ
ቅርሲ ዝሓደረ ወልዲ ዋሕድ ቅዱስ እዩ ዘጽንዓኪ ጰራቅሊጦስ መንፈስ ጽድቂ እውን ቅዱስ እዩ አውስ ምስጋና ዝመልአክ ድንግል ብመንን ብናይ መንን ምሳሌን ክንምስለኪ ኢና ኣማኒኤል ዘይምርመር ኣለባብሳ ስጋ ካባኺ ዝለበሰላ ማዕለማ ንስኺኺ ቅጥኑ ካብ ጥንቲ ስጋ ኣዳም ገበረ ፈኣሙ ከዓ ስጋኺ እዩ መወርወሪ እዩ መደርበይ እዩ ከዓ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ኣላም እውን መንፈስ ቅዱስ እዩ እዚ ነገር እዚ ክንደይ ጽብ ድንቂ እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት ባኺ ተሳገሩ ካብ ምድሪ ናብ ሰማይ መዳይቦ ዝኾንኪ መሳልል መጀመርታ ኩሉ ፍጥረት ባኺ ተሓደሰ ኣዳም ካብ ገነት ክስደድ ከሎ ተስፋ ዝኾንኪ ንስኺኺ ነቲ ብዓመፃት ተቐትለ ኣብየ ለውሃቱ ንሴት ሕያውነቱ ንስኺኺ ንሄኖክ ምግባሩ ኖህ ካብ መርከብ ኖህ ካብ ክፉ ኣይሂ ዝደሓነላ መርከብ ንስኺኺ ንስያም ክፍሊ ምራቑ ንስኺኺ ንኣብርሃም ተስፋ ስደቱ ንይስሓቅ መኣዛኡ መሳልል ያዕቆብ ንስኺኺ ንዮሴፍ መጸናንዒቱ ንስኺኺ ናይ ሙሴ ጽላት ናይ ሲና ጸጳጦስ ንስኺኺ ኣብ ልብሲ ኣሮን ዝነበረ ጸናጽልን ከም ብሓድሽ ዝበቖለትን ዝዓንበበትን ዝፈረየትን በትርን ንስኺኺ ናይ ኢያሱ ሓወልቲ ምስክር ናይ ጀዴዎን ጸምሪ ንስኺኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺኺ እሴይ በኣት ተመክሐ ሱር ንስኺኺ ሰረገላ ኣሚናዳብን መሰንቆ ዳዊትን ኣኽሊል ሰሎሞንን ንስኺኺ ዝተሓጽረት ተኽልን ዝተዓጽወት ዒላማይን ንስኺኺ ናይ ኤልያስ መሰወርቂ ንስኺኺ ቁራዕ ኤልሳዕ ንስኺኺ ኢሳይያስ ጽንሲ ምስ ድንግልና ተነበየልክ ንስኺኺ ዳንኤል ብዘይሩካብየ ከም እትወልድ ተነበየልክ ንስኺኺ ሩፋራን እትበሃል ናይ እምባቆም እምባ ንስኺኺ ናይ ሕዝቅኤል ዕጹውቲ ምብራቃዊት ኣፍ ደገ ንስኺኺ ናይ ቤተልሔም ምውፃእ ሕጊ ናይ ምክያስ ምድሪ ኤፍራታን ንስኺኺ ናይ ሲሎኒድስ ዕንጨቲ ህይወት ንስኺኺ ንናሆም መሕወይት ቁስሉ ንስኺኺ ናይ ዘካርያስ ፍስሓ ንስኺኺ ናይ ሚልክያስ ንጽሕቲ ኣዳራሽ ንስኺኺ ኦ ድንግል ትንቢት ነቢያትን ምሳልየን ሞገስ ሃዋርያትን ንስኺኺ ንሰማዕታት ኣዲኦም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጊኣ ንዝነቕሑ ደናግልን መነኮሳትን ወራዙትን መመክሒቶም ንስኺኺ ኦ ድንግል መዓዝ ብፍትወት ሓጢኣት ተጸኒስኪ እንታይ ደኣ ካብ ሃናን እያጨምን ብሕጋዊ ሩካቤ ክትወለድክ ኦ ድንግል ብቅድስናን ብንጽናን ደኣ ኣብ ቤተ መቕደስ ነበርክ እምበር ከም ተንክሳደን ዘግዝፈ ኣዋልድ ዕብራውያን ብጻውቲ ዝዓበኺ ኮንክን ኦ ድንግል ካብ ሰማያ ሰማያት ዝበሰለ ሕብስቲ ደኣ እምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማያት ተቐድሐ ሰማያዊ መስተ ደኣ እምበር ምድራዊ መስተ ኣይሰተኽን ኦ ድንግል ብቅድስናን ብንጽናን ደኣ ተሰርጊኺ ነበርክ እምበር ከምተን ቅድሜኽን ድሕሪኽን ዝኾና ኣንስቲ ርስሓት እትፈልጣ ኣይኮንክን ኦ ድንግል ካህናትን ሊቃነ ካህናትን ወደስኺ ከም ተባህለ መላእኽቲ ሰማይ ደኣ በጽሑኽ እምበር መታለልቲ ኣግዋዝ ኣየዘናግዑኽን ኦ ድንግል ከምኡ ስለ ዝኾነ ብንጽና ክሕልወክ ደኣን ዮሴፍ ተሓፀኽ እምበር ንምቅርራብ ኣይነበረን እግዚኣብሔር ኣብ ንጽናኺ ምስ ረኣየ ገብርኤል ዝበሃል ብርሃናዊ መልኣኹ ናባኺ ለኣኸ መንፈስ ቅዱስ ናባኺ ክመጽእ እዩ ሓይሊ ልዕሉውን ከጽለክ እዩ ድማ በለኪ ኣካላዊ ቃል ከዓ ካብ ሑቕፊ ኣቡኡ ከይተፈልየ ናባኺ መጸ ዘይውሰን ክነሱ ጸነስክዮ ካብ ልዕልናኡ ከይጐደለ ካብ ምድሪ እውን ከይተወሰኾ ኣብ ማፀን ክሓደረ መለክዒ ወይ መወርወሪ መመርመሪ ዘይብሉ እሳተ መለኮት ኣብ ከርስኺ ሓደረ እምበኣርከ ብምድራዊ ሓዊ ክንምስሎ ጉባእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ክንዲዚ ይኣክል ነዚ እውን ንመስል ክበሃል ኣይከኣልን እዩ ንመለኮት ከም ፀሓይን ወርሕን ክቢ ከም ሰብ ውስን መጠን የብሉን እንታይ ደኣ ሕልና ሰብን ኣእምሮ መላእኽትን ክበፅሖ ዘይኽእል
أب أريام زنبر أصب دينكيو نملكوت أب كلون بكلون ملعاتن بر جونن قمتن لعلن تحتن يمانن ساقامن يبولن نملكوت جزعاتو أب كل أهجور ملؤ ينبر مزرجحن مأكابن يبولن نملكوت بعلو تفر بعلو مسرت ينبر بلعل تفر بتحت مسرت يبولن كم تلبيت رزر أيو كله أب إيدو تحزيو انبرن ملكوت أوشا أوش تعزل نجار ما أنت خلعل نعم مدر مدنان متحات رأسن يبولن ملكوت انقد عزر رأيلو قصن بدحري زوسان اللو زبانن يبولن بنبال بالحو تشفن ايو نبال بالحو دما بعلو ايو ملكوت نصهون طريين برهون ايو اتزل اخو اب بهلون او ابخم زغنا نأمن تتلاخ ولدك بهلون او ولد مخانو نأمن محوي منفس قدسون بهلون او منفس قدس مخانو نأمن سلسسم حدا እግዚአብሔር ይልና نأمن أبراهام كابي إسحاق كم زعبي إسحاق وين كابي أيوب كم زعبي نملكوتكم يكونن كاب أبو كابود أي عبن ولدون كم منفس قدس أي عبن منفس قدس دما كولد أين إسن ولد دما خاب أبو أين إسني كنت أبراهام بحق فترة إسحاق زي إسحاق كان يأيوب زوزن ملكوتكم أيكونن أبو بمخانون ود أي أزوزن أي ولد خاولد بمخانو أي عبن منفس قدسون مع رأي ملكوسي أبن ولدن منفس قدسن حدا أملاك حانت منقستي حانت سلطان حانت جزءات ايو ابن ولدن منفس قدسن يحاسبو ابن ولدن منفس قدسن يزاربو ابن ولدن منفس قدسن يسمرو ابن ولدن منفس قدسن يمخرو ابن ولدن منفس قدسن ينبو ابن ولدن منفس قدسن يفصمو ابن ولدن منفس قدسن يفطرو ابن ولدن منفس قدسن يسنادو ابن ولدن منفس قدسن يتطحو ابن ولدن منفس قدسن يلؤخو ابن ولدن منفس قدسن يسلطنو ابن ولدن منفس قدسن يمسكرو ابن ولدن منفس قدسن يسحبو ابن ولدن منفس قدسن يلامدو ابن ولدن منفس قدسن يمعدو ابن ولدن منفس قدسن ينصحو ابن ولدن منفس قدسن يصريو ابن ولدن منفس قدسن يقدسو ابن ولدن منفس قدسن يصنعو ابن ولدن منفس قدسن يطبؤو ابن ولدن منفس قدسن يمهرو ابن ولدن منفس قدسن يخللو ابن ولدن منفس قدسن يلبسو ابن ولدن منفس قدسن يمقسو ابن ولدن منفس قدسن ينبرو ابن ولدن منفس قدسن يفردو ابن ولدن منفس قدسن يمرمرو ببهري فليم بعدن كيكون حدنت كاب سلسنت كيف لنا كم زن امن كم ون امن باكال تحوس خيقون كاسلسنت حدنت النفله كما ابراهام إسحاق ان سلسه مالتنا يكونن انت ايدا سلسه قص كنس حدا ايو كم تمجمر تقول فطرت ادم حدا ايون عين بلن انت ايدا حدا لاو يكنس سلسه ايو انه اوكيات ايهودن جوجيات اسمع علاويان زي وسوعلو عورات لبس لزغونو እግዚአብሔር حدا قص حدا اكل يقبل نسمعوا مالنا انه بزحات امالختن بزحات اغاننتن زملخ ارماويان نرؤيا مالنا نحنا غنا قنع مقدن نزمهرو نسب كم تحواريات كم زنابول زمهارونا اب صحاي ايو ولد صحاي ايو منفس قدسون صحاي ايو لعل كل زغون حدنا حق صحاي ايو اب اساتيو ولد اساتيو منفس قدسون اساتيو اب اريام زنبر حدنا يوت اساتيو اب برهان وقحتا ايو ولدون برهان وقحتا ايو منفس قدسون برهان وقحتا ايو ببانا برهانو صلما زرحقه حدا برهان وقحتا ايو اب قندوين ايو ولدون قندوين ايو منفس قدسون قندوين ايو كل عالم بوز مقره حدا وين هوت ايو اب حليب ايو منفس قدسون حليب ايو حواز زي بلو حدا حليب ايو كم زنا امن كم زون امن لا تايمانتنا من بعد املاك جابر اسكي نابتنا يقدم نجر نملس نقدس دنجل دما بت نخل مستنكر زخنه ناي صنسا نجر كم زنا بلنا نحتتا او دنجل ملكوتاو حوي ابكر سقي مس حدره قص حوي ايو لبس حوي ايو كدان حوي ايو كما كزي انددكي نسغن اشتاكال اخي اتشوعت مغارج حودا ابكر سقي امنتاي تدالوي اب منتاي كتزرغخه اب غن خبيشنخ يمانديو ويس بسنخ صقام ايو نسخين اشتو مرعات كنسخي اتبن بنبل بالحوي زخب وزن صوارق شرباو منبردا اب كرسخ ابي تدالوي ابي كتدخله اي مسجردنا ادمخان صبت كرس مسفحات بزي ركاب يكم نبي كاب قال ترخبه صنس مسدنجلنا توحده حليب اصبيو نزك حسب كلخو حلناي معمق بحرتات ودخك حمس يدلي معبلات مسور ودخك ايقافعو كم بحدش كحسب كلخو دما حلناي تصويرو لعله وص
كم أمه نايه يوم مسؤول مجرد قلي آخر إيدلي كابتن والوال حوت علقنا يفرهم من عيرات كسعمت أن ربع مكوا أي بتصحن نزغ حاسب كله غا حلنا أمم كون نفاسات تسعينو نم براقن معرابن سميان دبوبن نام كل معزنات كنفري دلي هلونا فطران كرئن عمقات بحرتات كلكأن لعلنا سماي كفلتن ناب كلن بكلن يزور جناح عق مسئنو ناب تنايك أدم هلون يملس انبار لسان نبياتن هوارياتن متن عبيتن مودة زي خل سلزخنة عبيتو أين مرامر مع مقاتون أين التناقق زي دفر قرم إيو بأنا جنا تحتيو زي ركب العليو بأنا جنا ملك عباريا وسنة زي تنكف حوئيو نحنا جنا رأنايون دهسسنايون مسوها بلعنا ستانان حجون كم زئنا بلنا نمسجنا قدس يا زيمون ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ተወልደ ጐይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ መስቀል ተሰቕለ ጐይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሊሰ ምስጋና ናብ ሰማይ ዝዓረገ ኣብ የማን ኣቦ ዝተቐመጠ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ምስጋናን መንፈስ ቅዱስ ሎምን ኩሉ ሰዓን ዘለዓለም ዓለም ኣሜን ወኣሜን ይኹነልና دنجز زبلع زفرغلنا زستون زفلفل كلنا هبست زخابا خطرق بأمين يوم كابون زبالون هوتن مدحانن زهب ايو هبست زخابا خطرق بزي امنات كابون زبالعو زي حيق صنع حيال امنا ادماس ايو اوصوا زخابا خطرق بأمين يوم كابون الساتيو طباب زقلصن هو زهبن ايو اوصوا زخابا خطرق بزي امنات كابون زساتيو زسكرن سنكل كل زبلن زودقن عبكن حدقت حاتيات زوسقن ايوم بار حجون مسقانا نعاخا مسقانا نمنقسخا مسقانا مسنصو عطان نعرقل كالونا النابلنا نمسقنو تذكرن يسوس كريستوس وده يا እግዚአብሔር كل سناين هابتن كل فصم عد كل فصم عدلن كابو يوسف كنا بزي بينا حاتيات كا كل حق سفصم حق ابراوي عند ما تمهره بيد يوحنس تطمق ابرخا تفتنه تمن صمن تامرات غبره بتا نفسن متحلف ذهب الله ليت دق مزامرتو بيمانن بصغامن مسو خلو تفطرتو خردا زخنه زت حزو يهوداخا مسعاتهم كله بزعب حمامون سقلتون موتون ابسال ساي معتي بسجام بنفسن عصمن دمن كم تقدم زنبرو كوينو خمزتن سندق مزامرتو ببزح تأمرت عمل كته أنس داوي
ክርስቶስ ነሳህብስተ በእደዊሁ ቅዱሳት ወንጹሃት እንበለ ርሳት ናምን ከመ ዝንቱ ውእቱ በአማን ናምን ናብ ሰማይ ናባብኡ ቅንዕሉ ረአየ ናይ ባህር ወላዲ እውን ማለደ ንደቀ መዛሙርቱ ከዓ ካብ ኩሉ ክፉእ ምእንቲ ክሕልዎም ሓደ ረሃበ ብሩክ ክነሱ ባረኸ ቅዱስ ክነሱ እውን ቆረሰ ንደቀ መዛሙርቱ ሃቦም እዚ ህብስቲ እዚ ምእንታኹም ንበጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ በሎ አሜን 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 ናምን ወነተታመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ናምን ወይኒ ከምኡ ምስ ተደሩ ኣመልከተ እዚ ጽዋዕ እዚ ምእንታኹም ኪናት ዘፍስሶ ደመ እዩ ውሰዱ ስተዩ በሎ አሜን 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 ናምን ወነዳን ንሴብሐከ ኦ እግዚእነ ወአምላክነ ከመ ውእቱ በአማን ናምን ነዚ ክትገብርዎ ከለኹም ተስካር ሞተይ ክትገብሩ ተስካር ምትንስአይ እውን ትንስአዮም ከተዘንትው ኢኹም ንዝየኒ ሞተከ ንዚአኑ ወአምላክነ እግዚኦ በከመ አሜሃ ዘንተ ህብስተ ባርክ ወፈትት አሜን እግዚኦ በከመ አሜሃ ዘንተ ጽውአ
وقدس ومتو آمين ويتا كم تناشعو نزت وازي باركان قدس كان ذهبكا حادم كومخا أوغويتا نزناتي أقل قلت دما أنسهن حرن سمر نزم ساي أبز مستر زرادة أنزلو كان نعون عين كم توم سقاخا زغنودو يسيفني قديموسن قبرنا نزي كم سرعات أقل قالي زقل قل دياقون نفتزعبي نحنا زبصحنا يو كالاي معرك سمتكنت أبصحيو كم استيفانوس كم تهلون نعو سلاسي بالعلنا رؤيو ردت منفذ قدس زدنقن زمسقنن ملوس أقان صدقن مقوسن قبرو نزوم أبزا قدس بيتا كريسيان كامسكهناتن دياقوناتن عبيتن عيشتون زتقابو هزب خادمان مقبال مسير كأبك محارد عنبراي تفرد آمين እግዚኦ መሐረነ እግዚኦ ማገነ እግዚኦ ተሳሃለነ ክርስቶስ መሐረና ኦጎይታ ክርስቶስ መሐረና ኦጎይታ ክርስቶስ መሐረና በኩሉ ልብን አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጽግወ ከመ አርኦ ህልወ ውእቱ ለትውልድ ለትውልድ ለዓለም ለዓለም كابو نزقبالو كلهم نزل عالمي واتكونهم حادا غير كهبو
جمرن كل زفصمن كل زحازن كل انጨበጠዩ نعو ملائكتن لقان ملائكتن احرقن سلطاناتن اغاستن حيالاتن يسجدلو ፀሐይን ወርሕን ከዋክብትን ኩሎም በሓድነት ሰግድሉ ንሳቶም ናቱ ጉዝኣቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሱ ድከየ ሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞት ከኣብፅሖ ኣየ ንዝስሕብዎ ብቆርኑ ዘይዋጋእ ንዝሓርድዎ ከኣክሳዱ ዘድንን ላሕሚ ከመይ ዝበለ እዩ ኣየ ኣብ ቅድሚ መቕዝዝ ዘይዛረብ በጊዕ ኣየ ኣብ ቅድሚቶም ዝወግእዎ ብስቃዩ ኣፉ ዘይከፈተ ዕጉስ ኣየ እዚ ህብስ እዚ የሴፍ ዝተሸያጣ ኣብ ውሽጣውን ክቡር ዕንቂ ዝረኸበላ ካብ ሳፅን ዝወፀ እዩ ኣየ እዚ ፅዋዕ እዚ ሰብ ካብ ዘይኣተወ ኣዳራሽ ዝወፀ እዩ ኣየ እዚ ካብዚ ህብስቲ እዚ እተፈልየ ትእምርቲ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላሚዑን ሓደ እዩ መለኮቱ ካብ ትስብኢቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል ካብዚ ህብስቲ እዚ ፍሉይን ባዕድን ኣይኮነን ከምኡ ከዓ ዕብየትካ ምስ ትሕትናኻ ትሕትናና ምስ ዕብየትካ ሓደ ይኹን በከመ በሰማይ ከማሁ በምድር ሲሳየነ ዘለለዕለትነ
نسمع كماي إن خساس بقو زفردنا بقو إن محرون بقويو والدن محرات إن فردن كاب سمايات كم زمت أخا إذا بس زي كساس إيو فراد إيو محرون إيو كاب زمسن بدق على نفس تفرح واساتير عاد نوشت معات اللبوني السبابر إنه إذا ملكته بس زي تفتيت الله إنه إذا وهابي وزخنة سواء تدالي الله بقدام من ترسخ مرمرو سبنتكم من عنصه إتي زقبل كأيم سا نصه زي كون أنت الله يلقس بحت يزود أنت الله دما زي رسعي ما أي رسع نزق قربان زي زك على الانتلون يكلكل انبر ايقوم ذهب السزي كم تري ومدراو هبستي كون انت ايد املكتا وحوئيو نذهب السز قبل كما يجبل افيو نذهب السز زحيك كما يجبل اسنانيو نذهب السز صورك كما يجبل كرسيو انبار او املاخنا كم محرت كامبر كم بدلنا ايخون بكما مهرت فتار كلون زي ترى أملاق سبنتنا نجزال كلنا أون كل تحت نسقي خامو نأخر سنة تحت لنا أون كل تسجد نسقي خامو نبغى نسجد علونا أو نقول تجزء نسقي سلزخون كان عخان جزء أكلنا نقول تصورت تجلسنا تقول سكات تصور أبوش تزنبرة توس أبدأ جزنبرة أتون نسقي خا حجر ما نزم بحق سوعها حزبها أوياتهم سما سجدوا
ለእግዚአብሔር በፍርሃት كل عالم زعج جابير آكوس نفسنا سجانا منفسنا تبوس السقايخا بأف حدا ودخاب قويتنا أملخنا مدحنا يسوع كريستوس نبنا بيترس نسقاخ وحي خابر زحوق زيان وتكريستيان كان ساينا سيلاب دقتات كتفوان كناوس وان أي خلونيم مفتح من قصص رمياتنا عاك بكام درزا سركاب سماي تأثر كونهم زفتح غادما أب سماي تفتح كوني زبل كان السقايخ سوتنا نسمبارت كا كلهم ببسمن بقال منفس كل سفتحنا أزوات أني خنو حتى إن بدل نيام زخون كبعي بقال باريخون تفتحون أم حارب على زمحرات مفكر سب زخون كا إجابير أملقنا نعلم حتى يترقنا شبتنا نسمبارت كان سعم تقبلنا جل علم وتبران كبرها لم أقوي تقول حتى يتم حدا قلم نسخام نايزل علم وتبران أو إجابير أملقنا بعلو زمحرات معاد كازر حق محرات كاز بدحي صادقنا عين باريخ حتى يتيسر لين كلهم سبتنا نسمبارت كون كبر نكمر جمنا دحنم أقوي تاب نزاربهم بنسرهم بنحسبن كلنا عخان تبدلنا كحدا قلنا سريلنا نحسيلنا يقرب لنا إجابير أملخنا نسخال وهم فكر سبيخام أقوي تفتحنا الناس أزوج أنا انقبرنا نقول له زبخام فتح يوم حتى يتنيان زخون كون عين عقل قال لي خام فتحنا أقوي تا أعرف نفس أبونا أنطونيوس أقوي تا نبص أباسنا بمكاري ذكرهم أملخنا نبوزع عمتات نوح زمانات بصدق بسلام نحل ولنا أقوي تا نقول لهم مرحب سوى سلطان بصدق بسلام نحل وم أقوي تا لك أنا ببسات إبسكوبسات غزاوس دياقونات أنا كون سيسن أنببتن مزمران دناقلن منكوساتن ردان طوارن زبيدن زتاماتن سوتن انسن ارغوتن صاناتن ابزا قدس بيت كريستيان كاب قيمم زلو حزب خان كلهم ذكر بامنت كريستوس نحيم اغويتا بقنا هيمانه صنيع من زمت بوتاتنا نديتاتنا نحواتنا نحتنا ذكرهم نفسهم من مس ابراهام نساقن يعقوب نبر اغويتا نفساته كلهم سماعات إرترا مس أبراهام نساق نيكون أنبرنا أناون كاب كل بدل مرجع من كاب قعدتن كاب حسيخان من محل الموجزنا إحنا نابو خدتن برخصتن مسكحات لوت هاي ما نتمن مس أرماويان كم مس إنبارد إحنا وقويتات أبابنا حيلن لبن مسو علن أيمرن هبنا كل ساعة قبل زفاتاتنا كل جبر سيطان كاب جخسان زل عالم فسمنا كم نرح جبرنا قويتا فقر كان دليت كان كل ساعة كم فسمها بالناس منا مس كلهم كل ساعة سمايتنا مكس سمات أما صحافي وصحافة لنا بقولتنا يذكر ذات مسؤول من فس قدسن مش جانا سلطان بوزل لك كلام من كل ساعة نزل عالم إزلي إزنا بإزلي كلام بتغير زي بزحلفة دم بزنة أبا سجاب زودقة بعين محرت كات أمتني
መሃረነ ክርስቶስ እግዚኦ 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 መሃረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ
إلا واستنسها كمعات ترسكم እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም ዕበት ለውሃትካ ይቕረበለሎም ከም ብዝምሕረትካ ድማ በደሎም ደምሰሎም ካብ ኩሉ ከኣሰውሮምን ሓልዎም ዝቐዳሚ ኣበሳኦም ብሰላም ቅረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ተንስኡ ለጸሎት ተሰሃለነ ሰላም ለኩልክሙ ምስለ መንፈስከ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ አሜን ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 ክሳዕ ድሃረይ ስእስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ማርያም ዝወሰዶ ምስ መለኮት ሓደ ዝገበሮ ስጋ እንዶምን ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይ እውን ብልዋጥን ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ኣመንቲ ህይወት ኩልና ሓሊፉ ዝሃቦ እዩ ኣኣምን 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 መለኮቱ ካብ ትስብእቱ ከቲ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነትን ዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋ እንዶምን ከም ዝኾነ ንዑ ምስጋናን ክብርን ስግደትን ዝግበኡ ምስለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር አምላኸይ ባህዘለካ መስዋዕት ስጋወድኻ እንሆ ሓደ ወድኻ እንታይ ሞይቲ እሞ በዚ ኩሉ ሓጢአተይ ኣናሕስየለ እንሆ ኣብ ቀራንዮ ዝተሰሰ ንጹህ ደም ወድኻ እንታይ ኣሎ እዚ ዛረብ ደም ናይ ባሪኻ ሓጢአት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቕር ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩ እውን ሰይጣን ኣብ ውሽጢ ልበያት እዩ ብመንቲ ጉወጊዩኒ እዩ እሞ ኦ ጎይታ ንሱ ጽኑዕ ፈሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒ እዩ ካብ ህይወተይ ካብኻፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒኸይን ኢኻ እሞ ንዓይን ባርያኻ ቁስሊ ነፍሰይን ስጋይን ኣንጸለ ኦ ጎይታ ኢየሱስ ክርስቶስ ብሓጢአት ኣብ ዝተሰነሰ እምነተይ ክትሓድር ዝግባአኒ ይኮንኩን ኣነ ቈጢዕካየ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ገለ ሰናይ ግብሪ የብለይ እንተኾነ ንዓይ ብምፍጣርካ ምእንቲ መድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወይ ምስ ዝኾነ ሞትካን ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ክትንጽአኒ ልምነካን ምሕሰነ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድና ይኹነኒ መሓረኒ ይቕረበለለይ ኦ ህይወት ዓለም ብኡ ስርየት ሓጣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነ ወላዲትካ ብናይ ዮሃንስ መጥመቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተገልቲ ሰማዕታትን ጻድቃንን ክሳዕ ዘላለም ዓለም ኣሜን
አዛዚትነ እምሐዘን ወኃይለ ውርዘትነ ብርሳን በመዋልች ተጸውረ ቡሌ መዋዕል ሕፃን ኦ ማርያም ተስፋ ለቁብፃን በጊዜ ጸሎት ወዕጣን ወበጊዜ ነጽር ቁርባን ለናዘዞትን መካን ወላዲተ አምላክ ማርያም እንበለ ሰብሳብ ወሩካቤ በነዛ አቅረብኩ ለቺ ንሲተ ቃለ ይባቤ ፈትትም ወበረከታ ወጅ ማዛ ከርቤ ለነዳይ ብእሲ ወለዘረገቦ ምንዳቤ ብስተ ከፈትት ኢሳያስ ይወርድ መንፈስ ቅዱስ በላይ ለህብስቱ ወወይኑ ሰባይ ብልካን ጸጋ መንፈስ ቅዱስ ማእከለ ዛቲ ቅድስት ቤተ ክርስቲያኑ ወልጠው በቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹብ ወመንክር ይችሉ ሰላም ለክሙ ጻድቃነ ዛቲ ዕለት ወሰማይን ላይረብክሙ በሃይማኖት ወናለም አንትሙ በብዙ ትዕግሥት ሰአሉ ቅድመ ፈጣሪ በኩሉ ሰዓት በለንሳችን ሰላም ለክሙ ጻድቃነ ዛቲ ዕለት ኩልክሙ እድበ አንስት በበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም ተማይጸነለ ክርስቶስ በሥጋሁ ወደሙ እግዚኦ ኩነኔከ ሀባ ለሀገር ጽድቀከን ለወልደ ለቤተ ክርስቲያን አግርር ጽራ ታይተ እገሪሃ እቀን ንብፃዋ ሃይማኖታ ለቅድስት ቤተ ክርስቲያን እግዚኦ ማረነ መሐረነ ክርስቶስ ፈኒነ ማርያም ጸልዩ በእንቲአነ ወብንተ ኩሎሙ ክርስቲያን እለ ይቤሉነ ግበሮ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ
አበኒ በርበሬ ዘአዘምረከ ከማስተሪ ለስብሐቲከ ወወለድን ዘይገብር ዘዚአከ ፈቃደ በተአምኖ እፄወአከ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ወለከ ስብሐት ለዓለም እስመ ኃያል አንተ ወለከ ስብሐት ዓለም እስመ ኃያል አንተ ወለከ ስብሐት እስመ ኃያል አንተ እኩት ወስብ ወለከ ስብሐት እስመ ኃያል አንተ እኩት ወስብ ወለከ ስብሐት ለዓለም እስመ ኃያል አንተ እኩት ወስብ ወለከ ስብሐት ለዓለም እስመ ኃያል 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 እኩት ወስብ ወለከ ስብሐት ለዓለም ቅዱስ ስሉስ ሀበኒ ከመ ይሳየል ለሕይወት ዘሥጋ ወደም ዘእንበለ ሀበኒ ዘያስተምረከ ከመ አስተሪ ለስብሐቲከ ወለከ ዘይገብር ዘዚአከ ፈቃደ
ይትቀደስ ላዕሌነ እስመ ኃያል አንተ እኩት ወስብሖ ስብሐት ለዓለመ ዓለም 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 ኃያል አንተ እኩት ወስብሖ ስብሐት ለዓለመ ኃያል አንተ እኩት ወስብሖ ስብሐት ለዓለመ ዓለም ኃያል አንተ እኩት ወስብሖ ስብሐት ለዓለመ ዓለም እኩት ወስብሖ ስብሐት ለዓለመ ዓለም ኃያል እኩት ወስብሖ ስብሐት ለዓለመ ዓለም ኃያል እኩት ወስብሖ ስብሐት ለዓለመ ዓለም ኃያል እኩት ወስብሖ ስብሐት ለዓለመ ኃያል እኩት ወስብሖ ስብሐት ለዓለመ ዓለም ኃያል እኩት ወስብሖ ስብሐት ለዓለመ ዓለም እኩት ወስብሖ ስብሐት ለዓለመ ዓለም እኩት ወስብሖ ስብሐት ለዓለመ ዓለም
እኩት ወስቡህ ስብሐት ለዓለመ ዓለም እኩት ወስቡህ ስብሐት ለዓለመ ሰምረከ ከማስተሪ ተስባቲከ ወየመለክ ዘዚአከ ፈቃድ ይትቀደስ ስምከ በላዕሌነ እስመ ኃያል አንተ እኩት ወስብእ ወለከ እስመ ኃያል አንተ እኩት ወስብእ ወለከ ስብሐት ለዓለመ እስመ ኃያል አንተ እኩት ወስብእ ወለከ ኃያል አንተ እኩት ወስብእ ወለከ ስብሐት ለዓለመ ዓለም ኃያል አንተ እኩት ወስብእ ለዓለመ ዓለም እስመ ኃያል አንተ እኩት ወስብእ ስብሐት ለዓለመ ዓለም ኃያል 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 እኩት ወስብእ ስብሐት ለዓለመ ዓለም
እኩት ወስብሐት ስብሐት ለዓለም ዓለም እኩት ወስብሐት ስብሐት ለዓለም ዓለም እኩት ወስብሐት ስብሐት ለዓለም ዓለም እኩት ወስብሐት ስብሐት ለዓለም ዓለም እኩት ወስብሐት ስብሐት ለዓለም ዓለም እኩት ወስብሐት ስብሐት ለዓለም ዓለም እኩት ወስብሐት ስብሐት ለዓለም ዓለም እኩት ወስብሐት ስብሐት ለዓለም ዓለም እኩት ወስብሐት ስብሐት ለዓለም ዓለም እኩት ወስብሐት ስብሐት ለዓለም ዓለም ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ በፍሬ ዘያስተምረከ ከመ አስተሪ በስብሐቲከ ወእህየው ለከ ዘገብር ዘዚአከ ፈቃደ በተአምኖ ጽባከ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስማያለ አንተ እኩት ወስብሐት ስብሐት ለዓለም ዓለም እኩት ወስብሐት ስብሐት ለዓለም ዓለም እኩት ወስብሐት ስብሐት ለዓለም
እኩት ወስቡህ ስብሐት ለዓለመ ዓለም እኩት ወስቡህ ወለከ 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 ስብሐት ለዓለመ ዓለም
እኩት ወስቡህ ስብሐት ለዓለመ ዓለም በስብሐቲከ ወየውለከ ዘይገብር ዘዚአከ ፈቃደ ተአምኖ ስብሐት ለዓለመ ዓለም እኩት ወስቡህ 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 ስብሐት ለዓለመ ዓለም እኩት ስብሐት ለዓለመ ዓለም እኩት ወስቡህ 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 ስብሐት ለዓለመ
ወለከ ስብሐት ለዓለም ዓለም ማሃያል እኩት ወስብሕ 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 ወለከ ስብሐት ለዓለም ዓለም ናኩቶ ሰብህዎ በክህለቱ ሰብህዎ በከመ ብዝሃበዩ ሰብህዎ በቃለ ቀርን ሰብህዎ በመዝሙሩ መሰንቆ ሰብህዎ በከበሮ በትፍስሕ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይጋቤ ሁሉ ነፍሴ ሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስ እልወን እትመሃፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ዘለዓለም አቡነ የታበአነ እግዚኦ ውስተ ተመጦ እምስጋሁ ቅዱስ ወእምደሙ ክቡር ለክርስቶስ
كل معالتي بارخك نسمك ونمسقانا قرب نزل ألم ألم أبونا مستيرك برت وقدست أفاي مسقانا أبي هاري زارب سقاز لوسو كل دمان قدس سمي مسقن نزل علم على أبونا زبر سمايات بكم تجابا إكمو بذاتي إلت كما هو يا سجابي كمو بدبر صيون قدس وبيروساليم أغازيت انت بسمايات او حزب كريستيان كم زابز على زيات تقابعهم كمو أب قدس دبر صيون أبتا أب سمايات زل حرات توص يروساليم يقابعهم كم زي ناي مريم قال قداس يسمعهم كم خانا حصانات قال مسغانا كبزت عمود على اصمت زطل المحليت ملائكتن يسمعهم نبلبال حوي زخونه دنكانات ابت تخلل لك كانات يسوع كريستوس اب زلو ياتهم ابو سئل ملكع قصلو ابو نصح اخليلن برهال باسنالو نسوين كابل على التعلم يم بإيد سبتس بإيدس إمبار بإيدس سبز سرح يكونن محبر قدسان نبياتن محبر سبقة حوارياتن محبر عوتا سماعتاتن أبزل لو يأتخهم محبر برخات صادقانن محبر سيمان كاناتن محبر تقهان ملاقتن أبزل لو يأتخهم محبر فصم عندنا قلن منكوساتن مزخلو ونايزال على كل زغنات حنت قدس بيت كريستيان فصم حدنتها أبزل لو يأتخهم مساعتهم دما تابوز زدور نساو نجزتنا مريم إياه نصحنا سقا بين زي كون استحتنا مسنصنا نطري كما نبيات منفسهم بمصاهن እግዚአብሔር يأمو قص بقصم ترعيهم يممو امبارك موت التلبسن سؤال التوردن سلازخونت بتعويتن بجهرانا يناقص سلازي كم حواريات فقر لوهات النطري كما حواريات نساتهم እግዚአብሔር سلازفقروا ويوكم ومعسر عمص انك فتحون كاسرون سلطان ذهبهم قويتانا مريم سي مانم زي حدقا سناي عدل حري الله حريا إيانا بله كم زودسا كم مريم تعقستن أرمم النحاز حجي دما لسقا ويسقا እግዚአብሔር አምላክን ድንግል
ናብቲ ንኹሉ ዝዝክር ዘይርስዕ ኣዘክሪ ኦ ድንግል እቲ ኻባኺ ኣብ ቤተልሔም ተወልዶም ውላዱን በጭርቕቲ ከም ተጠቕለለን ብእዋን ቁሪ እስትንፋስ ኣድግን ላሕምን ከም ዘማወቑ ኣዘክሪ ኦ ድንግል ብዘመን ሆረስ ካብ ሃገር ናብ ሃገር ምስኡና ጐይኺ ምሳኺ እተሰዶ ስደት ኣዘክሪ ኦ ድንግል ካብ ገጽኪ ናብ ገጽ ፍቁር ወዲኺ ዝወሓዘ መሪር ንብዓት ኣዘክሪ ኦ ድንግል ጥምየትን ጽምእን መከራን ሓዘንን ኩሉ ምስኡ ዝበጽሓኪ ጸበባ ኣዘክሪ ኣዘክሪ ድንግል ረሃበ ወጽምዓ ምንዳብየ ወሃዘን ወኩሎ ኣጸባ ዘበጽሓቼ ምስሌሁ ይቕረታ ደኣዘክር እምበር ጥፍኣት ኣይኹን ምሕረት ደኣዘክር እምበር መዓት ኣይኹን ንሓጥኣን ደኣዘክርን ጻድቃን ኣይኮነን ንርስሓት ደኣዘክርን ንንጹሓት ኣይኮነን ሕጂ ድማ ንኣብን ወልድን መንፈስ ቅዱስን ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ከም ቃልካ ኃጢአትና ደምሲሱ መንግሥተ ሰማይ ዘውርስ ግበረና እዚ ጀሚርናዮ ዘለና ጾም ድማ ንኹልና መገዲ ንስሓ ኣትሕጁ ናብ ቅዱስ ሥጋኻን ክቡር ደምካን ዘብቅዓና ግበረና ከምቲ ንሐዋርያት ሕቶኦም ዝመለስካሎም ንዓና ድማ ሕቶና መልሰልና ሕቶና ድማ ሕቶ ንስሓ ሕቶ ናባኻ ምቕራብ ሕቶ ሰማያዊ ሕቶ መንፈሳዊ ክኸውን ድማ ንስኻ ሓግዘና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና እዛ በዘለማዕ ጸጋ መንፈስ ቅዱስ ተቐበለት ሕፃን ድማ ተባረኸት ተቐደሰት ግበረልና ንስኻ ትኸብረላ ወለዳ ድማ ዝሕጐስላ ግበረልና ጾምና ብሰላም ፈጽመና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከም ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና ዘለዎም በደልና ንኣሳና ንገልና ካብ በደልና ናብሳና ንተገልና ካብ ክፉኣትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ጽባኣት ጐይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ነፍቱ በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ዳሕን ሓዲርኩም ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንንስሓ ንቅዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብጽሓዮ በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ኩሎም ራህዋ ሰላም ቅሳነት ዕረፍቲ ሃቦም
أبيت ما أسرت نزلهم وصحراء يفترلهم بموت سجان استفلينا جنة منقسة سماوات هاجر قدوسان يوارثهم أمرير حزن نزلهم دبس قدوسان يدبسكم نقول لهنا هذا استوعل أمره يبو مودعتنا يسبق لنا نلومي قدس بيت كريستيان كنسمعه كنصنعه كنبرلو كندحنلو كنصدقلو كنبارخلو قدس بيت كريستيان سريعته أبونا أب قداسي زنببو قدس وانجيلاوي قدس ماتيوس حافظ الصحافة معراف 10 توكلته كاب 38 كساب ፍጻሜ ወይ ክሳብ 50 ሽዑ ሓያሉ ካብ ጸሓፍትን ፈሪሳውያንን መምህር ካባኻ ትእምርቲ ክንርኢ ንደሊ ኣሎና ኢሎም ሓተትዎይ ንሱ ግና መሊሱ በሎም ክፉኡን ዘማውን ወለዶ ትእምርቲ ይደሊ ብዘይ ትእምርቲ ነቢይ ዮናስ ድማ ካልእ ትእምርቲ ኣይወሃቦኒ ዮናስ ኣብ ከብዲ ዓሳ 3 መዓልትን 3 ለይትን ከም ዝገበረ ከምኡ ኸኣ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር ሰብ ነነውየ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርዲ ምስ ዝወለዶ እዚ ክትንስኡ ክኹንንዎ እዮም እንሆ ካብ ዮናስ ዝዓቢ ኣብዚ ኣሎ ንግስቲ ኣዝየብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺኣ ነበረት እሞ بمعالت فردي مزولو دزي كتنسئن كتكوننون إيا إنه خاب سلومون زعبي أبزلو رخص منفس كاب سب مسوسة عرفت دليو أبس وتاي خلل أي ركبن دما شعون أبتازع أتخلا بيتي دا أخملس يبل مسمسة ترايا تخستيرا تسلي ماي رخبا دحرتي خيد كابوز قد شوعات تخلوت منافستي حيزو يمس أمو أتيوم أو ينبرو نتسبتي كما جمرتو مودعتو زغدد يخونو نزخوفو ولد زدما كمو كخونو غنانة توم حزب خنقروم كله إنه أديو نحواتون كزارب ودليوم أو سأدو بلو حدخ أنه أديخ نحوات كان كزارب خادليوم أو سأدو يلوم اللو بلو نسو غنا نتزنقرو أدي منيا أحواتي سن من يوم إلو ملسة فقاد تعب سماي زولا أبوي زقبر زبلا خلو نسو حوين حبتين عدين إلو إدو نبدأ مزامر تزرقحو عدين أحواتين سي إنو بليل سماين مدرن كحلفيو قاليقن يحلفن بلغويتا ندك مزامر تويد كان فقاد إكزابيهر أبز قدس ساعات بحانساب نستنتنو أب كتري 40 فقاد تأب سماي زلو أبوي زقبر نسو حوين حبتين أدين كبري نزخر السمي يخون إذا لغتزي 3 أرستات اللو اتحادة صحافتن فريساويانن بزعبا تأمرت كريوم زحاتتو حتو اتخلعي كا سب كابس أمن كابس أولوتن كاب حق إكزابيهر وصع انت دا خوينو قداي منافستن رخصات منافستن أغاننتن كم زخون كبيد متنقطع سالساي كا تي حزنا يوزل نار استي فقاد تأب سماي زلو أبوي زقبر نسو حوين حبتين النوين إيل ندك أمزامر تخبلون كله يحواتي يبلوكم الله كل تمستير سلزر أخوم يحواتي أخوم زعززكم كل تجبركم يحواتي أخوم يحواتي كبها يحوم كبها البعاتهم أي حفرني عبي تسفان عنا عبي تسفات زنان تداغرنا كاب أكيان منافستن كاب أكيات سحتتن كم ندحن سلطان حيلن كم نركب بقندقن أب مزاقبت أملاخ أبرست أملاخ كم أحواتون أديون النؤن كنا مسؤكن رفق نزس أجازيه بالناي كبر مسجانا نعيهون صحافتن فريساويانن حد حتو حتيتمو تأمرتي كنري كترينا ندلي إنايلو قويتا اتنعناز تأكم تأمرتي أزارينا قويتا اتنعناز تأكم نعنا زربح
ንኽብሩ ዝኾነ ይዘሪአና ኢሉ ነቲ እግዚኣብሔር ዝሃበና ነቲ እግዚኣብሔር ዝበለና ገዲፍና ካልእ እንድሕር ሓቲትና ግን ካልእ ነገር እዩ ስለዘይጠቕመና ከዓ ስለዘይርባሐና ከዓ ጎይታ ኣይፈቕደልናን እዩ ስለዚ ከዓ እዩ ሓጥእን ዓማፅን ወለዶ ትእምርቲ ይደሊ ምስ በለ ትእምርቲ ግን ኣይወሃቦን እዩ ጎይታ ኢየሱስ ክርስቶስ ኣብ ቅድሚኦም ዘይገበሮ ትእምርቲ ኣይነበረን እዩ ንሳቶም ግን ትኽሪእዎ ዝደልዩ እቲ ንዖም ጽቡቕ ዝመስሎም እቲ ንዖም ረብሓ ዝደልዮም ከምቲ ንሳቶም ዝደለይዎ ትእምርትን ተኣምራትን ክግበረሎም ይጽበዩ ነይሮም መልሲ ናይ ጎይታናን መድሓኒናን ኢየሱስ ክርስቶስ ግን ዓማፅን ክፉኡን ወለዶ ትእምርቲ ይደሊ ትእምርቲ ግን ኣይወሃቦን እዩ ስለዚ በቲ መጻሕፍቶም ዘሎ ትእምርቲ ዮናስ ርኢኹም ኣለኹም ድሕነት ኣምላኽ ዮናስ ኣብ ከርሲ ዓሳ 3 መዓልትን 3 ለይትን ከይተጐድአ ብረድኤት ኣምላኽ ብምሕረት ኣምላኽ ካብ ገጽ ኣምላኽ ክሃድም እናኸደ ከሎ ኣነ ግን ብረድኤት ከም ዘዕቐብክዎ ከም ዘድሓንክዎ ትፈልጡ ኢኹም ካብዚ ዝዓቢ ድሕነት የለን ከምኡውን ኣብ መቓብር 3 መዓልትን 3 ለይትን ሓዲረ ተንስኤ ትንሳኤ ክእውጀልኩም እየ ልዕሊ እዚ ተኣምራት የለን እዩ ክፉእ ወለዶ ትእምርቲ ይደሊ ትእምርቲ ግን ኣይወሃቦን ኢሉ እዚ ካብቲ ከቢድ መጠንቅቕታ ናይ ዝዕለት እዚ ክፉኡን ዓማፅን ወለዶ ትእምርቲ ይደሊ ትእምርቲ ግን ኣይወሃቦን እዩ ከመይ ንረብሕኦም ስለ ዘይኮነ ነቲ ዝተዋህቦም ኣይተቐበልዎን ጎይታ ኢየሱስ ክርስቶስ ከም ዝኽብል ከሎ ኣብ ቅድሚኦም ብዙሓት ሕሙማት ኣሕውዩ ብዙሓት ለምጻማት ኣንጺሑ ብዙሓት ዕውራን ኣንቂሑ ብዙሓት ሓንካሳን ኣቕኒዑ እዩ ንኣብነት ዝኣክል ነቲ 38 ዓመት ተደኒሱ ሞት ዝጽበዮ ዝነበረ ዓራትካ ኣልዒልካ ኪድ ክብሎ ከሎ ኣብ ቅድሚኦም ይርእዩ ነይሮም እዮም ነታ 12 ዓመት ደም ዝውሕዛ ዝነበረ ብምትንካፍ ዘፈር ክዳኑ ክፍውሳ ከሎ ኣብኡ ነይሮም እዮም ኢሉ ንኣልኣዛር ድሕሪ 4 መዓልቲ ካብ መቓብር ኣልኣዛር ውፃእ ኢሉ ከተንስኦ ከሎ ርእዮም እዮም ኢሉ ነዚ ኩሉ ሪኦም ግን ከኣምንዎ ኣይከኣሉን እዩ ብፍላይ ከዓ ኣብ መቓብር ቀቢሮሞ ተንሲኡ ኢሉ ከየስሕት ኢሎም መቓብር ሓቲሞሞ መቓብር መግነዝ ፍትሑለይ መቓብር ክፈትለይ ከይበለ ምስ ተንስአ እውን ነቲ ትንሳኤ ክቕበልዎ ኣይከኣሉን ደቀ መዛሙርቱ ሰሪቆሞ ኢሎም ንኸውሪ ኢሎም ነቶም ሓለውቲ ዝገበርዎም ነቲ ምዳዩ ምጽዋት ናይ ቤተ ክርስቲያን ንዓመፃ ዝኸፈሉ እዮም ካብዚ ከም ዝሰውረና እግዚኣብሔር ዓማፅን ክፉኡን ወለዶ ትእምርቲ ይደሊ ትእምርቲ ግን ኣይወሃቦን እዩ ንሶም ካልእ ይደልዩ ነይሮም ክንዲ ኩሉ ዝኾነ ግን ኣብ ማእኸሎም ነይሩ እግዚኣብሔር ምስትውዓለ ሃበና ዮሃንስ ክገልጸሎም ከሎ ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ እንሆ ገንሸል ሓጢአት ዓለም ዘርሕ ገንሸል ኣምላኽ ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ እቲ ቅድመይ ዝነበረ እቲ ድሕረይ ዝመጽእ ቅድመይ ዝነበረ እዩ ኣነ ስራሕ ኣሰኣኑ ክፈትሕ ዘይክእል ድሕረይ ዝመጽእ ቅድመይ ዝነበረ ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ እዩ ስለዚ ከዓ ጎይታ ኢየሱስ ክርስቶስ ካብ ዮናስ ዝዓቢ ኣብ ዘሎ ካብ ሰሎሞን ዝዓቢ ኣብ ዘሎ እቲ ንሰሎሞን ጥበብ ዝሃበ ምሳኹም ኣሎ እቲ ንዮናስ 3 መዓልትን 3 ለይትን ካብ ከብዲ ዓሳ ዘናገፈ ኣብ ማእኸልኩም ኣሎ እዩ እግዚኣብሔር ዘስተውዕሉ እምሮ ይሃበና ኣበይ ኣሎ መን ይንሱ ብኸመይ ክንረኽቦ ብኸመይ ክንደልዮ ኢሎም ነቲ ቃሉ ጽን ዝብል ሓሳብ ግን ኣይነበሮምን ከመይ ኣእምሮ ተደፊኑ ነይሩ ኢሉ ኣእምሮ መዓስ እዩ ዝድፈን እግዚኣብሔር ከም እግዚኣብሔር እናፈለጥዎ ከም እግዚኣብሔር ስለ ዘየገልገልዎ እግዚኣብሔር ንዘነውር ርኽሰት ኣሕሊፉ ሃቦም እዩ ካብዚ ከም ዝሰውረና እግዚኣብሔር ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ እዩ እግዚኣብሔር ንምስትውዓሉ ይደግፈና ኣብ መዝሙር ዳዊት 125 ቁፅሪ 2 እንታይ ይብል እግዚኣብሔር ካብ ሕጂ ንዘለኣለም ኣብ ማእከል ህዝቡ እዩ ኣብ ማእኸልና ከም ዘሎ ርግጽ ኢሉ ኣብ ማእኸልና ከም ዘሎ ኣለሊና ተረዲእና ቃሉ ክንሰምዕ ዓሰሩ ክንስዕብ እንተኽኢልና እዩ ምስኡ ምህላውና ዝረጋገጸልና እዩ
بدحرزي عبي متنققتا صحيفلو منفس رخص بصلوت بصوم بما صلوت مسوص ايلو مسوص تا نفس حرات خون اتزوص منفس رخص جن كالق بوتا دليو كلل يبليل بوتا مسأنا نابت زنبركو بوتا كملس يلو مستملسه اتا نفسي بزي صلوت بزي صوم بزي سنة مقبار بزي عملوه طرحة تخستيرات تسليمات صنحيل نتوم رخصاتها منافستي تداليات صنحيل سلازم اسمس طرحة مصنحتو بين انتو خينو خمتنا يقدم بقربا خيوصم انتي كاو زخوف وشوعت اغان انت امسيو او يحضرو نتسبكا مودعتو زغدده يخونيل كابز خمس سورنا سلازي كابز امن صلوتن كاب سنة مقبارن كاب قال እግዚአብሔርን ابنفليلو دقيق قداي رخصات منافستي كم نخون قويتا بخبيد متنقطع نجيرنا يل اتمودعت حساب قويتا اس كريستوس قال وانجيلنا مهار حماماتنا فوسه لمصامات እንዳንጽه امونغو نتي اغلغلوت كعنقفو زدليو ابوهان احوات كان صبوي خالو بدغاي سلازي نساتهم زحاسبو نتو غباي مقراصيل سرع حقي ممهر حقي سلازخونه جن احواتين النوينسي انه اتوم نقال املاخ زسمعون زغبرون توم فقادي زغبري اومي ازيت امرتن تامراتن ازلو معنتي حزنا يوزلنا سراح ناي غويتانا اس كريستوس فتحي ناي غويتانا اس كريستوس صدقي ناي غويتانا اس كريستوس حقنيا فرادي فتحاو املاخ فتحاو غويتان نبلو كابتي ازي سوم ازي سبا ازي نبعلو زلنا سبائي ايو بروخ سبائي يقبرلنا فلستا يزبحال صوم فلستا كاي بحال فلستا مالت ادينا قدس دنگل مريم كابز عالم زز قعزتلو غزي مالتي ادينا قدس دنگل مريم موت ادم زتعمتلو حمد ادم زلبستلو اي اذن عنا حدا عبي تأمرتي اي سلازي خايو تأمرتي اي وهابوني نتحطن عماصن ولدو تأمرتي اي وهابوني أدى أملاخ أدى برهان أدى ملكوت أدى أملاخ كنسا كم توم كالوت كم بعل هنوك كم بعل إلياس موت كي تعمد حمد أدان كي لبست نسمايا سمايات نصرها أريام كعرقا يكالوي كله يكالوي جن فتحوا أملاخي كم تن كل ناديتات كم تخل سب موت كتعم حمد أدام كتلبس عزيزوي سلازخايو حق أنيا فرادي فتحوا أملاخ إلى بتخسيان تقلصويل إن بين ذي أمرو كما إيادلو تتأموتا أمو وأما كله عزاز ولد برتو قالوا فتحوا أملاخ زيد دالو أملاخ أديو سلازخونات أدى أملاخ سلازخونات موت كي تعمد حمد أدام كي لبست يعرقوا إلا نحنا كي نعنكف مأنتي كومو فردي أبديثاتنا وبوتاتنا بحواتنا أبسبنتنا كفصم كله بأكوتيات كنقبلو مأنتي نعنا ممهار كخون مأنتي إيادلو بوستفته تتأموتا أمو وأما كله عزاز ولد برتو قاليل سلازي نزيز أمو فلسطة خنبعلو خلنا ناي فتح أملاخ ناي فرد أملاخ تبجهو أملاخ محارة أملاخ حقني أملاخ مخانو آميننا بحقن بنسحنا وانت تملشنا فتصم محرات فتصم رديئت فتصم برخت كمز قبرلنا آميننا ازي سوبا ازي كابكيم ناس او انسينا بنسحا انت سيمنايو حمام زفوز برخت زبزح سرماياوي رستي زورس سوباي ابوتاتنا حواريات ابوتاتنا ممهران بحقن بصدقن بفقرن صيموم برخت زرخبلو ايمو لومي اتأنا زفتوى صوم إلو عبد إسياس معرف 58 كاب حدا كساب كلت كساب 10 تخلته أقميت لنا لومو صومنان صلوتنان سبعينان مستك زابير زفقدو تسامعو كخيد بقالك زابير كريو نايك زابير قدوس فقاد هنا لنا فقاد اتأب سماي زلو أبوي زقبر نسو حوين حبتين النوين إلو إذا تسفاهي بنا لما ورست تسفاهن كوننا إخزابير قدوس فقادي هنا لنا سبعنا بسلام جميرنا بسلام كنودنا إخزابير قدوس فقادي هنا لنا
ጽኔልኩም ስለሰማዕኹም ንትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይሁን በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ እምነ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካ ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ በምድሪ ብሰማይ በምድሪ እምነትና ንምጽናዕ ባዕልኻ ረዳና ባዕልኻ ረዳን እምነትና ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘየም ጸጋ ጸጋ ዘየም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ጽልኹ ኣብ ቅድሜኻ ንኽነጽእ ብሓይልኻ መገድኻ ክትመርሓኒ ድሌተዩ ክትረዳኒ ኦ ኣምላኽ ስማዕ ጸሎተይ ከተንጽሓ ንህይወተይ ካብ ማሰርተይ ክትፈትሓኒ ኣብ ሽግረይ እውን ከተውፃኒ ጽልለኹ ኣብ ቅድሜኻ ንኽነጽእ ብሓይልኻ መገድኻ ክትመርሓኒ ድልየተዩ ክትረዳኒ ክኽተሎ መንገድኻ ደግፈኒ ብጸጋኻ ናይ ሕይወት ማይ ከተፍስስ ንሓጢኣተይ ንኽድምስስ ጽልለኹ ኣብ ቅድሜኻ ንኽነጽእ ብሓይልኻ መንገድኻ ክትመርሓኒ ድልየተዩ ክትረዳኒ ኣጽዋር ናይ ሰይጣን ደምሲሰይ ክኽተለካ ገስጊሰይ መስቀል ሒዘ ክስዕበካ ሰፈር ክረክብ ኣብ ቤትካ ጽልለኹ ኣብ ቅድሜኻ ንኽነጽእ ብሓይልኻ መንገድኻ ክትመርሓኒ ድሌተዩ ክትረዳኒ መዲበየ ብዓንተቦ ነቲ ኣሰርካ ክስዕቦ ስለዝውን ሓግዝኒ ብመንፈስካ ኣትብዓኒ ጽልለኹ ኣብ ቅድሜኻ
ንኽነጽእ ብሓይልኻ መገድኻ ክትመርሓኒ ድልየተዩ ክትረድኣኒ سألي لنا سألي لنا سألي لنا سألي لنا سألي لنا سألي لنا مريم أم مدحنينا مريم أم اجزينا مريم أم مدحنينا مريم أم اجزينا سألي لنا سألي لنا سألي لنا سألي لنا سألي لنا سألي لنا مريم أم مدحنينا مريم أم مدحنينا مريم أم مدحنينا مريم أم مدحنينا سألي لنا سألي لنا سألي لنا سألي لنا سألي لنا سألي لنا مريم أم مدحنينا مريم أم اجزينا مريم أم مدحنينا مريم أم اجزينا ملكوت عيدار ملكوت مريم مريم أم بزوحان مريم أم بزوحان مريم أم بزوحان مايدر ملكوت مايدر ملكوت أمام زوحان مريم زوحان زوحان مايدر ملكوت مايدر ملكوت مريم أم بزوحان مريم أم بزوحان مريم بزوحان مريم بزوحان نفسي نبع الله يا معقوبة مقماتي دنسي أبكين ميخات دفي أملاخي خمو نقوسي خمو نفسي نبع أملاخي مقوى أي داوي اللي إلنا
كمغمات تنسي أبكد مخات دفي أملاخي خمو يملك سكا نبس أب أملاخي معكبا أيوي يلئلنا كمغمات تنسي أبكد مخات دفي أملاخي خمو نبوسي خمو راي كبرن مسغانان እግዚአብሔር አምላኽና ይኹን ከመይ ሓዲርኩም ከመይ ቀኒኹም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ትካታተሉና ዘለኹም ኣቦታት ኣዴታት ኣሕዋት ኣሓት ሰላም እግዚአብሔር ንዓኻትኩም ኣብ ዘለኹሞ ይብፅሓኹም ደቀናን ኣሕዋትናን ኣሓትናን መዘምራን ዝማሬ መላእኽቲ የስማዓልና እግዚአብሔር አምላኽና ኩሉ ጊዜ ብዝማሬ ከተገልግልዎ ኣበቱ ይትከልኩም ኣቦና ኣበይ መርጌታ ዝመሃሩና ድማ ቃለ ህይወት የስማዓልና ፍቃድቲ ኣብ ሰማያት ዘሎ ኣቦይ ዝገብር እዩ ሓወይ ሓፍተይ ኣደይ ኢልዎም እዚ ለማዓልቲ ጀሚርናዮ ዘለና ጾም ድማ ብልምዲ ወይ ከም ባህሊ ዘይኮነ እንታይ ደኣ ፍቃድ ኣምላኽ እናገበርና ትእዛዝ ኣምላኽ እናፈጸምና ጸሎት እናጸለና ሰናይ ግብሪ እናገበርና ክንጾሞ እግዚአብሔር ይሐግዘና ምክንያቱ እዚ ጾም እዚ ሃዋነ ሃዋርያት ሕቶኦም ዝመለሰሎም ጎይታ ኢልና ኢና ንጾሞ ንሕና ድማ ሕቶና ክምልሰልና ከም ሃዋርያት ኮይና ክንጾሞ ኣብ ሃዋርያት ዝነበረ እምነት ኣባና ክሓድር እግዚአብሔር ይሐግዘና ቅድሚ ሳልስቲ ሓንቲ መጽሓፍ የንብብ ነይረስ ሓደ ሰብኣይ ንግሆ ብረቱ ለጊሙ ብረቱ ተዓጢቑ ኩሉ ነገር ሰብ ክቐትል ካብ ገዝኡ ክዳኑ ቀይሩ ክወፅእ ከሎ ሰብ ክቐትል ድሓርታ ሰበይቱ እንታይ ደኣ ቡንደይ ትሰቲ ኢላቶም ዋ ዓርቢ ምድሪ ቡን ክሰቲ ኢሉ ሰንቢዱ ዓባይ መልእኽቲ ኣነ ሓዛ መብርሂ ተድልያን እያ ሰብ ክቐትል ግን ዝኸይ ዘሎ ሰብ ደዓቢ ቡን ምስታይ እሞ እንታይ ክብል ኢለ እየ ካብ እኽለማይ ክንፀውም ከለና ብጽልኢ ሓውና ሓፍትና ዝቐተልናዮ ከይህልወና ብቂም ሓውና ሓፍትና ዝረሓቕናዮ ከይህልወና ብተፈላለየ ነገር እግዚአብሔር ዘይከብረሉ እግዚአብሔር ዘይሕጎሰሉ ኣብ ውሽጥና ከይህሉ እሞ እቲ ጾም ናይ ልምዲ እቲ ጾም ድማ ናይ ባህሊ ኮይኑ ከይተርፍ ፍቃድ እግዚአብሔር እናገበርና እግዚአብሔር ዘይከብረሉ ካብ ውሽጥና ኣርሒቕና ክንጾሞ እግዚአብሔር ንኹልና ይሐግዘና ጾም ድማ የድልየና ኣሎ ጸሎት የድልየና ኣሎ ዓለም ትጸብባላ ኩሉ ንሰምዖ ክፉእ ነገር እዩ ኩሉ ንሪኦ ድማ ዘሰንብድ እዩ ስለ ህይወትና ስለ ሃገርና ስለ ህዝብና ስለ ስድራና ስለ ሙሉእ ዓለም ብቕንዕና ክንፀውም እሞ እግዚአብሔር ሰሚዑ ድማ ኩሉ ነገር ክዕርየልና ሰናይ ፍቃዱ ይኹነልና ካብ ጽባሕ ጀሚርና ካብ ሰዓት 6 ናይ ምሸት ኩሉ ግዜ ምህለላ ኣለና ካብ ሶኒ ክሳብ ዓርቢ ቀዳም ድማ ንግሆ ካብ 6 ማለት እዩ ስለ ዘይፅወም እሞ ኩልና ብሕልፊ ደቅና ዓረፍቲ ተኾይኖም ድማ እግዚአብሔር ንዓታቶም ተሰምዐ ደቅና ድማ ሒዝናዮም ንምፃእ እዛ ግዜ ንጠቐመላ እግዚአብሔር መገድና ክቕንዓልና ሕቶና ክምልሰልና እጾም እዚ እሱ ዝሪኦ እሱ ዝቕበሎ ገርና ክንጾሞ ብሰላማ ጀሚሩ እግዚአብሔር ብሰላማ የፈጽመና ፍቃዱ እንፍጽመሉ ጾም ይግበረልና ምሳና ዘገልገሉ ደቅና ክልተ ሕዋት ዓብን ንእሽተይን
روبيلن سامن أدي أموين أمانغنا الله سلامويت كاب سناتي أمسيام زنويح ودنا كل جزية نريئنا جيش سلزل لخوسي كلهم كستاي كوينا مسحاز الليل نبقاش تسفم مسيا إلون لومي جن كزاربي لنا رمضان دا نجركم اللي بزعب بقاش تسفم نما أي زاربني زمدك أي أبعب نجار يبصحهم زي بيهر أقل قلتكم يبارك هراي أبونا بقاش تسفم قشلو أب السالستي كمسيو بدحان كملس دما أبصلتنا نذكره زالم معلتي صقا منفس قدس تقبلت قالنا دما እግዚአብሔር ብርክትን ቅድስትን ይግበረልና እግዚአብሔር ዝኸብረላ እግዚአብሔር ትእዘዝ ስኻትኩም ድማ ትሕጎሱላ ይግበረልኩም አቤትኩም አቤት እግዚአብሔር አምጪኹም ከተዕብይዋ ድማ ቤተ ክርስቲያን ሓደራ ትብልሞ ብርክትን ቅድስትን ይግበረልኩም ኩሎም ውልድና ይባርከልና ሓውና ብርሃነ ሓበሬታ ኣለዎሞ ብድሕሪኡ ብጸሎት ክንዓፁ ኢና هراي أبونا أنت أمزبل ندلو نحدا ورحن سمونن زمهارو نيرو من أمدكنا زحلف سمون وديهم زحلف أبونا قشم نيرم كم ونجلدكنا زقشو اللومو نزمت سنبت جنا ندكنا ممرقتا دحر قداسية أبزي اللومو كلنا أبتمرت الساعة فنورو دكنا خنمصهم كم وين سلوسن حموسن دما نزمت زلو كابت الشعاتة كساع فرق معالت دما لممد مزمور اللوم مخنياتو بناناتهم كعربو سلازخون مزمور كاب ساعة الشعاتة كساب عسر تغلت دما صباح السلوسن حموسن كتم صوم دما حدران بل أو زبط صحة انفاسي هابنا سلخو اللي جزيابير مسكانا يبصحيو توم برحوكم كم تسمعنا زلخم دما رحل سما فلستا يقبر لكم بسم الله وولد ومنفس قدوس أحد وأملاك آمين كما يكنيهم كما يرفيكم يا إنكوا نصوم فلسطها زبصحنا أملاك تمسكنا يخون لو معلتي ناي عمد أخي بانا خمسة لو كل هاد كنت فلتيهم سلازم هنا كابز مسوس أنا بدك سلام تخدمه تشاهي حباش تاخذ مسودة أنا توم أمارج كوميتي نوع تملشكم وتصوخ ولخوي ممو كاو بعلاتهم ناتو أزهرو نبت أخي باكتو نايم تمالي أبز بيت خريستياننا قصري زتجبر بعل بتصبح حالفو كاب شمونتا ميتيس قا حدا شيء زخون سمعتيو بزحات سبب سلطان نايز بي جي كاونتي مزيو نيرو بس كلهم تفاليتنا مير بتعمي تحقشا أمسكينا الله ديليجيت داناون كمو بتعمي أمسكينا الله جروسري زتعرف زهابونا لمو حدا شعات شمون تزخون سويت بوتيتو يوم دولوزم عادي أو تقريب لهم كتوسدو تخليهم تانية تبهالتا مجوزم تسبيت دما ندك أنا دما حدا طعم عب قفع زهونا آيس كريم يواتنا لا جن جزيت صوم سلزهونا يا نور خص بيقولوا مالتيو I think سلام ودنا خب سياتل البيت خريستيان نابز عاد حوز مص دارقا بزح يغيرو حجي لما معلت مسانا لخا انكو ادحان مصاكا سلازتي زلني ريتو نايلومي حبريتا زيو بسلام صوم ناي ودالنا بسلام دق سلام وصينا نوص يغبرنا امو بروح معلتي يا رأي زيابير الله تمسكن يكون حنتي حبريتا رسي بزح جزء
تايدا زي مشاغتي كفنيستراتات كنسألو إنا لكم دونجيكم دبل حتوتات متصنرو حقي دونجينا جن اتحونا زسأللنا تسفاية حد بيت كريستيان فيرجينيا كونترات حجو سلد نبرة نعون صبنرنا حجيجن وديو مسئلو انت مجمرتا جمير والو زي وغن زي ناي Old Testament is it ma kablidat jamir kadma na hadis kidan qurub gize kwasdalliu gen jamirullah እግዚአብሔር ይሐግዞ ተጀሚሩ ከምዘሎ ክንሕብር ኢልና ኢናሞ አይ ብጸሎት ክንዓጹ ኩልና ሓንሳብ ሓፍ ንበል أدنو عرستكمو قدم እግዚአብሔር أملاكنا بدن قبرو كاهن كما يباركم እግዚአብሔር ይባርከን ወይስሐልን ኦ እግዚኦ አድህን ህዝበከ ዋርክ ርሰከ ረአየሙ አልለ ምስከለ አለ ኦ እግዚኦ አድህን ህዝበከ ዋርክ ርሰከ ረአየሙ አልለ ምስከለ አለ ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አልለ ምስከለ ዓለም ወቀባ ለቤተክርስቲያን ከቅድስና ጻድቃ ዘብካ በደሙ ክቡር ለዋህድ ወልድ ከጅኑ አምላከኑ መድኃኒነ ኢየሱስ ክርስቶስ ወጸዋይ ካቱር ማህለ ለህዝብ ቅዱስ ለመጻይኩም ወለተገባይኩም ለጸለይኩም ሰዛቲ ቅዱስ ቤተክርስቲያን ለበላይኩም ስጋ ቅዱስ ወለሰተይኩም ደሙ ክቡር እስራኤልኩም ኃጢአትኩም ዛለ ይፈማርኩም ወዘይ መጽይቆኩም በእንተ ስጋ መለኮቶ በእንተ ደሙ ደሙ ህጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸዋት ወልደ ማርያም ድንግል በድንግልና ህልና ጽዮት ድንግልና ስጋትም ተለዓለም ዓለም እግዚኦ መሐረነ ክርስቶስ መል 12 እግዚኦ መሐረነ ክርስቶስ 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 ብዝሓለፈ መሐረና ብዝመጽድ መሐልወና በአፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክሙ እግዚአብሔር ይባርከን በሰላም ዘሬተግመነት ተመቶነ ስጋ ከወደምከ ባህል በፈሽር ኩሎ ኃይሉ ለዘላለም በረከተ የቅድስ ተምረት ያንስ የፎ ኩልነም ኩሉ ምግባር ከረክሰን ወሰም ኩሉ ማረሰና ይደምረን ዘዋሃበነ ስጋ ወረ በሰላም እግዚአብሔር አምላክና ካከቤትና ሙጻና
ናብ ቅዱስ መተኻ ምእታውና ሰላም ገርካልና እኻሞ ካብ ዝምውፃናን ናብ ቤትና ምኻድና ድማ ሰላም ግበረልና ክሳዕ ሕጂ ምሳና ዘለኻ ነመስግነካ ተረፈ ህይወትና ድማ ምሳና ክትከውን ንምዕቆበካ ህይወትና ብጀካ ንስኻ ካልእ ተቆፃፃሪ ከይህልዋ ድማ ናባኻ ንምዕቆብ ኣለና በላዕናዮ ቅዱስ ስጋኻን ሰተናዮ ክብር ደምካ ድማ ከም ቃልካ ሓጢኣትና ደምሲሱ መወዳእታና ዘፀብቅ ግበረልና እዚ ኣቲናዮ ዘለና ጾም ድማ ቅዱስ እግዚአብሔር አምላኽና ሕቶና ዝምልስ ግበረልና እናሓቲ ሕቶ ድማ ሰማያዊ ዘለዓለማዊ መንፈሳዊ ክኸውን ድማ ንስኻ ሓግዘና እጾም እዚ ናብ ንስኻ ናብ ቁርባን እንበቕዓሉ ሕቶና ካብ ኣምላኽ እሱ ክኾነና ድማ ንስኻ ሓግዘና ከምቲ ንሃዋርያን ዝሓተትኻ ዝመለስካሎም ሕቶና ዘመልስ ጾም ግበረልና በረኸት ኣዴና ቅድስት ድንግል ማርያም ክፈለና ንገብሮ ጉባኤ ድማ እግዚአብሔር አምላኽና መንፈስካ ተመርሐ በሓሊኻ ተደገፈ ጉባኤ ቀዳማት ኣቦታትና ግበረልና ሰላም ጀሚርካ ብሰላም ፈጽመና ዛበ ዘለማዕ ጸጋ መንፈስ ቅዱስ ተቀበለ ህፃን ድማ ብርክትን ቅድስን ግበረልና ስኻ ትኸብረላ ወለዳ ድማ ዝሕጎሰላ ግበረልና ኩሎም ወሊድና ንዕብዮም ዘለና ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና ንዓኻ ዘይከውን ንማንም ኣይከውንን እሞ ኩሎም ንዓኻ ዝኾኑ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ንዘለዉ ኩሎም ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንኩሎም ንስኻ ትፈልጦም ኢኻሞ ስቃዮም ኣቕልል ኢድካ ኢድ ምሕረት ዘርግሓሎም ሕዙናን ኣፃናንዕ ጥሙያት ንሳዕ ዕሩቃት ክዳን እሱራት ፍታሕ ኣብ ጭንቅም መከራ ዘላ ድማ መሰሮ ፍጠረሎም ቅዱስ እግዚአብሔር አምላኽና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ከም ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን